ባይድ እግዚአብሔር አምላክነ ሰማያት ትነብር አቦና ስምከ ይትቀደስ መንግሥትከ ትምጻእ ፈቃድከ በሰማይ ከማሁ በምድር ወበይተናን አመድኃኒና እንኖሐመድ ከመራሐኩን ካዘሳገር ካየን ዳንኤል ከአፋና ደሲን ሱስና ካብድረበና ንሙሴም ሰዓብ ይረድየን ዝለአካዮም ንዝብኻ ድማ መዓልቲ ብደመና ብለይቲ ባረባርሓ ብብርሃን ሓውዚ መራሕኻዮም ኣብ ልዕሊ ነቢያት ተዛረብካ ኣብ ልዕሊ ሃዋያት ደባም ኣብ ሓደ ቤት ተኣኪቦም ከለዉ ፀጋኻ ዘርአኻ መንፈስ ቅዱስ ከም ሓዊ ኣብ ልዕሊኦም ወረደ ብናይ ኩሉ ኣህጉራት ብናይ ኩሉ ኣህጉራት ከዓ ተዛረቡ ብቋንቋ ኩሉ ኣህጉራት ከዓ ተዛረቡ ኦ ሰማይ ምድሪ ዝፈጠርካ እቲ መንፈስ ስደደልና ብኩሉ ግዜን ብኩሉ ሰዓትን ከዓ ንማሕበርና ባርኽ بحاد ودها مسؤول منفذ قدس مسجانا صنعت وزلك لمن كل سعند العالم عالم سبحات وإيه يذن وزرفني ولا لما صباحت نقوس لا تنبروا تنسوا ولا ترموا معوسوا ونتفسى ونتعسي باتي اسم أملاكي دي رنقلناتي عقليتي
ዛቲኢቲ ትንቢቶም ለነቢያት መንግሥቶም ለሐዋርያት እሞም ለሰማዕት ወእቶም ለመላእክት ላቲ ይደሉ ክብር ወስብሐት ወለወልዳ አምልኮ ስግደት በምድር ወበሰማያት በባሕር ወበቀላያት ለዓለም ዓለም አሜን አሜን። ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ወሀብተ ረድኤቱ ለእግዚእነ ወዳነ ኢየሱስ ክርስቶስ ወትረ ያሃሉ ማእከሌነ ወማእከለ ኩልክሙ ሕዝበ ክርስቲያን ማረነ ክርስቶስ ማረነ ክርስቶስ
ملأتك ملا من إكسيو ملأتك من إكسيو يا كبار وكله حزب المسيح إكسيو أيضا نصرتك وتيك وأمتك كلك سويا إكسيو ምድሪ ዘሎ መዓት ኣውረድና ኣብ ኣርያም ዘሎ ምሕረት ኣውረደልና ሓጢኣትና ደምሲስካ ተዓርቀና الزمن أتينايو زلنا أملاخنا نحنا نحدث له نحنا بنسحن لوت على زمان نقبر لنا آمين حماق زمان زبها النجاري لنا نزمان نحمقو نصبقو نحنا إنما أملاخنا نصبق نجاري خافتير كنا نحسب صبق نقبر صبق خون بالزمان زسخار دعنا آمين مع تقرلنا محرتا وردلنا ودسب مودات وانت تصبق أي مودات أقولنا تصبق لنا قد كادرياتنا بساعات عبنا وحمام زلو فوسلنا وحزن زلو صنعنا علنا تجني قوم زلو رولنا تميم زلو نسعيهم بسقاب نفس التأثر تحيهم أبصابان زلو ما مسرف تقرر وفروا دحنيت ولنا زقشوا دحن لسلنا ولدنا نعيم زلنا كلهم وداتهم والدهم عبيتهم نعشتهم ما باركا قدسكا ناتكا غركا يعبيدنا قدس إجابير أملاخنا كاب قدس يوحنس بركة رديت فلنا قمت نسو سعموت من كوين الترخبنا عنا دماغ سعموت من عند كوين نركب حيلها بنا مساتا قلت كويماتي كيمان برهان ولد ماتي وموس قبر كرسو زكريا سولت تمكت أبرهاتين إلسابيت نفس كلهم سماعات إرترانا نفس عرفتها بالنا بسمايات نبرقونا سمكاي قدس من إسراك نزافات كنت سمايكم تسمعكم لا تجعلنا من الناس ودنا بضرب سابنا لكم تحدقنا له بدلنا عسانا دقلنا كفر أعطنا من وزنك مكس الحي نزعنا سماوي وزت يا مريم بنك تسعيدني سلام تسليم الشقاقون بزيابير سبق كويتا سلام السلام لكم الشريك عن السبرتيك في الكرسي زيابير مسافة يفصلنا آمين ناصرين نفت ودر يسكرسوس منتعنا محرات لمن المحيان تسهل كجيوم دركان Hallelujah.
Amen.
መገሰ መስቀሉ አብተረድየት ለይዝና አምላክ ነው ዳነ ኢየሱስ ክርስቶስ ወትረ ያህሉ ማእከል ነው ማእከለ ኩልኩም ህዝበ ክርስቲያን እግዚኦ መሐረነ ክርስቶስ
ቅድመ ዕርገቱ ሰሰማይ ሳይል ወምረቱ የሃሉ ምስለ ኩልነ ህዝበ ክርስቲያን ወምስለ ነፍሳት አግብርቲከ ወአማቲከ ለዓለመ ዓለም ቅዱሳኑ ዝዓረብና ይወጥቃለካ ንስኻብ ዘይቋረ ምስጋና እምበዓሉ ሰራዊት መላእክትን ትመስገኒኻ ብኢ ዘይተፈጠርካ ዋ ዝፈጠርካ ንጹህን ቅዱስን ዘይትመርመሪኻ ናይ ምስጋናኻ ስውር ቆብ ንገርካና መምሪኻ ዘይጠፍ ብርሃን ኣተስፈኻና ንዓኻ ምስጋናን ክብርን ቅድስና ነቕርብ ኣለና ኦ ጐይታ ንሕና ባሮትካ ነመስግነካ ኣሎና مسجد ببرد أي من فسكر بمعبد هبتن مهر كردستان مسألة عالم زخونك صلاة نزعنا تقبل والله أن أخانا مسجنا لنا قدام يبخرنا يبكى لنا زمن نزوعك أنا نخل زغو الناس كذا هبكانا نصيحة ونور زي بلو نصحب بوس أصلاً كونكرين زي بلاشي وحبت زلون تنبرز البزام نخاتم ملاقات خمسكن وزفتهم عالم كي تفتر زنبر زي تفعل بنا برهاني خانة تبنا زنبر مسجد المتاريعك بفقادة بخبران كنا كم معموت المتنا برانا وزاكنا كم موت عليهم كهيوتام كنا كم بارنت على وزاخنا بمسكر كنا بتام سماع زلا بخارو كنا بونجر مرح كنا بنبيات النازس كنا
بعد خير خاص غرب كان الناس لزوج إذا نحن وارد كان عخنا أملانا خنودسن بزي من قرال كل ساعة خنا مسجن بنانا بنا حزب نعخي ودسن له بمرعد بس فرحات يمسكن كله وقل نصرحه كلهم نفسات صار كم بخاصني عم نبرو منافس زبزو محاسم عملات كوانا زداقا كبطفات ودبي وزغن كان ننسخاقا نمتنا يزل العالم تسفى مدحان زلو طوقي ميقوي زغن كان ننسخاقا نتوام بحريك النغو تدحن نتوام دربدا زلو غاب صقحات تحول نتوام عبصر معصر زلو غمساتهم تنبر كما أسرت مزفتها غانا مساقين النزبخي نزنازهم نتوام صمود ما بمسقال زبجاوم نتوام بتوكلنا كل معاد كوانا زمال سنزرق النسخاقا وقويتا نبياتنا ورياتنا بقون زمسكن قانا عخان ودسن مسكن كان لنا أما دريوات من تغن عرب داقا أمينا فعركان نقبرنا بتزازكا كمن ملالس كبرنا وقويتا نقلنا عشتنا عبيتن مما حدر النوز بالنقاسان مقاسين بمرات كحلو وقويتا أملاقنا مبروك من قسنات كاين معالا مسكانا أبن نولدن من فاس قدسن يقبع لو من كل سعن ولد ولدن زي ودان ذا العالم عالم أرثو
ጥንት ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ካብታ መዓንቀፊ ጸልማ ዘውፃኻና ዘይርከብ ብርሃንካ ፀጋኻና ነቶም ባኻና ምን ካብ ማእሰርቲ ፈቲሕኻ ብእምነት ከለልካና ኩሉ ሰዓት ካብ ባሮቱ ዘይረቕ ንሳቶም ዝነብር ነታ ብምፍራህ ብመልዓልን እትልሙን ነብሲ ዘይትንህን ቅድሚ ሓሳብ ኩሉ ዝፈልጥ ቅድሚ ሕልና ከዓ ዝምርምር ከይለመና እዩ ዘድልየና ፈሊጡ ብፍቓዱ ይበልና ብዘይምጥርፃር ክንፅውዖ ከለና ሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ ናይቶም ሓጂርዎም ዝነብር ሊቃነ መላእኽቲ ምስጋና ማለ ሰማዕ እዩ ጎይታ ንልመነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ባኻ ድማ ክንጸንዕ ብእምነት ዘይቋረጽ ቃል ሃበና ጎይታ ንሕና ባሮትካ ነመስግነካ ኣለና ንለምጻማት መንጽሔ ብሕማም ተታዕዝምሑ ወይ ንጸማማት ተወፅዖም ካዮም ንመዘለፎን ጸልማት ካሳኻዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ ኩሉ ሳዕሉሉ ቅዱሳኑ ዘብርህ ፀሓይ እዩ ብመዲ ፍታብ ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ መለስካ ንስኻ ኢኻ ንኩሉ ድማ በብዘለየ ቀዲምካ ሓለኻ ንመላእኽቲ ዝፈጠርካ ብኩሉ ገጽ ዓለም ንምድሪ ዝፈጠርካ ንስኻ ኢኻ ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም ተላቐ ዘህላዌ ዘይበርስን ዘይምርመርን ዘይርአ መንፈስነት ዘበሰርካና ንስኻ ምስጉን ኢኻ ስምካ እውን መስተንክር እዩ ኦ ጎይታ ምእንቲ ዝንሕና ባሮትካ ንውድሰካ ሳልሳይ ጊዜ ናባኻ ነቐርብ ኣለና ዘይልወጥ ናትካ እምነትካ ኣብካና ብኻ ማሰርቲ ሞት ክንስዕር ግበልካና ካብ ሰብ መራሕቲ ክኾኑ ነቶም ባእኻ ዝኣምኑ ቅኑዕ ሕሊና ዝሃብካ ንስኻ ኢኻ ንኹሉ ሓይሊ ተላይ መንፈስ ንረግፅ ዝሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበልካና ኣብ ማእኸልና ኾንካሉ ማዕረካና ጎይታ ነቶም ዝልምንኻ ስምዓዮም ጎይታ እዞም ንልምነካ ወይናይ ንከሰስ ኣብ ግዜ ክስስ ኣብ ልዕሊ ጸላኢና ንዓወት ሃበና ካብ ምትላል ጸላቕን ሕሎ ዘይቋርጽ ጸሎት ሃበና ዘላለማዊ ንጉሥ ስማዕ ንመበለታት ጸናንዕ ንተኽታማትካ ተቐበል ብሓትያት ንዝረኸሱ ምሕረትካ ንጽህ ንዓያ ሸዋርብ ብምንጡፋት መለስ ኣብ ቤት ማእሰርቲ ዘለውና ንሕነ ጎይታ ሌላ መላኽናን ብሩኽ መንግሥቲ ናትካ እሞ ንኹልና ጸጋሕናና ወለኩለነ ኩን ጽውንስ እግዚኦ አምላከነ መንግሥት ብሩ ለእግዚአብሔር ይሃሉ ምስለከ ካብናትካ እምሮ ዝኸለልካ እናንስኻኻ ነትንጥፋቶ ፈየነት ሰመልቅን በስቀል ወድኻ ድሓንካዮም
زي تفك حدث كيف تذكر ما ستتعطف نتتفر لك يوم ما تدخل تبجغ يوم قويتا من تزن احنا بارد كان مسكنك كان لنا نسبح كل ساعة مسجون خاخا وقيتا زي أجازت باكوتين بمحليتين كل ساعة مسجون خا ناي كبر مسجان عيو قدم مسخاز نبري ناتكا قالن ناتكا مخرن ناتكا طببن ناتكا مبصحن زلاكا عالم قيت فتر مسخال وزخونه وتبهر سبن مدحان بسجازة تقلت قال كبرعت حاتيات حراز وطعنا ودها فقرهم قيتانا يسوع كريستوس يمسلزي وقيتا نحنا بارات كانوا ودسك لنا نودس نفس تحت عذرين شنو فشل زي بلين تم تصد زقبلهم زردهم يتام رجرج حتيات وحيد أمسا أي مدحني مياز حلين كفعت فكلهم حركم منان صار كان زمسكر لهم نسحن عدري أم بصدق نسبع وسمعي نبلت كران زغتا ما زال نتام رمت كان أمنت وأمن بسن بسجان حيدن كنت غلبة كرشان عمر عزه وقويتا كعرفنا كل سعنا قلنا ودسنا بوام صار من قصة قبل باتنا نمسلالن باخام فقرود دغان قويتانا يسن بو مسكانا صنعات زلك عن زل عالم عالم بأنتي تفكر والدك زينا يسوس زبطوا لك سبحان العالم ለመንፈስ ቅዱስ ለዛወፀን ማርያም መላእክተ ሰማይ በጭዳነ ቃሉ ስልስባ ቃሉ በአማኑኤል ስሙ በማርያም ወላዲት ለምንና ሐራ አምላክ መሐረና ይቅረባል አምላክ ረበለልና አውደ ዓመትና ባረከልና ቀድሰልና ካብ ቅዱስ ዮሐንስ መጥምቅ በረከት ረድኤት ክፈለና ከም ትንሱ ሰዓመቱ ምን ኮይኑ ተረክበ ንሕና ድማ ሰዓመቱ ምን አትኮይና ክንርከብ نعوزت نعقا عنا دمانا صنعت منفس عدلنا إذا حدش زمن እግዚአብሔር አምላክና احنا نحدثلو احنا نلوطلو احنا دمانا الزمن صبو كنقبرو እግዚአብሔር አምላክና يسخانا صبو አምላክ ይኻምኑ አና ጽጽቦ መልአና ነፍሳታ ግብርቲከ አይማቲከ የማነ ብርሃን ወልደ ማቴዎስ ገብረ ክርስቶስ ዘካርያስ ወለተ ጥምቀት أبرهاسين إلسابيت نفس كلهم سماتات إيرترانا نفس عرفتها بلنا بحزن ذلو كلهم أصعنا علنا حبس سمايات نبرا بونا
Sawana konkana لا تولد
ከሃቦ ለንጉሥ
فن لنا وتسالنا بكما بسائلك وبكما بتعمراتك دمسس عبسان وي هذا مننا وصوابوسا يترسي موقسك بنت عبي سمك ذات سمي بالعيلين سرع يكون لنا وتلقنا حبنا نرغم مغوص بقدمك وبقدم كرسوس ولدك زبط لك مسليه ومثل القدوس منفس سبعة ويزياني وزرفني والعالم أعلم لك يدل እግዚኦ ስብሐት ለከ ይደሉ እግዚኦ ስብሐት በጽዮን ለከ ይደሉ እግዚኦ ስብሐት በጽዮን وتبارك عقليل وتبارك عقليل أمة مرتك أمة مرتك ወይጸግቡ ጠላተ ገዳም ወይጸግቡ ጠላተ ገዳም
ዘይመውት ሕያው ዘይድቁስ ዘይተክል ፈጣሪ ኣብ ልዕሊ ኩሉ ስልጣን ዘለካ ዘይትስወር ኣምላኽ ኢኻ ንስምካ ከመስግኑ ቅዱስን ዝፈጠርካዮም ኣብ ሰማያትን ኣብ ምድርን ዘለዉ ኩሎም ናባኻ ይንቃዕርሩ ኣለዉ ዓለም ዝሓዝካ እግዚኣብሔር ኣምላኽና ንስኻ ኢኻ ዘፈጠርከ ለስምከ ይሴብሑ ወያኢክቱ ኣብ ዝሓድሮ ቤተ መቕደስካ ኸባኻ ስርየትን ህይወትን ክልሙን ውፃም እዮም ዝመፁ ሰቡትና ንዝንባረትካ ጸሎቶም ተቐበል ኣበሳኦም ሕደገሎም ናብ ግብሪ ሓጢኣቶም ኣይትጠምት ንስሖም ተቐበል ጸሎቶም ከም ትኹም መዓዛብ ቅድሚኻ ይብፃሕ እዎ ጐይትና ኣምላኽና ትርንበር ኣይትረአን ኢኻ ኦ መሓሪ ጠምተና ተመለሰናኻ ኣብ ዘሎ ዓለምን ኣብ ዝመፅን ክንሰግደልካ እንስምካ ብሕብረት ከነመስግንን ከነኽብርን ከነመስግንን ክንውድስን ብሓደ ወድኻ ብኡ ዘለካ ምስጋናን ጽንዓትን ምስኡን ምስ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ይእዝየኒ ወዘልፈኒ ወለዓለም ዓለም አሜን። ዮሐንስ አይድአ እምካልአኒሁ አንሃወካ እንዘ ይብል እምላእሉ ወረደ ቃላብ ወተሃውከ ማየ ዮርዳኖስ እምግርማ መለኮት ወደንገጹ ኩሉ ኃይለ ሰማያት ወምድር ከማሁ ኮነ በቢታንያ በቤተ ራባ በማዕዶተ ዮርዳኖስ ወሶበ ርእዮ ዮሐንስ ለኢየሱስ ከልሃ ወይብየ ነዋ በግኡ ለእግዚአብሔር ይቤሎ ኢየሱስ
ለዮሐንስ አጥምቀኒ በማይ ከመ ይትቀደስ ማይ በማይተበ ሰማይ አጥመቆ ዮሐንስ ለኢየሱስ በፈለገ ዮርዳኖስ እምድረ አጥመቀ ለሊሁ ተጠምቀ ምህሮሙ ለሕዝብ ወይቤሎሙ አክብሩ ሰንበተ ተገበሩ ጽድቀ ዮሐንስ እምካልአኔሁ አነሃወካ እንዘ ይብል የባዕሉ ወረደ ቃላብ ወተሃውክ ማየ ዮርዳኖስ እምግርማ መለኮት ወለደገጹ ኩሎ ኃይለ ሰማያት ከማሁ ኮነ በቢታንያ በቤተ ራባ በማየጎተ ዮርዳኖስ ወሰሶበ ርእዮ ዮሐንስ ለኢየሱስ ከሃወይቤ ነዋ በግዎ ለእግዚአብሔር ይቤሎ ኢየሱስ ለዮሐንስ አጥምቀኒ በማይ ከመ ይትቀደስ ማይ በማይተበ ሰማይ አጥምቆ ዮሐንስ ለኢየሱስ በፈለገ ዮርዳኖስ እምድረ አጥመቀ ለሊሁ ተጠምቀ ምህሮሙ ለሕዝብ ወይቤሎሙ አክብሩ ሰንበተ ተገበሩ ጽድቀ ሃሌሉያ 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 ሃሌ ሃሌሉያ ሃሌ ሃሌሉያ ዮሐንስ አይድአ ዮሐንስ አይንድአ እምካልአኒሁ እምካልአኒሁ አንሃወከ አንሃወከ ሃሌሉያ
Amen.
ምህሮሙ
አክብሮ ሰንበተ ተገበሩ ጽድቀ አክብሮ
አክብሮ አክብሮ
ተገበሮ ጽድቀ አክብሮ ሰንበተ ተገበሮ ጽድቀ አክብሮ ሰንበተ ተገበሮ ጽድቀ አክብሮ ሰንበተ ተገበሮ ጽድቀ ምሮሙ ለሕዝብ ወይቤሎሙ ምሮሙ ለሕዝብ ወይቤሎሙ አክብሮ ሰንበተ ተገበሮ ጽድቀ አክብሮ ሰንበተ ተገበሮ ጽድቀ አክብሮ ሰንበተ ተገበሮ ጽድቀ አክብሮ ሰንበተ ተገበሮ ጽድቀ ምሮሙ ለሕዝብ ወይቤሎሙ ምሮሙ ለሕዝብ ወይቤሎሙ አክብሮ ሰንበተ ተገበሮ ጽድቀ አክብሮ ሰንበተ ተገበሮ ጽድቀ አክብሮ ሰንበተ ተገበሮ ጽድቀ አክብሮ ሰንበተ ተገበሮ ጽድቀ ሃሌሉያ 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 ዮሐንስ ቃለ
መዝሙር መላእክትን ተቀበልካ ተቀበለልና ዘመኑ አምላክና በሐሳብና እንልወጠሉ መገድኻ እንሕዘሉ መገወዳእታና ጽብቀሉ ዘመን ድማ ግበረልና ነፍሳታ ግብርቲካ ዋይማቲከ የማነ ብርሃን ወልደ ማቴዎስ ገብረ ክርስቶስ ዘካርያስ ወለተ ጥምቀት አብርሃ ጽዮን ኤልሳቤጥ ነፍስ ሁሉም ሰማዕታት ኤርትራ ናይ ነፍስ ዕረፍቲ ሃበልና ብሓዘን ዘለው ሁሉም ድማ አጻናና ዓልና በሰማያት ትነብር አቦና ደስ መንግሥታት ምስታዋድካ ሰማይ ናይለት እንጌራና ለማሃበና ናን ዝበደልና በደሎን ከንዳህደና በደልና መስለና ሀደና ካብ ኩሉ ክፉአልና መንገርና ፈተና ይተእትወና መንግሥትን ኃይልን ክብርን ዘለዓለም ወግዝእቴ ማርያም በናይ ቅዱስ ገብርኤል መልአክ ሰላምታ ሰላም ለኪ በህሊና ድንግል በሥጋክሙ ድንግል ኢኺ አደ እግዚአብሔር ጌታ ሰራዊት ሰላም ለካ ኣለኹ ንስኺ ካብ እንስቲ ብረኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍሥሕቲ ደስ ይበልኪ ኃጢአትና ከሓድገልና ናፍቅር ወድኺ ኢየሱስ ክርስቶስ ምእንተና ምህረት ለና አሜን። ሃሌሉያ ተሳሃለኒ እግዚኦ
ተሳሃለኒ ስመኪያ ከተወከለት ነፍሴ ሃሌሉያ ተሳሃለኒ ተሳሃለኒ እግዚኦ ተሳሃለኒ ስመኪያ ከተወከለት ስብሐት ወወዳሴ ለአምላከ ነቢይ ሙሴ ነፍሳት አግብርቲከ ዋይማቲከ ኩሎም ነፍሳት አግብርቲከ ዋይማቲከ የማነ ብርሃን ወልደ ማቴዎስ ገብረ ክርስቶስ ዘካርያስ ወለተ ጥምቀት አብርሃ ጽዮን ኤልሳቤጥ ነፍስ ኩሎም ሰማዕታት ኤርትራ ናይ ነፍስ ዕረፍቲ ሃበልና ሕዙና እንድማፀና ንዓልና ሰማያት ትነብር ኣቦና የዕለት መግብና ሎሚ ሃበና ንሕና ንዝበደሉና ከም ዝሓደግናሎም በደልና መሳና እንደገና ዋድነና እምበረ ፈተና ይተትወና መንግስትን ሓይልን ክብርን ዘለዓለም ናትካ ኢማን ነው ዝትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክልኹ ብሕልና ከድንግሊኺ ብስጋኹን ድንግሊኺ ኣደይ እግዚአብሔር ጽባኦት ጎይታ ሰራዊት ሰላም ለክልኹ ንስብርካ ባንስብርቲ ፍረ ከርስኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ኃጢአትና አክሰርየልና ናፍቅሮ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን ሃሌሉያ ወስረይ ላቲ ለነፍስየ እስመ አበስኩ ለከ ወስረይ ላቲ ለነፍስየ እስመ አበስኩ እስመ አበስኩ ለከ ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ለአምላከ ነቢይ ስብሐት ወውዳሴ ለአምላከ ነቢይ ሙሴ ነፍሳት አግብርቲከ ዋይማቲከ እግዚኦ አይርፍ ነፍሳት አግብርቲከ ዋይማቲከ አይርፍ ነፍሳት አግብርቲከ ዋይማቲከ የማነ ብርሃን ወልደ ማቴዎስ ገብረ ክርስቶስ ዘካርያስ ወለተ ጥምቀት አብርሃ ጽዮን ኤልሳቤጥ ነፍስ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙና ናፀናና ዓልና ንዓና ድማ ኣምላኽና ወዲ ሰብ መወዳእቱ እንተፀበቐ መወዳእታ ኩልና ፀበቐልና እዚ ዘመን ድማ ንሕና እንሕደሰሉ ንሕና በተሓሳስባና እንልወጠሉ ግበረልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምኡ ድማ ምድሪ ይኩን ንዕለት መግበና ንሕና ንዝበደሉና በደልና በሰማህ በደልና አባድነና ፈተና መንግሥትን ኃይልን ክብርን ለዘላለም አሜን። ኦ ማርያም በቅዱስ ገብርኤል መልአክ ሰላምታ ስብሕት ድንግል ሥጋሁ አዴ እግዚአብሔር ጌታ ሰራዊት ሰላም ለከ
ምስክሪ ካባንስቲር ወዲሪ ፍረሽ ወሮዮ ወለተሰጋ እግዚአብሔር ምስክሪ ኦፍሲት ደስፈል ኃጢአትና ሰየና በኩረትህ ኢየሱስ ክርስቶስ ምንታና ምህረት ለምንልና አሜን። ገጸከ ዋስም አኒቃለከ ነፍስ ያሰሰ ሃሌሉያ አርየኒ ገጸከ አርየኒ ገጸከ ዋስመ አኒቃለከ ነፍስ ያሰሰ ሃሌሉያ አርየኒ ገጸከ አርየኒ ገጸከ ዋስመ አኒቃለከ ነፍስ ያሰሰ ስብሐት ወውዳሴ ለአምላከ ነቢይ ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ለአምላከ ነቢይ ሙሴ እግዚኦ ነፍሳነ አግብርቲከ ወአይማቲከ አይረፍ ነፍሳተ አግብርቲከ ወአይማቲከ እግዚኦ ነፍሳነ አግብርቲከ ነፍሳተ አግብርቲከ ወአይማቲከ የማነ ብርሃን ወልደ ማቴዎስ ገብረ ክርስቶስ ዘካርያስ ወለተ ጥምቀት አብርሃ ጽዮን ኤልሳቤጥ ነፍስ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለዉ ኩሎም ድማ ምፅንና ሓባኻይሞ ሳፃናና ኣልና እዚ ዘመን ድማ ኣምላኽና ብተሓሳስባና ተለዊጥና ብመንፈስና ዓብየሉ ናብ ሰማይ ንጥምተሉ ተኣዘዝናዮ ንፍፅመሉ ግበረልና ፅቡቕ ዘመን ማለት
نحنا صبق انت قبرنا اللي اما املاخنا زمن نصبق نخفو نحنا ينامو نحنا نصبق كنصات سخ حجزنا موداتنا صبق لنا بسمايات نبرابونا سنكاي قدس مستغاث نعلت نحبنا ومحاربنا نحنا نزودل بدلهم كم تحدقنا لهم بدلنا سنحدقنا أفتنا عيزتنا من بسم الله كل العالمات كاين معنين وبزدي أمالهم بنفس جوري ملاصران تاسدان لكم بحلنا خلقنا سقاطون من قال إيالي سواب ويتاسرا وسلام نسغي كعبان السبرتي غيفرق سمرهم يتسقى زيادية مساخي وفسد الدس ملكي حتى ناصرنا نفتوك الدخي يسوس كريستوس من طعنا محرات لمن النعمين وكايب نعسبك زبلو أكبرتك وعماتك كما نفسهم يا جد وسمكان سؤور وهباء ما يعرفت ويا هبر أنسو سقاهم بزغاتي سرعا إلت بزغيت كريستوس بسمايا من يسلك نفسات أكبرتك وعماتك بنت نفسات أكبرتك وعماتك بنت نفسات أكبرتك وعماتك شيطان بطوم زي غير أملاك نفسهم عرفت ختب بتاعتن سايز مدب كاي عدد كاسقوم بحبرات كتتنس بت زي حسو تصفى خادمة منقصة سمعت كتورسهم للمنك لنا بنت نفسات عبرتك وعماتك بنت نفسات عبرتك وعماتك بنت نفسات عبرتك وعماتك
ሓራ ጌርካ ብዘይ ምክልኻልን ብዘይ ክፍኣትን ኣቦም ስጎምካ በቲ ዝድለ ግዜ ኣሕቢርካ ተንስእ ናይ ሰማያት መንግስትኻ ድማ ውርሶም በእንተ ነፍሳት ኣክብርቲከ ዋይማቲከ በእንተ ነፍሳት ኣክብርቲከ ዋይማቲከ በእንተ ነፍሳት ኣክብርቲከ ዋይማቲከ ومثل قدوس منفس سبحان وزلفني ولا أعلم መጓሰ መስቀሉ ሀብተ ረድኤቱ ልጅነው ለቅዱስ ኢየሱስ ክርስቶስ ወትሬ ያሉ ማእከልን ወማእከለ ኩልክሙ ሕዝበ ክርስቲያን እግዚኦ መሐረነ እግዚኦ መሐረነ Kriya
ከማታቷም ቃል ቅዱስ ወንጌል ከንሰማን ክንሰርም ጸሎት ቅዱሳን ቡቃት ግበረና Yeah.
ነገርኩ
በአማን ቅዱስ ዮሐንስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእየ ወአምላክየ ኩሉ ጊዜ ይምሐረና ኩሉ ጊዜ ይሳለና እግዚአብሔር አምላክ አቲና ዘለና ዓመት ናይ ንስሓ በቃሉ በፈቃዱ እንመላለሰሉ ዓመት ይግበረልና። ነፍሳት አግብር ዋይማቴዎ ገነት መንግስተ ሰማያት ብርሃን ወልደ ማቴዎስ ገብረ ክርስቶስ ዘካርያስ ወለተ ጥምቀት አብርሃስየን ኤልሳቤጥ ገነት መንግስተ ሰማያት አዕርፈልና። ሽሙኽን ጽውዕ ብቕዓት ይግበረና። ብሰማያት ትነብር አቦና ይቀደም ምስኻን ሰማይ ከም ድማ ኢየሱስ ክርስቶስ ምንታና ምሕረት ለምንልና ንዓብ ወንጌል መንግስቶ ወጽድቆ ዘአውፌኒ አውፌኩከ ወይድያኮ እዚ ቃል እዚ ናይ ጎይታናን መድሓናን ኢየሱስ ክርስቶስ እዩ። ንክብረ መንግስቱ ንዘለዓለም ዓለም ክብርን ምስጋናን ንዕይኹወን። ወንጌል ዮሐንስ ምዕራፍ 5 ካብ ቁጥሪ 31 ክሳብ 40 ኣነ ብዛዕባ ርእሰይ ባዕለይ እንተመስከርኩ ምስክረይ ሓቂ ኣይከውንን እዩ። ንዓይ ዝምስክረለይሲ ካልእ ኣሎ። እቲ ንሱ ብዛዕባይ ዝምስክሮ ምስክር ከዓ ምስክር ሓቂ ምዃኑ እፈልጥ ኣለኹ። ንስኻትኩም ናብ ዮሐንስ ለኣኩም፣ ንሱ ከዓ ንሓቂ መስከረ። እዚ ግና ንስኻትኩም ምእንቲ ክድሕኑ እብል ኣለኹ እምበር ኣነስ ምስክር ሰብ ዝቕበል ኣይኮንኩን። ንሱ ዝነድድን ዘብርህን መብራህቲ ነበረ። ንስኻትኩም ከዓ በቲ ብርሃኑ ቁሩብ ግዜ ባህ ክብለኩም ደለኹም። ግናኸ እቲ ኣቦይ ክፍጽሞ ኢሉ ዝሃበኒ ግብሪ እዚ ኣነ ዝገብሮ ዘለኹ ግብሪ ንሱ ኣቦይ ከም ዝለኣኸኒ ብዛዕባ ይምስክር እዩ እሞ ኣነ ካብ ምስክር ዮሐንስ ዝዓቢ ምስክር ኣለኒ። እቲ ዝለኣኸኒ ኣቦይ ከዓ ንሱ ባዕሉ ብዛዕባ ይመስከረ። ድምፁ ከብቶ ኣይሰማዕኹምን፣ ምስሉ እውን ኣይረአኹምን። በቲ ንሱ ዝለኣኾ ኣይኣመንኩምን እሞ ቃሉ እውን ኣይሓደረኩምን። ናይ ዘለዓለም ህይወት በተን ጽሑፋት እትረኽቡ እናመሰለኩምሲ ትምርምርወን ኣለኹም። ንሳተን ከዓ ብዛዕባይ እየን ዝምስክራ። ህይወት ምእንቲ ክትረኽቡ ናባይ ክትመፁ ኣይትደልዩን ኢኹም። ብወዲ ዝኣምን ናይ ዘለዓለም ህይወት ኣለዎ። ንኣምን ቃል ቅዱስ
ሃሌሉያ ወይቤሎሙ ዮሐንስ ለሕዝብ እመኑ በብርሃኑ ለወለ እግዚአብሔር አጥመቆሙ ዮሐንስ ወይቤሎሙ ግበሩ ፍሬ ሃሌሉያ ወይቤሎሙ ዮሐንስ ለሕዝብ እመኑ በብርሃኑ ለወልደ እግዚአብሔር አጥመቆ ዮሐንስ ወይቤሎሙ ግበሩ ፍሬ ከመ ይቤ ዳዊት በመዝሙር ወንሰግድ ውስተ መካን አበቆመ እግረ እግዚእነ ተንሥእዮ ውስተ እትከ አንተ ወታወተ መቅደስከ ጸርሃ ዮሐንስ በአብይ ቃል ሶበ ይሬኢ ምግባሮ ለኢየሱስ ክርስቶስ እወ እግዚኦ ኢይትየሰብ ቃልከ እወ እግዚኦ መንክር ግብርከ እወ እግዚኦ ኢይስዓር መንግሥትከ ሠርዐ ሰንበተ በቃሉ ወጸጋ ወሰላም ለኩሉ ተሳሃልከ እግዚኦ ምድረከ መጽአ ዮሐንስ ከመ ይእትት ጥምቀተ ለንስሐ በገዳም በቃለ ሰላም እስመ ውእቱ ዚአነ ሰንበቶሙ ይእቲ ለጻድቃን ትፍስሕት ሰንበቶሙ ይእቲ ለኃጥኣን ህቡረ ንትፈሳህ ዮም በዛቲ ሃሌሉያ ወይቤሎሙ ዮሐንስ ለሕዝብ እመኑ
ሰንበት ሰንበቷ ናይ አብ ሰላም ናይ ወልድ ሰላም ናይ መንፈስ ቅዱስ ሰላም ምስ ኩልና ይኹን። መዝሙርና ጸሎትና ዕጣንና ሁሉ ትቕበለልና። ሕጂ ነርጎ መስዋዕት ድማ ኣምላኽና ስኻ ትሪኦ ስኻ ትቕበሎ ግበረልና። በረኸት ቅዱስ ዮሐንስ መጥምቅ ክፈለልና። ዝኣቲናዮ ዘለና ዘመን ድማ ኣምላኽና ኩሉ ነገርና እንልወጠሉ ህይወትና ብንስሓ እንሕድሰሉ ዘመን ግበረልና። ንምሳታ ግብርቲ ከዋይ ማቲከ የማነ ብርሃን ወልደ ማቴዎስ ገብረ ክርስቶስ ዘካርያስ ወለተ ጥምቀት አብርሃ ጽዮን ኤልሳቤጥ ነብሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ኣብ ሓዘን ዘለዉ ድማ ኩሎም ኣጸናንዓልና። ንዓና ድማ ኣምላኽና መወዳእታ ኩሉና ሰናይ ግበረልና። ኣብ ሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፍቃድካ እምታ ኣብ ሰማይ ከምኡ ኣብ ምድሪ ይኩን። የዕለት መግብና ሎሚ ሃበና ንሕና ንዝበደሉና በደሉን ከም ዝሓድግና በደልና ንዕሳና እንደገልና ክፋልሕናና እምበር ፈተና ይትብልና። ንግሥትን ሓይልን ክብርን ዘለዓለም ናትካ ይመኣምን። ወእግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክም ሕልና ከድንግሊኺ ብስጋኹም ድንግሊኺ እግዚአብሔር ጽባኦት ኮይታ ሰላም ለክለኹን ስብካ እግዚአብሔር ምሳኸ ፍስሕቲ ደስ ይበልኪ። ኃጢአትና ሰርየልና ናፍቲ ወድኸ ኢየሱስ ክርስቶስ ምንታና ምሕረት ለምነልና አሜን።
Nice to see you. ሰላም ሰላም ሶቴ እግዚአብሔር ይመስገን። ሰላም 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 እግዚአብሔር አምላክ ይመስገን። ክብርን ምስጋና ለአምላክ ይሁን። ስመ አብ ወወልድ ወመንፈስ ቅዱስ አሐደ አምላክ አሜን። አተሐወይ ኣብዚ ልቦና ዝኾን ምእንቲ ገዛእ ርእሶምን ምእንታኻን ንጹህ መስዋዕቲ ኣብ ዘቕርብሉን ግዜ ካብ ቤተ ክርስቲያን ከይወፃእኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ጽልን ዘቕርብን ካህናይ ትሕደጎ ደኣ ከመይ ከምቲ ነቲ ዘይተጠምቀ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህንፂ በሎ። ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖን ስማዕ። ኣታ ሰብ ስርየት ሓጢኣትካ ክትቅበል እንተ ደኣ ትደሊ ኮንካስ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከኻልእ ምእንታኻ ደኒን ምሕረት ዝልምን? ንስኻ ብማሕተም ሰማይ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኮንካ? በቲ ግዜ እቲ ካብ ሃገር ናብ ሃገር ብልብኻ ትዘውር እምበኣር ቤተ ክርስቲያን ደገ ከተውፅአካ እያ። ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብኣ ምእንቲ ከይትኣቱ ኣፍ ደጊኣ ክትዓፅወልካ እያ። መርዓዊኣ ኣብ ዝመፀ ግዜ ሕፅኢቱ ንመርዓዊኣ ማዕፆ ትኸፍተሉ ትምግቦ እውን ባዕዲ ግና ኣይተዋህበን እሞ ካብኡ ኣይጥዕምን እዩ። ኣብ ግዜ ከብካብኡ ስጋኡ ክብላዕ ፍፅም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዚ ዓለም እዚ ሓድሽ ግብሪ ገበረ። ዓለም ካብ ዝፍጠር ከዓ ብጀካኡ ከምኡ ዝገበረ የልቦን። ኣብ ግዜ መርዓዊ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጋኡን ክቡር ደሙን ሰርዐ። ኣብ ግዜ መርዓዊ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጋኡን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩክ እዩ። ንዑ ክሳዕ ዘለኣለም ዓለም ምስጋና ይኹን ኣሜን። ናይ ንስሓ ጸሎት። ኦ ጐይታ ኩሉ ዓለም ዝሓዝካ እግዚኣብሔር ኣብ ቁርሲ ነፍስናን ስጋናን መንፈስናን ትፍውስ ንስኻ ኢኻ። ብኣፍ ሓደ ወድኻ ብጐይታናን ኣምላኽናን መድሓናን ኢየሱስ ክርስቶስ ንቦና ጴጥሮስ ንስኻ ከውዒኻ ኣብ ርዛኸው እዚኣን ቤተ ክርስቲያን ናይ ካህንፃየ ናይ ስእሊ ኣብ ደገታት ከጥፍእዋን ከናውፅዋን ኣይኽእሉን እዮም። መፍትሒ መንግስተ ሰማያት ንዓኻ ክበካ እየ። ኣብ ምድሪ ኣሰርካዮ ኣብ ሰማይ ተኣስረ ከውኑ ኣብ ምድሪ ዝፈታሕካዮ ድማ ኣብ ሰማይ ተፈትሐ ክኾይኑ ዝበልካ ንስኻ ኢኻ። ሰብኡትና ንስምባረትካ ኩሎም በብስሞም ብቓል መንፈስ ቅዱስ ተፈትሑን ናፃ ዝወፁን ይኹኑ። ሓጥእን በደለኛም ዝኾንኩ ኣይ ብቓል ባርያኻ እውን ተፈትሑ ይኹኑ። ኦ መሓሪ በዓል ብዙ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተረቕ ናይ ሰብኡትና ንስምባረትካ ንስሖም ተቐበል። ናይ ዘለኣለም ህይወት ብርሃንካ እውን ኣብርሃሎም። ኦ ጐይታ ኩሉ ሓጢኣቶም ንሕደገሎም ንስኻ ለዋህ መፍቀር ሰብ ኢኻ እሞ ኦ እግዚኣብሔር ኣምላኽና በዓል ብዙ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይነ ባርያኻ ሓጢኣተይ ይስረየለይ። ንኩሎም ሰብኡትና ንስምባረትካ እውን ካብ በደልን ካብ ምርገምን ኣድሕኖም። ኦ ጐይታ ብእንዛረቦን ብእንሰርሖም ብእንሓስቦን ኩሉ ንዓኻ እንተበደልና ካሕደገልና ስረየልና ኣናሕስየልና ይቕረ በለልና እግዚኣብሔር ኣምላኽና ንስኻ ለዋህ መፍቀር ሰብ ኢኻ እሞ ጐይታ ተፈታሕና ናፃ ዝወፃና ንግበረና። ንኩሉ ዝኻን ፍትሓዮም ሓጢኣተኛ ንዝኾንኩ ንዓይነ ኣገልጋሊ ኢኻ ንፍትሓኒ። ኦ ጐይታ ኣኢርፍ ነብሲ ኣቡነ እንጦንዮስ ንብፃን ጳጳሳትና ብመቃርየስን ኣባ ሸኖዳን ዘክሮም ኣምላኽና ንብዙ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና። ጐይታ ኩሎም መራሕትን ሰበስልጣን ብጽድቅን ብሰላምን ሓልዎም። ጐይታ ሊቃነ ጳጳሳትን ንኤጲስቆጶሳትን ንቐሳውስትን ዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን
نزيب اللي زختماتن سقوتنا نسن أرجوتن نساناتن أبزق دس بتكريسيان كاب قيمة مزلوا زبخا كلهم ذكر بابنة كرساساتنا عيم وقويتا بقونا عيمان سني عم زمتو أبطاتنا نديتاتنا نحواتنا نحاتنا نذكرهم نفسهم مس أبراهام نساك يعقوبنا نقول وقويتا آير نفسات أكبرتك وأيماتك يمان برهان ولد ماتيوس قبر كرسوس زكارياس ولدت أمكات أبراهات سين إلسابيات نفس كلهم سماتات إرترا مس أبراهام نساك يعقوبنا نبرنا ناون كاب كل بدل مرجمن كاب قعدتن كاب حسيقة من محل موجازنا تحننا بقعدتن برقصتن مسكعت لو التهيمانة من مسعر ماويان كام من سنبارة تحننا وقويتات بابن حيلن لبن مسو على أئمران حبنا كل ساعة كاب زفاتاتنا كل قبر سيطان كاب عجب ساعة ذل عالم فسمنا كمن نرحق برنا وقويتا أفقار كان ليت كان كل ساعة كم فسمها بنا سمناون مش كلهم كل ساعة سمايتاتنا مقصة سمايات أما صحفي وصحفلنا بقيتنا يذكر ساس مسؤول زمان فس كل سن مش كنا سلطان وزل لك لو من كل ساعة نزل علم آمين.
باسم آبن والدن منفس قدسن حد أملاك منفس قدس لعقب سمايات وريدو نزم أسوات صلالان قدسلان زعل الزياخ ندي تفرحيا ذا سعد زياخ ندي تسمميا سلام الزيابير مساين مس كلكم من تقولوا بسمنان بفرحاتن قومون صليون صديق وإدو وزايا كبسان بتايبا فايدة على بيابير امهزو كله زبرالة صديق وإدو وزايا كبسان مشاهدتك انجسات ويتمتع قرباني سدد بيتك واستهكركم نقولهم أب سمايات زل عصبهم هبهم بزبلة صدمة بزعل الزيانة وخان زمسالك باريخا تقبل له قربان أبيل صادقين مسوات أبونا أبراهام كابتا مولد كتا سانتيم كم تقبلك
كمو بزعن وحدن حبون قورن زخون نايبارات كأمها تقبل أبايتم كل سنيات كاملة قدسم كأمدر خمزكرو أب سميات زل من قصة ذكرن بزون نزل على ما يتحدثكم وقويتا قص كادلخونات كادلخون قص كابايت من استقطي خادمة كباري خايت فلرد أخنني أيتقدفن أملاقين مدحنيني خمش لا يتبلني أو دجاج شريس يسوع كريستوس وده أو زابير أجسن أجيس من تصفال بمطعن على تنني أمين كريستوس أملاقنا إذا بس زي نسيت حتى يزبخو يكون بحقي بيمان كعتب بيركاون بارخ بحيلها قدس منفس كعتنا إذا بس زي نسيت حتى يزبخا يكون كريستوس يسيفني كلمة برسبة تعبشتن كم زغال زغام مقام سمر كارلهم كم مسمرنا آمين كابزيابير آب سريت حتيات نمركاب زقداس يزيز مسكانا زيز عبيت زي قبل يخون حيدن برهانن قداس ينزابيت كريستيان زي أيخون آمين زيابير أملاخنا أبرخا قربان عبيت تقبل كان نعوش منكب نابرهم أبرس إنبان يلي أصاب إنبان كرمليوس نداويت عبد أرنا إياه بيساويت كاتم بلد كات سنتم تقبل كاكمو بزعن وحدن حب أنقورن زغنا عبارة كأمهم تقبل أبيتم من قدسم كام نحت باريخ ما بأنقران تقبل بجحت ياتيكم بزعلم بزم سنسنا وقف ديو لو من كل ساعة نزل عالم እግዚአብሔር ጓሳዬ ዝጎለኒ የብለኝ ናብሉ ሙሽቃይ ውለኒ ናብዚ አርፍሉ ማይ መርሃኒ ንሱን ነፍሰ የዳ ምእንቲስ ሞይሉ ብመገዲ ጽቂ መርሃኒ በተረካን ምርኮስካን የጽናናኒ እዩ ንስኻ መሳይኻ ሞ ቡሩባር ባለነሞ ተቋን ተረክኩ ኮፋፍርኒ ንስኻ ብቅድሚ ገጽ ጠላተይ ማዕዲ ትስላለይ ንርእሰይ ብትቲ ተለኸዮ ጽውየ ጅርብባሎ ብሃቂ ሳህልን ምህረትን በኩሉ መክሰባኒየን አቤት እግዚአብሔር ካ ነዘላለም ከነብር እየ ሃሌሉያ ምስጋና ለአብ ለወልድ ለመንፈስ ቅዱስ ሎሙን ኩሉ ሰዓት ነዘላለም ዓለም አሜን። ኦ ክርስቶስ አምላኽና ናይ ብሓቂ ጎይታና ኣብ ቃና ናይ ገሊላም ኣብ ቃና ናይ ገሊላም ፀውዖኻ ናብ ምርዓ ዝኸድካ እሞ ዝባረካሎም ነቲ ማይ እውን ናብ ወይኒ ዝለወጥካዮ ነዚ ኣብ ቅድሜኻ ዝቐረበ ወይኒ እውን ሕጂ እውን ባርኮ ኣንጻሃዮ ኩሉ ሰዓኒ ህይወት ነብስናን ስጋናን መንፈስናን ይኹን ኦ ኣብ ወልዲ መንፈስ ቅዱስ ምሳና ኹን እሞ ወይን ደሳን ሓጎስን ምላእ ንሰናይ ነገርን ንህይወትን ንመድሓኒትን ንስርየት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስ እውን ይኹን ለምን ኩሉ ሰዓኒ ዘለዓለም ዓለም ብሓቂ ሰብ ዝኾንካ ካብ ክቡር ደምካ ንሰትዩ ንጹሑን ጥዑምን በረኸትን ይኹን ዝሓዘ እግዚኣብሔር ኣምላኽና ብሩኽ እዩ ኣዋህድ ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ ወለና መጸናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ ዝሓዘ እግዚኣብሔር ኣምላኽና ብሩኽ እዩ ኣዋህድ ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ ወለና መጸናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ ዘለዓለም ማዕረን ዝኾኑ ንስሉስ ቅዱስ ኣብ ወልዲ መንፈስ ቅዱስ ክብርን ምስጋናን ይግባእ ለምን ኩሉ ሰዓን ዘለዓለም ዓለም ኣቦታተይን ኣሕዋተይን ምእንታይን ምእንቲ ዝመስዋዕቲ ዝንጸልዩ እግዚአብሔር ዝለመንካዮ ኩሉ ይስማዕኻ ናይቲ በቕሊ ክርስቶስ ካህናት ዝኾኑ ናይ መልከ ጸደቅን ናይ ኣሮን ናይ ዘካርያስን መስዋዕት ከም ዝተቐበለ መስዋዕትኻን ቁርባንካን ይቀበለልካ ንበል ኣቡነ ዘበሰማያት ኣብ ሰማያት ትነብር ኣቦና ስምካ ይቅደስ ንስኻት ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ይኹን ንዕለት እንጀራና ሎሚ ሃበና ንሕና ዝበድሉና በደልና ከም ዝሓደግናሎም በደልና ኣብሳና ይሕደገልና ካብ ኳዕድነና እምበር ኣብ ፈተና ይተትወና መንግስትን ሓይልን ክብርን ንዘለዓለም ናትካ እሞን ዋሊና ኣብ ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክ ኣለኹ በላኸ ድንግል ኢኺ ምስጋናን ድንግል ኢኺ ኣብዚ እግዚኣብሔር ጎይታ ሰራዊት ሰላም ለክ ኣለኹ ንስኻ ነስብረኽቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍልጠት ደስ ይበልኪ ሓጢኣትና ንኽሓድገልና ናብ ፍትወት ኢየሱስ ክርስቶስ ምእንታና ምሕረት ለምነልና ኣሜን ኦ ኣቦይ ቀሲስ ብቅዱስ ጸሎትካ እግዚአብሔር ምሕረትካ ይሓልዋ መስዋዕትኻን ቁርባንካን ብሩኽ ገጹ ይቀበለልካ ኦ ጎይታ ንኸትረአነ ንስመር ንምልዓል ሰለስተ ግዜ ኦ ጎይታ ንኸትረአነ ንስመር ኦ ጎይታ ንኸትረአነ ንስመር ኦ ጎይታ ንኸትረአነ ንስመር
አንሳብ አብዘት ዘለናዮ በፍርሃት እግዚአብሔር ጸጢልና ነቦኑ መንፈስ ቅዱስ ለዓለም
ለጸሎት እግዚአብሔር መሐሪ ሰናይ ነገር ዝገበረልና ይቅረብሃ እግዚአብሔር አቦን ጎይተናን አምላኽናን መድኃናን ኢየሱስ ክርስቶስ ነመስግኖለና ሰዊሩና ረዲእናኒ ሓሊውና ነቕሪቡና ተቐቢሉናኒ ተማዕብና ናጥህና ክሳዕዛ ሰዓት ዚያው ናብፅሕና እይሕጁም በዛ ቅድስ ስዕለት ዚያን ብኩሉ ዘመን ህይወትና ብፍፁም ሰላም ክሕልወና ኣሃ ዚአ ኩሎ እግዚአብሔር لعل كل قبرن أنت كل قبرن أو اشتغل قبرن مسكنك لنا سلسور كنا نزرد أخنا نحل كنا نبغاون سلز قرب كنا نتقبل كنا سلز عوب كنا نزتنا كنا سعزا سعدي أو سلز أخنا نمسكنك يسوع واستبقوا كما يمهرنا እግዚአብሔር ወይሰዓል አልየነ ወይትወከፍ ጸሎተ ወስእለተ እምነ ቅዱሳኒሁ በእንቲአነ በዘይስየኒ ኩሎ ጊዜ ይረስየነ ድልዋነ ከመ ንንሣእ እምሱታፌ ምስጢር ቡሩክ ወይስረይ ለነ ኃጣውኢነ كلنا كم حرت كون دلنا نزقد السلزيان كل زمن وثنا نأخاب فراب وفصم سلامكم بالسماء كل قناعة كل مكران حبون كورن زغنة كل قبر سيطان مخلوق فعصوات من لعل سلان أقويتا كبارح كم كله حزب خاون أرح
عبد الرياض قدوس بتازون أرح زتع من زحيشن أزلنا تمن الكربتين كل حال سلام كرق سلطان زعب كنا نسخاهم كاب كله فؤاد حنا نوال حنا نبرنا فتنا يتتونا حد ودقاق ويتنا أملخنا مدحنينا إيس كرسوس من تفقر سبيل بزقبر محرة نقرتان مساقا معرم محوي مزغنا منفس قدسن مسقانا كبرن صنعات بؤذر لك من كل سعن زل عالم عالم ክርስቲያን ምንትቶም መባእን መስዋዕትን ቀዳሚያትን አስራትን መዘከርታ ምስጋናን ሕቡን ጉሑድን ብዙሕን ውሑድን ሕቡን ጉሑድን ዘቕርቡ ክቡና ደለዩ ዝህብዎን ዘይብሎም ድሌቶም ኣብ መንግስተ ሰማያት ይቀበለሎም ንኽሉ ግብሪ በረኸ ስልጣን ዘለዎ እግዚአብሔር ኣምላኽና እዩ ጸልዩ በእንተ ለያበውኡ መባአ ጸሎት ሰላም ለኩልክም ምስለ ነፍስከ ጌታ ኢየሱስ ክርስቶስ ምትቀዳመ አብ ሓደ ዝኾንካ ንጹህ ናይ ኣብ ቃል ናይ ምሕዊ መንፈስ ቅዱስ እውን ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ኢኻ ምእንቲ ድሕነት ዓለም ነውሪ ዘይብሉ መስዋዕት ከም ትኸውን ኣቐዲምካ ነጊርካ ኢኻ ሕጂ ከዓ ካብ ሕያውነትካ ሰናያት ንልምንን ንምሕፀንን ኣለና ኣምቆል ሰባት ናትካ መንፈሳዊ ታቦት ዘንበርናዮ ናብዚ ህብስቲ እዝን ናብዚ ጽዋዕ እዝን ገጽካ ርኢ ነዚ ህብስቲ እዚ ባርኮ ነዚ ጽዋዕ እዚ እውን ቀድሶ ንኽልቲኦም እውን ኣንጽሃዮም ነዚ ህብስቲ እዚ ንጽጋኻ ኸውን ለውጦ ኣብዚ ጽዋዕ እዚ ተቐደ ወይኑ ክቡር ደምካ ይኹን ንኹላትና ንምድሓን ነብስናን ስጋናን መንፈስናን ዕርጎን ፈውስን ይኹን ኦ ክርስቶስ ኣምላኽና ንጉስ ኩሉና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንኣኻ ነቕርብ ኣለና ሰማያዊ ዝኾነ ይራብኻን ምሳኻ ማዕረ ምሕዎም ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሰዓን ዘለዓለም ዓለም በምሳል ሰለስተ መዓልትን ሰለስተ ለይትን ዝነበርካሉ መቓብር ኣብዚ ብሩቕ ፃሕሊ ዝንዲርና ኣለና እሞ ንእዳዊ እውን ስጋጋ ከም ዝገነዙ ከም ኣዳዊ ሴፍኒ ቀዲሞስን ግበረን ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም እሞ ሎምን ኩሉ ሰዓን ንዘለዓለም ዓለም ትእዛዝ ኣቦታትና ሃዋርያት ሰብ ኣብ ልብጠዩ ወይ ኣብ ዝኾነ ይኹን ኣብ ልቡ ቂምን በቐልን ቅናትን ጽልን ኣይህድር ስግዱ ለእግዚአብሔር በፍርሃት እግዚኦ ንሰግድ ወንሴብሐከ ናይ ነዛዚ ጸሎቱ ጌታ ኢየሱስ ክርስቶስ ናይ እግዚአብሔር ኣብ ቃል محويت المدحانيت بزخونة مكرا مسكال كخبانا ني حديثنا ما سر زبتك قدسان زخونة دك مزامرتها نصحان زخونة قلقلتها هواريات
أوف ويلك منفس قدس حتى كارلو منفس قدس تقبلوا نزح حدكم لهم حتياتهم حدا قال لهم نزح حدكم لهم حتياتهم حدا قال لهم نزبل كايم حجون أبزا قدس بيت كريستيان كل جزء لكن سرح نسرح نزهنا قلقلتها أبزا عالم زي حتيات كسسريهم كل ما سرع مزام فتحهم كازرون أوه قويتا نسخة سلطان كانت يبقى حجها ومفكر سبكا محرات كان لمن دلنا لنا من تزنبارت كاسبوتنا نسنا بوتاتين عليتاتين حواتين حاتين من تايم من تلهم زونغا قرقالي خاونا بقر المسويخا رؤسو مادنينا من زلو كلهم إمنانا ما أمنتني لمن أكالنا مقدم حرد كاترقلنا كل ما سر حاتياتنا قلتلنا أوه قويتا فلتنا بالفرد كيف فلتنا بسحتات بتنكل كنا بخفاتنا بقبر كنا بمزرع ويكا فتات مسان تبدلناكا نايسب دخام تفلتي خام مولوا مفكر سبقويتا كل فترات نحاتياتنا سريت حبلنا بالخلنا قدسنا ناس أكبرنا نخلو زخام فتحيهم وقويتا نمسا بالوتكا إيمان برهان ولد ماتيوس قبر كريستوس زكرياس ولد تمكة أبرهاتيون إرسابيات نمسو كلهم سماعتات كانت مكسة سماع الفرنا أولوها قويتا أملحنا مدحنا يذكر سنسخي خامو مسكانا كبرنا خانا قرب لنا سماع مزخنا يا رب خمسة خام عالم حوي مزخنا منفذ كل سنة من كل سعن نزل عالم عالم أمين وقزيابير أملح كل مكان بزعل الزيادة قرب الخازلو كانت دياقوناتهم كلهم مبارخ كلهم إيمانان مبارخ ناين مسكين زخون قاقل قالي خاون مبارخ باب سلس قدس أقول لمنفذ قدس كابحات يازي تفتحنا تازوطن خون هاوريات من سرعوا باب حانت قدس بيت كريستيان باب عصرته وحمشت نبيات باب عصرته كل هاورياتنا قلقلت مزخون سبعان قلتنا أرديت مستير ملكوت بزتنا قل هاوريان سمايت مزخونه باب وانجيلاوي ماركوس أبوم كبر مزخونه بافريكا باباسات قدس أويروسن باب قدس ديسكوروسن باب قدس أثناتيوسن باب قدس يوحنس أفورك باب قدس تيرلوس باب قدس غورغوريوس باب قدس باسليوس أريوس نموغات أبنكي أبزا تقابو هايمانوتهم كنع بزخونه باب سلسميتن عصر شمون تريكا وانتن مقرنيوس نموغات أب قسطنطينية أبزا تقابو باب ميتن حمسان نصرت نموغات أبو إفيسون بزا تقابو باب كرتمي تريكا وانتن باب باباساتنا باما مقاريوس باباسيون لحاتن دخان مسكنين بزخونكو بناتي قالون كم مسرت حتيات نتخون حرز وطنخونو أملاخ بزولدت بنتهنا سقان نبسن بولتو وقن دنقل نحداس معلما بزوخانت قدس دنقل قدسنا مريم ون نايسم كامس كان كبر المريم ونسلس قدس نزل عالم آمين ምእንቲ ቅድሳት እግዚአብሔር ምህረት በምህረቱ ስምራት ይገብረና ምእንቲ እዚ ሃደነት ስጋውን ደሙን ንልምን አሎና ናቱ እምነት ብንጹህ ክንህሉ ክህበና ምእንቲ ሃይማኖትና ንልምን አሎና ክሳብ መፍጸምታና ብህብረት መንፈስ ቅዱስ ክህለውና ምእንቲ ማህብርና ንልምን አሎና እግዚአብሔር አብ ኩሉ መከራና ፍጹም ትዕግስትን ጽናትን ክህበና ምእንቲ ትዕግስቲ ነፍሳትና ንልምናሎና እግዚአብሔር ምሶም ምእንቲ ክቆጽረና ምእንቲ ቅዱሳን ሰማዕታት ንልምናሎና ንሳቶም ከም ዘስምርዎ ንሕና እውን ከነስምሮ እግዚአብሔር ምእንቲ ክህበና እሎም እውን ክኸፍለና ምእንቲ ልኡካት ሃዋርያት ንልምናሎና እቲ ናይቶም ሰማዕትነት ክንፍጽም እግዚአብሔር ክህበና ምእንቲ ቅዱሳን ሰማዕታት ንልምናሎና ብንጹህ ልቦና ንሃይማኖት ቃል ብዘይጉድለት ከየቃንኡ ንቤተ ክርስቲያን ኣገልግሎታ ንሳቶም እዮም እሞ እግዚአብሔር ነዊሕ ዘመን ክህቦም ነፍሲ ቅዱስ ኣቡነ አንጦንዮስ ክዕርፍ ብፁዓት ጳጳሲትን ኣባ መቃርዮስ ወኣባ ሲኖዳ ንልምናሎና እግዚአብሔር ናይ ክህነት ስልጣን ካባቶም ከይረሓቐ ትካትን ፍርሃቱን ክሳብ መፍጸምታ ክህቦም ጻምኦም ድማ ክቕበል ምእንቲ ቀሳውስቲ ንልምናሎና እግዚአብሔር ፍጹም ቅልጥፍና ክህቦም ብንጽሕና ክቐርቡን ጻምኦምን ፍቕሮምን ክዝክር ምእንቲ ዲያቆናት ንልምናሎና እግዚአብሔር ድልየት እምነቱም ክፍጽሙ ትጋት ክህቦም ምእንቲ ተረዳእቲ ዲያቆናት አንበብቲን መዘምራንን ንልምናሎና እግዚአብሔር ልማኖአን ክሰምዕን ዝኣዘዘ ጸጋ መንፈስ ቅዱስ ኣብ ልብን ክህድርን ጻማን ክቐበልን ምእንቲ መብለታትን ረዳይ ዘይብለን ንልምናሎና
እግዚአብሔር አክሊል ድንግልና ክህቦም ንእግዚአብሔር ውሉዱን አዋለድን ክኾኑ ጻሞኦም ድማ ክቕበል ምእንቲ ደናግል ንልምናሎና እግዚአብሔር ዓስቢ ትዕግስቶም ክህቦም ምእንቲ እጉሳት ሰባት ንልምናሎና በነጽህና ኮይኖም ክህሉ እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያንን ምእመናንን ንልምናሎና እግዚአብሔር ሰናይ ዕድልን ኃጢአትን መስተስራይ ካላይ ምውላድ ይዝረክብሉ ጥምቀት ክህቦምን በማህተም ቅድስ ሥላሴ ካትሞምን ምእንቲ ንኡሰ ክርስቲያን ንልምናሎና እግዚአብሔር አምዋዕሉ ብዙ ስላ ክህቦ ምእንቲ መፍቀሪ አምላኽ መራህ ሃገርና ንልምናሎና እግዚአብሔር ፍራቱን ጥበቡን ክህቦም ምእንቲ መኳንንት ሰብ ስልጣን ንልምናሎና እግዚአብሔር ንነፍሲ ወከፍ ዝጠእሞን ዝህሱን ድልየቱ አቀዲሙ ካሕስብሉን ካህልየሉን ምእንቲ ኩሉ ዓለም ንልምናሎና እግዚአብሔር በመንገዲ የማን ክምርሆም ናብ ማህደሪዮም ከአብ ሰላም ምእንቲ ክመልሶም ምእንቲ በባህርን በየብስን በአይርን ዝነግዱ ሰባት ንልምናሎና እግዚአብሔር ንናይለቱ ሲሳዮም ክስራዓሎም ምእንቲ ጥሙያትን ጹማትን ንልምናሎና እግዚአብሔር ፈጺሞ ከረጋግኦም ምእንቲ ሁዝናትን ጉህያትን ንልምናሎና እግዚአብሔር ካብ ማእሰርቶም ምእንቲ ክፈትሆም ምእንቲ ኡስራት ንልምናሎና እግዚአብሔር ናብ ሃገሮም ክመልሶም ምእንቲ ሙሮካት ንልምናሎና እግዚአብሔር ትዕግስትን ቅኖ ትምህርትን ክህቦም ፍጹም ዋጋ ጻሞኦም ክኸፍሎም ምእንቲ ዝተሰዱ ሰባት ንልምናሎና እግዚአብሔር ብቅጡፍ ክፍውሶም ምህረቱን ጸጋኡን ክልእከሎም ምእንቲ ህሙማትን ዱያትን ንልምናሎና እግዚአብሔር ናይ ዕረፍቲ ቦታ ክህቦም ምእንቲ እቶም ካብ ቅድስት ቤተ ክርስቲያን ዝሞቱ ሰባት ንልምናሎና እግዚአብሔር በደሎም ከይሓሰበ ካብ ቁጣኡ ናብ ምህረቱ ተመሊሱ ፍጹም ዕረፍቲ ክህቦም ምእንቲ ዝበለሉ ኣቦታትና ኣዴታትና ኣሕዋትና ኣሓትና ንልምናሎና እግዚአብሔር ዝናብ ኣብ ዘድልዩ ቦታ ክየዝንም ምእንቲ ዝናብ ንልምናሎና እግዚአብሔር ንኣፍላክ ክሳወስኖምን ኣቅሞምን ክመልእ ምእንቲ ማያተ ኣፍላክ ንልምናሎና እግዚአብሔር ንምድሪ ዝዘራእን ዝጸድን ክህባ ምእንቲ ፍረ ምድርን ነዞም በረከቱ እንለምን ዘሎና አይነ ልቡናን አብሪሁ በመንፈስ ሰላምን ፍቅርን ክጸምደናን ዝለምናዮ ምእንቲ ክስማዕና ናብ እግዚአብሔር አምላክና ቀሪብና ንለምናሎና ባር መንፈስ ቅዱስ ንዘንስ ለቤምና ብዘጎኹን ዓቢ ብስሙን ክንምካሕ ኣብ መሰረት ነቢያትን ሐዋርያትን ክንነ ጸሎትና ሰሚዑ ቅበልን እግዚአብሔር አምላኽና ቀሪብና ንለምኖ ተንስ ለጸሎት
መንፈስ ቅዱስ እንዘ ሰለስቱ አሐዱ ክርስቶስ እስራኤል ሰማያዊ ወመንፈስከ ቅዱስ ማየዊ እስመ መጻከ ዋድኃንከነ። እግዚአብሔር አምላኽና ቀደም ቢባርያኻ እያስወድነዊ ቀጽሪ ኢያሪኮ ከም ዘፍረስካ ከምኡ ብኣይ ብቓል ባርያኻ ቀጽሪ ሓጢኣት ኩሉ ህዝብኻ ናፍርስ መልኣኽ ናብኣትዩ ኣብ ቅድሚያ ደው ኢሉ መምልተ ጸጋ ተሓጐሲ ባህበል ክበላ እግዚአብሔር ምሳኺዩ ካብ ኣንስቲ ብርኽቲ ረኸስኹም ብሩኽ እዩ ክርስቶስ ወድኺ ለምንልና ኃጢአትና ሓድገና ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ
መንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ወክብር ለስሉስ ቅዱስ ይደሉ መንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ መንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ መንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አበይ ቀሲስ ቅዱስ ጸሎትካ ዘክረን እግዚአብሔር መስዋዕት ኻይመዝ ማዕዛጣን ክነት ከልማ በጽድቅ ያሕልና የተማም በኽር ቤተክርስቲያን ክርስቶስ ተሎ መስዋዕት መጸደቅ ዕጣን አረዘ ካላስ ካህናት ከም ዘቐበለ ይቀበለልካ አበይ ቀሲስ ቅዱስ ጸሎትካ ዘክረን እግዚአብሔር መስዋዕት ኻይመዝ ማዕዛጣን ክነት ካብ ጽድቅ ይሓሉ ናይቶም በኽሪ ቤተ ክርስቲያን ክርስቶስ ዘሎ መስዋዕት መልከ ጸዲቕን ዕጣን አሮንን ዘካርያስን ዝተቐበለ ይቀበለልካ ይፍቲ እንሱ ለጸሎት እንሱ ለጸሎት እግዚኦ ተሳለነ ሰላም ለኩልክሙ ስለ መንፈስከ ቅዱስ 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 እግዚአብሔር ጸባኦት ፍጹም ብሎ ሰማያቶ ምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ወክብር ለስሉስ ቅዱስ ይደሉ ለአብ ለወልድ ለመንፈስ ቅዱስ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ወክብር ለስሉስ ቅዱስ ይደሉ ለአብ ለወልድ ለመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። መልእክቲ ጳውሎስ ቀዳማይ ትምህርቲ ጳውሎስ ናብ ሰብ ቆሮንቶስ ምዕራፍ 12 ቁጽሪ 17 ክሳብ 23 ግና ኸ እዚ ክእዝዝ ከለኹ ምእካብኩም ንዚ ገድል እምበር ንዚ ሃዮ ስለ ዘይኮነ ኣይንእደኩምን እየ ቅድሚ ኩሉ ከዓ ኣብ ማሕበር ምስ ተዓቀብኩም
ብፍለላይ ኣብ ማእከልኩም ከም ዘሎ ሰምዕ ኣለኹ እሞ ካብኡ እውን ከፍ ኢለ ኣምን እየ እቶም ቅንዋዓትኩም ምእንቲ ክገለጹስ ኣብ ማእከልኩም ሻራ ክኸውን ብግዲ ዘድሊ እዩ ብግዜ ብልእኹም ነፍሲ ወከፍኩም ተቃዳዲሙ ደራሩ ይበልዕ እቲ ሃደን ይጠሚ እቲ ሃደን ይሰክር ኣሎ እሞ ከምኡ እቲ ባህደ ምእቃብኩም ንምብላዕ ማዲ ጎታ ኣይኮነን እተበልዑሉን እተሰትዩሉን ኣባይቲ ዶ የብልኩምን ወይስ ንማሕበር ኣምላኽ ንኢቁኩም ዲኹም ነቶም ዝየብሎም እውን እተህፍርዎም ዘለኹም እንታይ እሞ ቅብለኩም በዚ ዶ ክንእደኩም ኣነደኩምን እየ ኣነ ካብ ጎይታ ተቐበልክዎ እየ እሞ ንኣኻትኩም እውን ዝነገርክዎ ጎይታና ኢየሱስ በታ የተተሓዘላ ለይቲ እንጌራ ኣልዓለ Chapter 11, verses 17 through 23. In the following directives, I have no praise for you. For your meeting do more harm than good. In the first place, I hear that when you come together as a church, there are divisions among you. And to some extent, I believe it. No doubt there have to be differences among you to show which of you have God's approval. When you come together, it is not the Lord's Supper you eat. For as you eat, each of you goes ahead without waiting for anybody else. One remains hungry, another gets drunk, or do you despise the church of God and humiliate those who have nothing? What shall I say to you? Shall I praise you for this? Certainly not. For I received for the Lord what I also passed on to you. The Lord Jesus, on the night he was betrayed and took bread. ኣብ በረኸት ናብ ወልዱ ፍቅሪና መንፈስ ቅዱስ ሓንቲ ኣብ ቅድስት ጽዮን ኣብ ልዕሊ ሃዋርያት ከም ዝወረደ ከምኡ ከዓ ኣብ ልዕለይን ኣብ ልዕሊ ኩልኹምን እዝን ድልብን ኮይኑ ይውረድ ኣሜን ቅዱስ ቅንዋርያት ባላስ ሰናይ መልእክት ፈዋሴ ዲያነ ዘነሳይከ አክሊለ ወጸልይ በእንቲአነ እናሳድን በብዛት ኃይሉ ወምሕረቱ በእንተ ስሙ ቅዱስ ከንስኡ ለጸሎት እግዚኦ ተሳለን ለኩልክሙ ለመንፈስከ እዚ ናይ ጎይታናን መድሓኒናን ኢየሱስ ክርስቶስ ሐዋርዩን አገልጋሊውን ዝተጻሕፈ መልእኽቲ እዩ ጸሎቱን በረኸቱን ምስ ኩልና ህዝበ ክርስቲያን ይኹን መልእኽቲ ያዕቆብ ምዕራፍ 2 ካብ 1 ክሳብ 13 ኣድሎ ኣይትግበሩ ኣቶም ኣሕዋተይ በቲ ክቡር ጎይታ ዝኾነ ጎይታና ኢየሱስ ክርስቶስ እተኣምኑ ስለ ዝኾንኩም ኣድሎ ኣይትግበሩ ኣብ መንፈሳዊ ኣኼባኹም ሓደ በዓል ቀለቤት ወርቂ ጽሩይ ክዳን ዝተኸድነ ሰብኣይ ሓደ ድኻ ረሳሕ ክዳን ዝተኸድነ ሰብኣይ እንተኣተዉ እሞ ነቲ ጽሩይ ክዳን ዝተኸድነ ብምድላው ንስኻ ኣብዚ ጽቡቕ ስፍራ ተቐመጥ እንተበልኩም እሞ ነቲ ድኻ ግና ንስኻ ኣብቲ ደው በል ወይስ ኣብዚ ኣብ ምርጋጽ እግረይ ተቐመጥ እንተበልኩም እሞ ብኽፉእ ሓሳብ ተመሪሕኩም ኣብ ናሓድሕድኩም ብምድላው ትፈርዱ ኣየለኹምን ኣቶም ፍቑራት ኣሕዋተይ እስከ ስምዑ ኣምላኽ ነቶም ዘፍቅርዎ ዝተስፈዎም መንግስቲ ምእንቲ ክትወርሱ ብእምነት ሃብታም ምእንቲ ክትኮኑ
ነቶም በአራእያ ዓለም ድኻታት ዝኾኑ ኣይሓርዮምን እዩ ንስኻትኩም ግና ነቲ ድኻ ኣዋረድኩምሞ እቶም ሃብታማት ዶ ኣይኮኑን ዝገፍዑኹምን ናብ ቤት ፍርዲ ዝስሕቡኹምን ንሳቶም ዶ ኣይኮኑን ነቲ ዝተሰሚኹምሉ ክቡር ስም ዝፀርፉ ዘለዉ ነቲ ኣብ ቅዱስ መጽሓፍ ዝርከብ ንብጻይካ ከም ነፍስኻ ኣፍቅር ዝብል ዓብዪ ሕጊ ዶ ዓብ ሕጊ እንተ ደኣ ብሓቂ ፈጺሞሞ ሰናይ ትገብሩ ኣለኹም ኣድልዎ እንተገበርኩም ግና ሓጢኣት ትገብሩ ኣለኹም እቲ ሕጊ ከዓ መፍረስቲ ሕጊ ምዃንኩም ይረትዓኩም ኣሎ ንብዘሎ እቲ ሕጊ ሓልዩ ኣብ ሓንቲ ዝብድል ብኹሉ እዩ በደለኛ ዝኸውን እቲ ኣይትዘሙ ዝበለ ኣይትቕተል ድማ በለ ስለዚ እንተዘይዘሞኻ እኳ ካብ እትቐትልሲ መፍረስ ሕጊ ኢኻ እምበኣር ከምቶም ሓራ ብዘውፅእ ሕጊ ዝፍረዶም ተዛረቡን ግበሩን ከመይ ምሕረት ኣብ ልዕሊ ፍርዲ ስለ እትዕወት እቲ ምሕረት ዘይገበረ ብዘይ ምሕረት ክፍረድ እዩ James chapter 2 verse 1 to 13. My brothers, as believers in our glorious Lord Jesus Christ, don't show favoritism. Suppose a man comes into your meeting wearing a gold ring and fine clothes, and a poor man in shabby clothes also comes in. If you show special attention to the man wearing the fine clothes and say, "Here's a good seat for you," but say to the poor man, "You stand there or sit to the floor by my feet," have you not discriminated among yourselves and became judges with evil thoughts? Listen to my dear brothers. Has not chosen those who were poor in the eyes of the world, promised those who love him. But you have insulted the poor. Is it not the rich who are exploiting you? Are they not the ones who are dragging you into the court? Are they not the ones who are slandering the noble name of him to whom you belong? If you really keep the royal law found in Scripture, love your neighbor as yourself, you're doing right. But if you show favoritism, you're sin for whoever you keep the whole of breaking all of it. For he who has do not commit adultery also said, "Do not murder." If you do not commit adultery but do not commit murder, you have become a lawbreaker. Speak and act those who are going to be judged by the law that gives freedom, because judgment without mercy will be shown to anyone who has not been merciful. Mercy trumps over judgment. أتم حواتي علم فتوة حلافي من علمنا بعلم ذلنا يتفتهون ሰላም ለኩልክሙ ምስለ መንፈስከ መሰረት ሕጊ ከም ዝኾኑ ስለዚ ዜና ግብረ ሐዋርያት እዩ መልእኽቶም ምስኩላትና ለክርስቲያን ይኹን ኣሜን። ግብረ ሐዋርያት ምዕራፍ 18 ፍቕዲ 24 ክሳብ ፍጻሜ
ሓደ አጵሎስ ዝስሙ አይሁዳዊ በዓል እስክንድርያ ብቅዱሳት መጽሓፍቲ ምሁርን ክእለት ዘረባ ዘለዎም ሰብኣይ ናብ ኤፌሶን መጸ ብዛዕባ መንገዲ እግዚአብሔር ምሁር ነበረ ንሱ ሺሕ እኳ ጥምቀት ዮሃንስ ጥራሕ ዝፈልጥ እንተነበረ በመንፈስ ተቃጺሉ ብዛዕባ ኢየሱስ አዝዩ ይሰብኽን ይምህርን ነበረ ንሱ ኣብ ቤት ጸሎት አይሁድ ብትብዓት ክምህር ጀመረ ጵርስቅላን አቂላን ንሰምዕዎ ኸዓ ወሲኖም መንገዲ ኣምላኽ ኣጸቢቖም ኣረደእዎ ናብ ኣካያ ክሓልፍ ምስ ሓሰበ እቶም ኣሕዋት ኣተባብዕዎ ነቶም ኣብ ኣካያ ዝነብሩ ደቂ መዛሙርቲ ድማ ክቕበልዎ ጽሓፍሎም ኣብኣ ምስ በጽሐ ኸዓ እቶም ብጸጋ ኣምላኽ ዝኣመኑ ብዙሕ ረድኦም ምኽንያቱ ኢየሱስ መሲሕ ከም ዝኾነ ብቅዱሳት መጽሓፍቲ እናረድአ ንኣይሁድ ኣብ ቅድሚ ኩሉ ኣጸቢቑ ይረድዖም ነበረ ናይ እግዚአብሔር ቃል መልአ ዓበየ ኣብ ቅድስቲ ዝኾነት ቤተ ክርስቲያን በየ የተወሰሰ ጎይታ ኢየሱስ ክርስቶስ ዝኣምኑ በዝሑ ኣሚን ቅዱስ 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 አንተ አዜ ኩሉ ቅዱስ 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 ወልድ ዋሕድ ዛተ ቀዳምያ ቅዱስ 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 አንተ መንፈስ ቅዱስ ዘተአምረ ኩሉ እግዚአብሔር አምላክና መስዋዕት አቦና አብርሃም ተቀበልካ ኣብ ክንዲ ይስሐቅ ወዱ በጃኹም በጊ ዓዳሊኻ ዘውረድ ካልኦ ጎይታ ከምኡ መስዋዕትና ዝናዕዛዕጣናን ተቐበል ኣብ ክንድኡ ድማ ብዝሳልኻን ምሕረትካን ካብ ላዕሊ ለኣኸልና ካብ ኩሉ ጽዩ ጨና ሓጢኣትና ንጽሓን ክንኮን ግበረና ኦ መፍቀር ሰብ ኣብ ቅድሚ ናይ ንጽህናኻ ምስጋና ከነገልግል ዝበቕዓና ግበረና ብኩሉ ዘመን ህይወትና ብሓቂ ብንጽህና ኮይና ብደስታን ብሓጎስን ከነገልግል ኣብቅዓና ተንሥኡ ለጸሎት እግዚኦ ተሳለነ ለኩልክሙ ምስለ መንፈስከ ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅድስቲ ቤተ ክርስቲያን ክዝክራን ልምነካ ኣሎና ምእንቲ ንሃዋርያት ጉባኤ ዝኾነት ሰላም ሓንቲ ቤተ ክርስቲያን ብእግዚአብሔር ወንቅንቲ ዝኾነ ጸልዩ አሜን ኦ ጎይታ ይቅረ በለና ኦ ጎይታ ኣኢርፍ ነብሲ ኣብንን ጠንያስ ኣብ መንግስተ ሰማይ ድማ ምስ ጻድቃን ሓድሩ ሓላዊ ከም ዘይብለና ባጊዕ ከይንኸውን ምንጣል ተኽላውን ዲያብሎስ ከይበታትነና ካባና ተፈልዩ መናፍቃን ድማ ከይሳለቁና ኣብ ክንዱ ርሑሩን ሓላውን ኣብ መንበሩ ኣንብረልና ጸልዩ በእንተ ቅዱስ ሰብዓ አንጦንዮስ ሰማዕት ከመያለፍ ጊዜ ነፍሶ በሰላም ወይሲለነ ህየንቲሁ ኖላዊየ ወቃብየ ዲበ አሜን ኬረላይሶን እግዚኦ ዝተሳለነ ጎይታን ማሕበርና ዘክረምን ባርኮምን ቅድስን ብፅትን ዝኾነት ብዘይምስልኻን ብዘይምቆራፅን ብቓልካ ገብሪ ጸጋኻ ድሎም ብኾነት ሃይማኖት ዘዕረፉ ኣቦታትናን ኣዴታትናን ኣሕዋትናን ሓትናን ዘክር ቤት ጸሎትን ቤት ንጽናን ቤት በረኸትን ድማ ግበሮም ኦ ጎይታ ንዓና ንኣገልገልትኻን ብድሕረና እንድመጽእ ትውልድን ጸጋሃ በና ክሳዕ መወዳእታ ዓለም እውን ሰላማት ምእንቲ ማህበረና ሃለዋ ኩለና ንጸልዩ አሜን ኦ ጎይታ ይቅረ በለና ኦ ጎይታ ኣምላኸይ ተንስእሞ ጸላትኻ ይበተኑ ቅዱስን ብርኹን ስምካ ዝጸሉ ሰባት ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣይላፋትን ትልፊት ኣይላፋትን ብሩኻት ኾኑ ብሓደ ወድኻ ምስጋናን ስልጣንን ምስኡን ምስ መንፈስ ቅዱስን ብኡ ዘለካ ሎምን ኩሉ ሰዓን ዘለዓለም ዓለም
ድሕነት እንምነልኪ ክብሪ ዝተመላእኺ ቅዱስ ኩሉ ግዜ ድንግሎ ላይታ ኣምላክ ኣደ ክርስቶስ ደስ ይበልኪ ደስ ይበልኪ ጸሎትና ናብ ላዕሊ ናብ ፍቕሪ ወድኻ ዓርግልና አሜን ክርስቶስ ኣምላኽና ዝወለድክልና ደስ ይበልኪ ደስ ይበልኪ ድንግል ነፍሳትና ምሕረት ገብረልና ሓጢኣትና ክሓድገልና ናብ ጎይታና ለምንልና አሜን ንጽንጽት ላይታ ኣምላክ ደስ ይበልኪ ደስ ይበልኪ ደቂ ሰብ እትልምኒ ሓጢኣትና ክሓድገልና ናብ ክርስቶስ ወድኽ ለምንልና አሜን ንግስቲ ዝኾንክኦ ንጽቲ ድንግል ደስ ይበልኪ ደስ ይበልኪ ትንክዕቲ ዝኾንክ ደስ ይበልኪ ደስ ይበልኪ ኣማኑኤል ኣምላኽና ዝወለድክልና ደስ ይበልኪ ደስ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መተዓረቒ ዝኾንኩ ምሕረት ገይሩ ሓጢኣትና ምእንቲ ክሓድገልና ክዝክርና ንልምነክሎና ጊዜ ባርኮት ወዝውእቱ ጊዜ ዳኒነ መፍቀሪ ሰብ ክርስቶስ ዳዊት ወጥበብ ለሮሙን ወከነከረ ሳሙኤል እስመ ውእቱ ዘይከብር ንግሥተ መራሁት ላቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ እፍረት ሙስጢቲ ማርያም እስመ ዘውስተ ገዛ ዘይትለዓል እምኩሉ ዳን መጻ ወተሰጋ ወመንያ ማርያም ግንዘይት ሰብራብ ዋሰገዋረብ ትራ ለማይደረብ ኩሉ ገለሙስ
ሰፍለ ኦጎታ ረበለና ቅዱስ እግዚአብሔር ቅዱስ ኃያል ቅዱስ ያድሞ አሳሳይ ማዕቲ ምስጋና ስማት አረገ አቤማና ቡስ ተመተ ያው አሜን ተፈተነ ይኩበር ከሐጅስ መጽው ምስጋና ምስጋና ነው ምስጋና በስልጁ ለዘላለም አሜን አሜን ይሁን ሁለና ቅዱስ ስሉስ نبي وزمرح زي حلفها قصب كم معك فسر ما زوجنا زي الكبران كاسكخنا نتم بخنا من كما أسرت فتح خاب من تكلل كنا كل ساعة كبار زي رحمة ساعة مزنبر نتعب بمفرحان بمرعاد نتلمنا نفس زي تنقل ما حساب كل زفلت كل محلنا غاز مرمر كي لما نازل لنا فريد بغادي بنا زي مترطار كسر آخرنا سمعنا زي مرمر برهان نقول سراوي سمعتنا يتم حجر ومزنبر لك أنا بلاغت مسكانا مالي سمعي وقويتان لما نتكلنا سمعنا نعخان مسكنا نعخان ودسنا نعخان بالغنا لنا باخان ما نصنع بمنزل قارس قالها بنا وقويتان احنا ورث كان مسكنا كلنا سبن مدحان توليد كان كل تجلس كان نفس زملس كيان الصحيحة كل دما بالبزل يقدمك عليها نملاك تزفترك بكل جيس على النمدر زفترك يا الصحيحة كابت انتي تبنا عمرون كابابنا على السلاخة زهلا ويزي زي برسن زي مرمرنيو زي منفسيو نزل السركنا نصام سبنيها سنكا مستنكريو او قويتا من تزن احنا بارات كانوا نسكرلنا يا
زي الوطنات كامنة تابكانا بوها ما سرتمت كنسا قبركانا كابسا مرحة خونو نتم باخا زامنو كنا لنا ذهب كان سخاخا نقول لحالي سلايق منفس كنا رقص هابكانا زي فتح كم فتح دمام سابخا فقر قبركانا أما أخرنا خون كاد معركانا أبويتا نتم ظلمون خاسم عيوم وقويتا أزم أن لمنا كانوا ينكسر ساب جي خص ساب للصلاة ندعوة تابنا كم تلا صلاة كم حلو زي قارس صلاة تابنا أو زلار مكسمة نبلت السنانة زختمات كاتقبل بحاتيات مفسو نزر خسو بمحرد كانس هنا عايش على بمتفاعت من سابيت ما صرت ندلو أدحن وقويتا أنا أملاقنا برغم من بسنات كائما كلنا سأقعكنا لنا اسم الله እግዚኦ አምላክ እነ መንግስት ብሩ አሜን ይበሉ መላእክተ ሰማይ ምችዳነ ቃሉ ስልስባ ቃሉ በአማኑኤል ስሙ بماريام ولادتي لمننا محرا أملاك محرنا يقرب هذا أملاك بلدنا صلاتنا لمنانا عطانا مسواتنا تقبلنا أو دعمتنا بارك لنا قدس لنا كقدس يوحنس متمك بركات رديت كفلنا إذا آتينا يزلنا حدش عمات أملاكنا بالتحساسوانا نلوط له وشتنا حدث له إذا زمان نسحان قربانكم بقعلو بمنفاس كن عبيلو نبخاكم تمتلو أملاخنا ردعنا نزمان نصبقو نزمان نطعمو نحنا إنام أملاخنا كم تتعززنا يهون في السملو نزي زمان زي زيابير أملاخنا نسر حقزنا منفاس قدس كالي كامل عنا سلامنا فقط زي كل الناس سلام استمقرت نخلنا لزمان قبرالنا نعلم سلام نزازل لنا يهجر سلام نهجرنا نهزبنا نقرابتنا أمنا سلام هبنا أبدا سعزيا أب حمام أب سقاي أب مكرا أب هنتا أب بيت ما أسرت نزلو دماء زيابير أملاخنا نقول لهم سبب ممريخا زيابير أملاخنا بسحالنا نزوجشو دحن لسلنا زوفرو دحن يطولنا ولدنا النعبيم زلنا أوداتهم أولدهم عبيتهم نعشتهم بارخلنا نعقازهم قبرلنا نعنا لما أملاخنا كلنا ودسم وداتهم تتصبق يمم وداتا كلنا تصبق لنا قد كازري نفسات عدلنا نفسات أكبرتك وايماتك يمان برهان ولد ماتيوس قبر كريستوس زكارياس ولد تنقات إلسابيت أبرهات سين نفس كلهم سماعات إرترانا نفس عرفتها بالنا نتما بحزن ذلو دما نسألنا خباقا مسخاص أنا نعلنا قمتنا هوريا زمهر كايوم أفسمايات نبرابونا نبلنا نسوها نبرابونا سنقاي كدس نستعفتا وعكاهم سرسايكم دامريكم نتجينا محمدنا نزولنا ونلقم تحالقنا اللهم للنا سنسألنا قلنا كوفاتنا نمنا فتنا يدفعنا بسنا إليك ولدنا ورسائك وعمين ودنا خلق الماريا نكبس كبير ونسلسلنا لكنا وقلنا غيثن قدرين سلام قدرين عجل كبير بيجا سلام سلام لكنا سلام سلام غير فرما سنكم بالغيب ومن تتكام كبير شاعر ومن سيدي لسبر أجعلنا حاجرنا نفتوى دغيس كرسوس من تانا حازم لنا آمين
ለኩልክሙ ጌታና እግዚአብሔር ኢየሱስ ክርስቶስ አምላክና ንቅዱሳን ደቀ መዛሙርትኻ ንንፅሓ ሐዋርያትካ ንዝንስኻትኩም እትሪእዎን ዘለኹም ጉሩይ ብዙሓት ነቢያትን ጻድቃንን ደለይ ግናኻ ይረኣዩ ነዚ ንስኻትኩም እሰምዖ ዘለኹም ክሰምዑ ደለይ ግናኻ ይሰምዑ እናታትኩም ግና ዝርእያ ዘሎ ዓንትኩምን ሰምዓ ዘሎ ኣእዛንኩም ብሳትዮም ዝርከዮም ንኣና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ምቑዓት ግበረና በእንተ ወንጌል ቅዱስ እንጸልየሉን እንምለሉን ጊዜ ዘኩርናን ዝበሉና ዘክር ኦ እግዚአብሔር አምላክና በሞቱን ተቀደሙን አይረፋም ንዛሓውን ብቕልጡፍ ሓዊዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መተንሲ ንስኻ ስለ ዝኾንካ ምስጋና ንዓኻ ክሳዕ ኣርያም ነቕርብ ኣለና ንዘለዓለም ዓለም ሳይል ወርት ተራከባ ጽድቅ ወሰላም ተሰዓማ ርእሰ እምድር ስረጸት ለውሃተን ሓቅን ተረኸባ ጽድቅን ሰላምን ተሰዓዓማ ሓቂ ካብ ምድሪ ክትበቁል ጽድቅን ካብ ሰማይ ክትወርድ እያ ሳይል ወርት ተራከባ ጽድቅ ወሰላም ተሰዓማ ርእሰ እምድር ሰረጸት ወርት ተራከባ ጽድቅ ወሰላም ተሰዓማ ርእሰ እምድር ሰረጸት
በረከት ኩልና ይባርከና ይቀድሰና ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት በበጊዜን በብሰዓት ምፍራን ብምቅጥቃጥን ዘመስግንዎን ምዘገልግልዎን መላእክቲ ሕብረት ዘለዎ ይግበረልና ሎምን ኩሉ ሰዓት ዘለዓለም ዓለም አሜን። ኦ እግዚአብሔር አምላክናን መድሓናን መፍቀር ሰብን ቅዱሳን ደቀ መዛሙርትኻን ንንፅሓን ሐዋርያትካን ክሳብ ወሰን ዓለም ሰደድካን ምስራእኻ ናይ መንግስትኻ ወንጌል ክምሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደዌን ኩሉ ሕማምን ክዕውይን ካብ ዓለም ኣቐዲም ዝነበረ ምስካን ዝለኣካይ ምስኻ ካብ ሕጂኻ ጎይተና ኣምላኽናን ብርሃንካን ፅድቅኻልና ኸልና ናይ ልብናን ናሕልናና ንዓይንታ ኣብርሃልና ቃል ቅዱስ ወንጌል ካብ ጥባት ክንሰምዕ ዝበቃና ግበረና ከም ሰማዕና ክንሰርሕ እምበር ክንሰምዕ ጥራሕ ኣይኹን ኣብ ክንዲ 1 30 60 ሰነ ፍራ ብሂወት ነኽበር ባርከና ናይ ህዝብኻ ኣበሳክ ትሓድግ ንመንግስተ ሰማያት እውን ዝተዳለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ። አመስግንዎ ወልድ ዋሕድ ጎይታናን መድሓኒና ኢየሱስ ክርስቶስ እውን ብሩኽ እዩ። ጰራቅሊጦስ መንፈስ ቅዱስ እውን ብሩኽ እዩ። ሃሌሉያ ቁሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኮለክሙ ዮሐንስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ ወአምላክየ መራሕበነ ወበነቢያት ናዝዝከነ ዘለሊቃነ ስብሐት ለከ ወንጌልካ ምርሓና ናባኻ ቀርበና ከም ቃልካ ክንመላለስ ባዕልኻ ደግፈና ቃል ቅዱስ ወንጌልካ ሰሚዕና ንምግባር ድማ ኣብቃዓና ዝዓረፉ ነብሳት ኣቦታትና ናዴታትና ናይ ነብሲ ዕረፍትና የማነ ብርሃን ወልደ ማቴዎስ ዘካርያስ ገብረ ክርስቶስ ወለተ ጥምቀት ኤልሳቤጥ ነብሲ ኩሎም ሰማዕታት ገነት መንግስተ ሰማይ ዓርፈልና ንዝሓዘሉ መፀናዕ መንፈስካ ስለለና እዚ ዝሃብካና ዓመት ድማ ጎይታን ረብሓና ኸነውዕሎ ምስተውዓልካ ክትበና ንልመነካ ኣለና
كم تنهار يزمار كايم صلوت أب سمايات تنبر أبونا سمكا يكدس مقصات انصار فقات كمالتا بسماي كمدما مدريخون نعيلة القرانا لما بلنا نحنا نزبدلنا بدلهم كم زحرنا بدلنا نفسنا حلقلنا توقعنا لنا بلفتنا يجدولنا ننقصين حايل كبير نزلالنا تكاين مؤمن وعدنا وزكر مريم نعكس كبير من أصحاب تسلام لك الله وعنا خلق بخير سكاون نقريخي أدك زيابير بينا سلام سلام لك الله سسوان نسرقريخي فرماتكم بلغي وبلد تنقاك زيابير مساقي وبسط داسي بركي أتعدنا نحن قلنا نفتونا غيس كرسوس من دعنا مع زمن لنا آمين وانجل መንግስተ ጽድቆ ዘአውፌና ወፈይቅቆ የዲያቆ መንግስተ ሰማያት ቅሪባ ለሙእምኑን ትነሱ እዚ ቃል እዚ ናይ ጎይታናን መድሓናን ኢየሱስ ክርስቶስ እዩ ንክብረ መንግስቱ ዘለዓለም ዓለም ክብርን ምስጋናን ንዑ ይኹን ወንጌል ዮሐንስ ምዕራፍ 1 ካብ ቁጥሪ 1 ክሳብ 37 ካብ 19 ክሳብ ካብ 19 ክሳብ 37 ኣይሁድ ንስኻ መኒኻ ኢሎም ክሓትዎ ካብ ኢየሩሳሌም ካህናትን ሌዋውያንን ምስ ለኣኽሉ ምስክር ዮሐንስ እዚ እዩ ንሱ እውን ኣነስ ክርስቶስ ኣይኮንኩን ኢሉ ተኣመነ እምበር ኣይከሓደን ንሳቶም ድማ መንዳእ ኢኻ ኤልያስ ዲኻ ኢሎም ሓተትዎ ንስኻ ኣይኮንኩን በለ ንስኻስ እቲ ነቢይ ዲኻ ኣይኮንኩን ኢሉ መለሰ ሽዑ ንሳቶም መንዳእ ኢኻ ነቶም ዝለኣኹና ምላሽ ምንቲ ክንቦምሲ ብዛዕባ ርእስኻ እንታይ ትብል በልዎ ንስኻ ኣነስ ከምቲ ነቢይ ኢሳይያስ መገዲ እግዚኣብሔር ኣቕንዑ ዝበሎ ኣብ በረኻ ዝእውይ ድምፂ እየ በሎም እቶም ልኡኻት ካብ ፈሪሳውያን ነበሩ እሞ ንሳቶም ከዓ እምበኣርሲ ክርስቶስ ወይ ኤልያስ ወይ እቲ ነቢይ ካብ ዘይኮንካስ ንምንታይ ደኣ ተጥምቕ ኣለኻ ኢሎም ሓተትዎ ዮሐንስ ድማ ኣነስ ብማይ ኣጥምቐኩም ኣለኹ ግና ከንስኻትኩም ዘይትፈልጥዎ ኣብ ማእኸልኩም ደው ኢሉ ኣሎ እቲ ቅድመይ ዝነበረ ድሕረይ ዝመጽእ ንሱ እዩ ኣነ ስራኻ ሰኣኑ ንምፍታሕ እኳ ዘይበቅዕ እየ ኢሉ መለሰ እዚ ኣብቲ ዮሐንስ የጥምቐሉ ዝነበረ ኣብ ቢታንያ ኣብ ማዕዶ ዮርዳኖስ ኮነ ንጽባሓይቲ ዮሐንስ ንኢየሱስ ናብኡ ክመጽእ ከሎ ረኣዮሞ እንሆ ሓጢኣት ዓለም ዘርሕቕ ገንሸል ኣምላኽ በለ እቲ ብዛዕብኡ ሓደ ሰብኣይ ድሕረይ ይመጽእ ንሱ ቅድመይ ነርኡ እዩ እሞ ንሱ ቅድመይ ኮነ ዝበልክዎ እዚ እዩ ኣነ ድማ ኣይፈለጥክዎን ንሱ ንእስራኤል ምእንቲ ክግለጽ ግና ኣነ ብማይ እናኣጥምቅኩ መጻኹ ዮሐንስ ድማ መንፈስ ቅዱስ ካብ ሰማይ ከም ርግቢ ወሪዱ ኣብኡ ክቕመጥ ከሎ ረአኹ ኢሉ መስከረ እቲ ብማይ ከጥምቕ ዝለኣኸኒ ድኣ እቲ መንፈስ ቅዱስ ወሪዱ ኣብኡ ክቕመጥ ከሎ እቲ ርእዮ ንሱ እዩ ብመንፈስ ቅዱስ ዘጥምቕ ኢሉኒ እምበር ኣነስ ኣይፈለጥክዎን ኣነ ከዓ ረአኹ እሞ ንሱ ወዲ ኣምላኽ ምዃኑ መስከርኩ ንጽባሓይቱ ድማ ዮሐንስ ምስ ክልተ ደቀ መዛሙርቱ ከም ብሓድሽ ደው ኢሉ ነበረ ንኢየሱስ ክሓልፍ ከሎ ረኣዮ እሞ እንሆ ገንሸል ኣምላኽ በለ እቶም ክልተ ደቀ መዛሙርቲ ከዓ እዚ ክብል ከሎ ሰሚዖም ንኢየሱስ ሰዓብዎ ወዲ ዝኣምን ናይ ዘለዓለም ህይወት ኣለዎ ንኣምን ቃለ ቅዱስ ወንጌል
بفكارك نحن ودك طفبقيع نبغاك مجلسنا بعلم سددكايو وممهرنا نابز مفرق قربانا بنقرب له جزيه بحاتيات دخلت كيني ملس نبغان لمنا لنا بمحرت كامبر بصدقنا بصراحنا نمك حيكوننا ونزا بارينا تفتغايا ومفكر سبدقنا كبرغان لمن اندلنا لنا نعنا نمدحان تقبر كايو زمي السرزي سقا عندهم نعنا نعقل قلتخان كل زبخان مفرارد غيكوننا نمدحنا نمدمساس بدلنا مزادنا صراحنا مسسرين تدالو ويكون او ابن ولد منفس قدسن قدسم كاكبر المسكانا يكون لهم كل سعان زل العالم عالم كسعوسن علم زلاني هواريات قبعة زغن السلام حنت قدس بيت كريستيان ذكر صلوا بنت سلام بيت كريستيان أهاتي قدست قبعة انت حوار يعترتيت بحب እግዚአብሔር እግዚኦ كابو تأمنوا ساعات بتصمم زعمتات ما يسلموا على حلوات حلونا بتصقازب እግዚአብሔር أملاكنا أيو صلوا بنت قدوس أبا أنطونيوس بطريرك كما يا نفسه بسلام ويسر لنا ينتهي نلاويه وكبدي بمنبره زهجر أبا ولبرساجر أبوينا بسؤال باباساتنا مكاريوس وسينودا وكلهم وإبسكوبوسات كساوست ودياكونات رضوان هيمنة
ተሳለን ፈስከ ኩልን እግዚአብሔር አብ ጎይታናን መድኃናን ኢየሱስ ክርስቶስ ልምን አለን አሞከርሰ ካብረራ ካል ልምን እንደልናለን አጎይታ ማሕበርና ዘክርሞ ባርኮ ጸልዮ በእንተ ዛቲ ቤተ ክርስቲያን ቅድስት ወማሕበርነ በውስቴታ ማሕበረነ ባርክ በሰላም ብዘይ ምስንኻልን ብዘይ ምኩራፅን ቅድስትን እትን ፍቃድካ ገብሩ ናትካ ኮኑ ጸጋኻ ኣቦም ቤት ጸሎትን ቤት ንጽናን ቤት በረኸትን ድማ ግበሮም ንዓና ንባሮትካን ካባና እንድሓር ንዝመፁ ንዘለኣለም መዋዕል ሰናይ መዋዕል ሃብ ወኣምላኸይ ተንስእሞ ጸላትኻ ይበተኑ ብሩኹን ቅዱስን ስምካ ጸልኡ ኩሎም ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ በረኸት እልፍን ኣይላፋትን ትልፊት ኣይላፋትን ብሩኻት ኾኑ ብሓደ ወድኻ ምስኡን መንፈስ ቅዱስን ምስጋናን ክብርን ጽንዓትን ዘለካ ለምን ኩሉ ሰዓት ንዘለኣለም ኣለ ንበል ኩልነ በጥበበ እግዚአብሔር ጸሎተ ሃይማኖት ናምን ባዶ አምላክ እግዚአብሔር አብ አዝየ ኩሉ ገባሬ ሰማያት ወምድር ዘያስተርኢ ወዘያስተርኢ ኩሉ ብዝሓዘ ሰማይን ምድርን ዝረአን ዘይረአን በዘፈጠረ ብሓደ እግዚአብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይፈጥረ ምሱ ምሉእ ዝኾነ ወላ ዋህድ እውን ንኣምን ካብ ብርሃን ዝተረኸበ ብርሃን ካብ ሓቀኛ ኣምላኽ ዝተረኸበ ኣምላኽ ዘተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ሓደ ዝኾነ ኩሉ ብኡ ዝተፈጥረ በዘይካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልዎን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያ ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቅለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ዝተጻሓፈ ኣብ መበል ሳልሳይ መዓልቲ ካብ ሙታን ተለይቱ ተንሥአ ብኽብሪ ናብ ሰማይ ዓረገ ኣብ የማነ ኣቡኡ ዘተቐመጠ ከም ብሓድሽ ንሕያዋንን ንሙታንን ክፈድድ ብኽብሪ ክመጽእ እዩ ንመንግሥቱ እውን መውዳእትያ የብሉን ጐይታን መሕየዊን ብዝኾነ ካብ ኣብ ዘሰረጸ መንፈስ ቅዱስ እውን ንኣምን ምስ ኣብን ምስ ወልድን ሰግደሉ ነመስግኖን ብነቢያት ተዛረበ እዩ ልዕሊ ኩሉ ንሐዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን ንሕድገት ሓጢአት ብሓንቲ ጥምቀት ንኣምን ትንሣኤ ሙታንን ንዘለዓለም ዓለም ዝመጽእ ሕይወት ተስፋ ንገብር ወናምን ወንሴፎ ትንሣኤ ሙታን ወሕይወተ ዘይመጽእ ለዓለመ ዓለም ንጹሕ ዝኾነ ካብ ቁርባን ይቀበል ንጹሕ
ዘይኮነ ግና ኣይቕረብ ንሰይጣን ሰራዊቱን ተላለው መኮት ሓኮይ ነድድ ኣብ ልቡ ቅምን በቐልን ኣብ ሕሉን እውን ዝሙትን ካልእ ሓሳብን ዘለዎ ኣይቕረብ ኢደይ ካብ ስጋው ርስሓት ከም ዘንጻኩ ከምኡ ድማ ካብ ናይ ኩልኩም ሓጢኣት ንጹየ ደፊርኩም ኣብ ናይ ክርስቶስ ስጋን ደምን ተቐረብኩም ካብ ምቕባልኩም ሓላፍነት የብለይን ሓጢኣትኩም ኣብ ገዛ ርስኩም እዩ ዝምለስ እምበር ብንጹና ኮንኩም ተዘይቀረብኩም ኣነ ካብ ሓጢኣትኩም ንጹህ እየ ነዚ ናይ ካህን ቃል ዘስተሃቀረ ወይ ዝተሃቅ ዝተዛረበን ወይ ከዓ ብኽፋት ኣብ ውሽጢ ቤተ ክርስቲያን ዝቆመ እንተሎ ንጎይታና ኢየሱስ ክርስቶስ ከም ዝቆጥኦን ኣብ ልዕሊኡን ከም ዝቃለልን ይረዳእ ኣብ ክንዲ በረኸት መርገም ኣብ ክንዲ ህድገት ሓጢኣት እውን ካብ እግዚኣብሔር ጋር መልሳት ክቕበል እዩ ኦ ጎይታዬን ኣምላኸይን ግባር ስርዓትን ኣብ ሰላምን ፍቕርን ክፍዕልናን ቅምን ቅንኣትን ስጋው ፍትወትን ኣርሕቐለይ ፍቕርን ሰላምን ብዘለዎ ዘመን ሰናይ ናብሮም ዘስመርኻ ቅዱሳን ኣገልገልትኻ ጽንበር ክፈለኒ ካብ ሰማይ ዝወረድካ ምስ ሰማያውያን ምድራውያን ሰላም ትገበርካ ንስኻ ኢኻ እሞ ምስጋና ንዘለኣለም ዓለም ናትካ እዩ እሞ ንዓኻ ከመስግኑ ንኹሉ ህዝብኻ ሓደ ዝገበርካ እዮም ንስኻ ኢኻ ተንስ ሰይጣን ናብ ዓለም ዝኣተዎሞም ሞት ምፅሃያ ወድኻ ጎይታናን መድሓኒናን ኢየሱስ ክርስቶስ ዘጥፋእኻ ካብ ሰማያት ተረኽበ ሰላምካ ንኩላ ምድሪ መላእኻ እያ ናይ ሰማያት ሰራዊት ንእግዚኣብሔር ኣብ ሰማያት ምስጋና ይኹን ኣብ ምድሪ እውን ሰብ ፍቕርን ሰላምን ይኹን እናበሉ በኣ ዘመስግንኻ ካብ ኩሉ ርክሳትን ዕብዳንን አንጽሐና ካብ ኩሉ ቅምን ቅንኣትን ካብ ኩሉ ሕሱም ምግባርን ሞት ካብ ተምፅእ ምዝካር ከውና አንጽሐና ንኩልናዊ ብመንፈሳዊ ምስዓም ንሓድሕድና ክንሰዓም ድልዋት ግበረልና ጸልዩ በእንተ ሰላም ፍጽምት ወፍቅር ተአምሁ በበይናቲክሙ በአምሃ ቅድሳት ክርስቶስ አምላክነ ረስየነ ድልዋነ
ከመነታማ በበይናቲነ በአምሃ ቅድሳት ይቅረበሉልና ሶራብትና ናይ ይቅረታ ሰላምታ ንላወወ ግዛይ ፍርዲ ካብ ስጋኻ እንደምካን ውበትካን ክንቅበል ሃበና ንሳኻ ሞት ዘይብላ ሰማያዊት ኣብ ጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ክብርን ስልጣንን ሁሉ ዘለካ ሎሙ ኩሉ ሰዓት ንዘለዓለም ዓለም። ናይ እስክንድርያ ሊቀ ጳጳሳት ቅዱስ አትናቴዎስ ዝደረሶ ናይ ቁርባን ምስጋና ጸሎቱን በረኸቱን ወእግዚኦ አይረፍ ነፍሰ አቡነ አንጦንዮስ ንጹሐን ጳጳሳትና አባ መቃርዮስን አባ ሽኖዳን ይኹን ምስ ኩልና ህዝበ ክርስቲያን ይኹን ንሃገርና ኤርትራ ብሰላምን ብረድኤትን ንዘለዓለም ዓለም ይሓልወልና ምስለ ነብሳታ አግብርቲከ ዋይ ማቲከ የማነ ብርሃን ወልደ ማቴዎስ ዘካርያስ ገብረ ክርስቶስ ወለተ ጥምቀት ኤልሳቤጥ አብርሃ ጽዮን ምስለ ኩሎም ሰማዕታተ ኤርትራ ለዓለም ዓለም እግዚአብሔር ምስለ ኩልክሙ ምስለ ለአምላክነ ርቶ ቅዳሴ መላእክት ከም ተቀበልካ ተቀበለልና መስዋዕት ቀዳሞት ከም ተቀበል ከም ሰመርካ ስመረልና ከይነጉድል ምልአት ከይንጋገ ድማ በአብ መንፈስ ቅዱስ ገርካ እርማት ኩነና ነብሳታ ጉርቲካ ማቲከ ባነ ብርሃን ወልደ ማቴዎስ ገብረ ክርስቶስ ዘካርያስ ወለተ ጥምቀት አብርሃ ጽዮን ኤልሳቤጥ ነብስ ኩሎም ሰማዕታተ ኤርትራ ናይ ነብስ ዕረፍቲ ሃበልና ብሰማያት ነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሰና ንሕደገልና ካብ ኩሉ ክፋእ ድሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ንዘላለም ናትካ እዩ አሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለካ ኣለኹ ብሕልናኺ ድንግል ኢኺ ብስጋኹ ድንግል ኢኺ ኣደ እግዚኣብሔር ጾሰብ ሰላም ለካ ኣለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦም ልተጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ሓጢአትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ዮም በዛቲ ዕለት ዕለተ ጋባይክሙ ውስተ ዛቲ ቤተ ክርስቲያን አጽምዑ ቅዳሴሃ እንተ ይእቲ ሰንበተ ክርስቲያን ቅዱስ ገዛይ ምህዋኽን ብምፍራህን ብምርዓድን ክትቆሙ ንሰማያ ተሰማዓልኩም ኣለኹ ንምድሪ እውን ኣሰማዓልኩም ኣለኹ ሓደ እኳ ከም ቃየል ምስ ሓዉ ቂም ሕጁ ብቁጣዕ ኣብዝኣየሃሉ
حادوكا كم توم موسى تزاروا كم داتانن أبيرونن مسبسايو زارر أبزاي هالو حادوكا كم تنهوان زسحاتا تمن حوزتا للأبزاي هالو وكهنات برهات عين تزيابير نسخاتكم يقوم نحد حدكم حدا مستغل تحا تتأمامتو أب وشت حزبكم أب زي صلاة كم تم بدقز فردو حمشت أغلبات زبهارو زماوي ويكتالي ويتنقالي ويسراقي ويحساوي كيهلو ويكيقوم بمستوعى المرمرو نحات كم حوكم قصصوا نعمو زبصح بسان تلو بقلص زلفوا نتتقاق نتنزتقاقية نتعمقدقيقا كحدقن نابتيابير كملسن كسرلون معدوو أتم مبرهات بيت كريستيانن أقل قلتان زغنكم ديابنات أوشتا تخالو مسبقير شلا مصر بي كرداد مصر ناي كيهلو فلايو نسخاتكم ناي وشت زي كنا ناي دق مرمرو ناي وشتس እግዚአብሔር ብናይ ገዛ ርእሱ መብራህቲ ይፈልጥን ይምርምርን እዩ እለትነብሩ ተንስኡ በፍርሃተ እግዚአብሔር እተን ኣብ ስጋ ዝተተኽላ ኣእዛንኩም ዘይኮናስ أذان وشت لبي كفتا اتناب سقات تخلا عينت زي كوناس ناو وشتي عينت لبي يكفتا حلنانا كم معب البحري حانسا نلعلي زدية بحانسا دما نتحت زورد أيوان كم عند حوي كم مدريك ساعة سماي زبد صحدا أيوان لبنا نعو بمفراه كمتي معلومو سجد زبالة مقارجة ورقي زربوح يكون نسيطان نسؤيو زفره كم زتبهله أعداؤنا نابونا العلم كم سيف حوي يمان نسقى من نزرقح أقارنا كم زينا قنا شنكار حاسين ليتن معتن أبيت እግዚአብሔር تقول يكون كل قزيه بزخم زننبر እግዚአብሔር يرئيو وستباه الناس بفرحة እግዚአብሔር كبر كنسو أي فلتان كم انسسا كونه مثلهم كا سبس نقص كنسو أي فلتان بفقادو جزارو سأحسره باريا كونه قويتو زي كونه دما جزءو سبس هابتام كنسو فلتان بفتاو كرسو أطمئة نفسو دما أطمئة وقويتا نسخاس نسبت قبر كالو حياونات كندي بزحيو مانتي كدن نسماي كم دون كان زرقح كالو نمم لالسي أبرخا مدري أصفح كالو نسيسايو أبكر سدمنا ما يتعقر بمعالتي حقو الصحايا برا كالو سلمات ليتي كيدفنخا نورحي أصبق كالو قبراء داوكا من تغفلت برهان كواخبتي أدمن كالو من تخملخاكا أدمن زماناتن عمتاتن علتاتن هابكايو أين دخم لبي ساب موتن هوتن أرأخايو هوت نعقد ما متفتوى اتنسعد كان النحات عن انتسرق سعقزيقو كم دكاس حد ساعات موت سقاي كونن مودعتان قصرن زي قلو موتزر عدم ايو سبسي كدان برهان زلبسك نسو سمنتو أعرقه ناب قربت كدان كأتغدنا سبسي أبتحت قويتا جزاء خلوس كات زي تعزز اللقم سريق بلعه او آدم فرد موزم آخر ناس انتاي قرنا كأينا او آدم أبت محدر قويتا زخونا حقوز اللو جنت كن حقوز زي قدف كان ناس انتاي بدلنا كأينا او هيوان انتاي قبرناكي برأيا سماويان كندن نبرسي انه بمزحات يا سقانا سألم اوهوان انتاي قبرناكي انه كلن اولدكي بحمامن بسعرن كل داخلوها يبخيالوها كم تنسخي نتعب قلنا زلعهم زد مخيا يدم يالوها اتهم ادامن هوانن كم تنلسان بو ناتزارو خلو خصو زي كال كم نحنا نسخاتكم نحنا
ንስኻትኩም ድማ ንሕና ስለ ዝኾንና ንኣኻትኩም ክንፅዕድ ኣይከኣለናን እዩ ኣቶም ኣዳምን ሔዋንን ንስኻትኩም ብተግሳጽ መሓሪ ጎይታ ተነሲሕኩም ኢኹም ኣቶም ኣዳምን ሔዋንን ንስኻትኩም ብሓቂ ዲሕንኩም ብደምቲ ዝተበጀወኩም ብዘይምክልኻል ናብቲ ናይ ቀደም ርስኹም ኣትኹም ኢኹም ኩሎም እቶም በቲ ዝተበጀወኩም ዘይኣመኑ ዓለውቲ ኣርኣያኹምን ኣምሳልኩምን እዮም እምበር ደቆም ኣይኮኑን ንሕና ግና እዞም ብሓደ ወድኹም ዝኣመና ብሓቂ ኣርኣያኹምን ኣምሳልኩምን ካብ ሕቆኹም ዝወፃና ኢና ስለዚ እንሆ ንደቅኹም ሓጢኣት ከም ሓዊ በልዓትና ፍትወት ከዓ እንደደትና እዚ ከዓ መሕወል ነብሲ ዝኾነ ፍትወት ስጋ እዩ እምበር ፍታው ነብሲ ይኮነን ካብ ሕጂ ግና ብምጭካን እንተዘይኮይኑ ናባኻ ምእታው ኣይከኣልን እዩ እሞ እትሓጐስ ዘለኪ ገነት ሰላም ንዓኺ ይኹን ንበል ኣቲ ናይ ኣቦና ኣዳም ዝኾንክ ኤዶም ገነት ሰላም ንዓኺ ይኹን ኣብዚ ስጋና እንተ ደኣ ዘይፃሞና ኣብ ውሽጢ ክንሕጐስ ዘይከኣል እዩ ኣብ ምድሪ ገነት ሰላም ንዓኺ ይኹን ኣእጋርና ናብ ከንቱ ካብ ምምልላስ እንተዘይከልከልና ኣብ ውሽጢ ክንመላለስ ዘይከኣል እዩ ከምኡ ከዓ እታ ባህልሃልታ ሰይፊ ሓላው ገነት ዝኾንካ ሱራፊኤል ነታ ማህደር ጎይታ ኣብ ውሽጣ ክንነብር ዘይኮነስ ኣብ ኣቲና ክንርእያ ሕደገና ኦ ሱራፊ ንማሕደር ህይወት ኣብኣ ክንሕባእ ዘይኮነስ ኣቲና ክንርእያ ሕደገና ኦ ሱራፊ ናብ ገነት ክንኣቱ ሽታኣ ከዓ ክንጨኑ መዓዛኣ ኣብ ልብና ክመልእ ሕደገና ኦ ሱራፊ ናብታ ናይ ቀደም ርስቲ ኣቦና ክንኣቱ ከምቲ ጥንቲ ብእዳውና ካብ ፍሪኣ ክንቅንጥብ ዘይኮነስ በታ ክልተ ክንሕጐስ ሕደገና ኦ ሱራፊ ነቶም ንገነት ዘስትይዋ ግዮን ኤፌሶን ጤግሮስ ኤፍራጥስ ዝተባሃሉ ወሓዝቲ ብርሃን ኣቲና ክንርእዮም ሕደገና ካብ ምብራቕ ወፂኡ ኣብኡ ንብዘሎ ከስቲ ናብ ምዕራብ ዝኸይዳሎ ገሊኡ ካብ ምዕራብ ወፂኡ ኣብኡ ንዘሎ ከስቲ ናብ ምብራቕ ዝኸይዳሎ ገሊኡ ካብ ደቡብ ፈልፊሉ ኣብኡ ንዘሎ ከስቲ ናብ ሰሜን ዝፈስሳሎ ገሊኡ እውን ካብ ሰሜን ፈልፊሉ ንዕኡ ኣብኡ ንዘሎ ከስቲ ናብ ደቡብ ዝፈስሳሎ ናይ ባሕሪ ምምልላስ መንክር እዩ ከም ዝተባህለ ከምኡ ናይ ዘን ኣፍላጋት ብዘይ ድምፂ ምምልላስ መንክር እዩ እሞ ኸደኣ እንታይ ክንብል ኢና ነብሲ ከም ዘይብሉ መሰንቆዶ ክንፃወት ኢና ንሕና ግና ብፀጋ እግዚኣብሔር ዝተቐባእና ብሓቂ ክርስቲያን ክርስቶሳውያን መሲሓውያን ዝኾንና ኢና ንትጋህ ንቐልጥፍ ካብ ክብሪ ናብ ክብሪ ምእንቲ ክንኣቱ ከዓ ንቕንዕና ንቕረብ መጀመርታ ንስጋና ነግዛኣዮ እግዚኣብሔር ኣምላኽና ጸሎትና ሰሚዑ ክቕበል ድማ ኩሉ ግዜ ንሒልናና ካብ ከንቱነት ንወስኖ እቲ ኣብኣ ላዕሊ ዘሎ ኣቐዲሞም ነቢያትን ሃዋርያትን ዝበፅሕዎ ዳኣ እምበር ፀድፍን ዓቐብን ቁልቁልን ቁኑዕ ዘይኮነ ጥውጥዋይን ዘለዎ ሃገር ኣብዚ ዘለናዮ ኣይኮናን ኣብዚ ብሑፃ ዝተሃንፀ ንፋሳት ዝደፍእዎ ወሓዝቲ ዘውድቕዎ ኣባይቲ ዘሎና ኣይኮናን እንታይ ደኣ እታ ኣብ ላዕሊ ዘላ ሓራት ተውፅእ ኢየሩሳሌም ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣቐዲሞም ዝኣተውዎ እያ ንሳቶም ከማና ስጋ ዝለበሱ ክነሶም ብሂወቶም ከለዉ ከም መላእኽቲ ተመሰሉ ሰብነቶም ኣንፅሁ ክዳውንቶም ከዓ ጻዕደው ኣካል ስግኦም ኣይርኮሱን ስሞም ብደም እቲ በጊዕ ኣብ መጽሓፍ ህይወት ተጻሕፈ ንሕና ከምኣቶም ብስጋ ተወለድና ሰለስተ ልደታት ኣሎና ሓንቲ ንክርሰት ተምስለና ቅድስቲ ጥምቀት እያ ሓደ ከዓ ኣበሳናን ሓጢኣትናን ዝሓድግ ናይ ክርስቶስ ስጋን ደምን እዩ ሓደ ድማ ኣብ ቅድሚ እግዚኣብሔር ንጹሓን ገይሩ ዘቕርበና ካብ ውሽጢ ሰብነትና በምሳሌ ዮርዳኖስ ዝፍልፍል ናይ ንስሓ ንውዓት እዩ ንሕና ኩልና ንጹሓን ስለ ዝኾንና ስጋና ብማይ ንሕፀብ እምበኣር በብመዓርጎምን በብነገዶምን በብሰራዊቶምን በብስሞምን በብፍቅዶምን ብቃል ምስጋና ንእግዚኣብሔር
ከም ዘመስግንዎ ኣምሳል መላእክቲ ንኩን ዝጋርዱ ኣለዉ ዝኸቡ ኣለዉ እልል ዝብሉ ኣለዉ ዝዝምሩ ኣለዉ ዘመስግኑ ኣለዉ ዝውድሱ እውን ኣለዉ እቶም 7 ክንፊ ዘለዎም ቅዱስ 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 እግዚአብሔር ጎይታ ሰራዊት ፍጹም ክብሪ ምስጋናኻ ሰማያትን ምድርን ሙሉእን ሰማያትን ምድርን ሙሉእ እዩ ይብሉ ንሕና እውን ምስኣቶም ቅዱስ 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 እግዚአብሔር ንበል ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ ንዑነ ክብራ ንዑነ ብዕላ ከመይንሳ በኹር በዓላ ዝኾነስ ቅዱስ ሰንበት ክርስቲያን እያ ከምዚ ኸዓ ንበል ዛዕለ እዚኣ እግዚኣብሔር በኣ ክንሕጐስን ደስ ክብለናን ዝገበራ እያ ምስ ነቢይ ኣሳፍ ኮይና ብእግዚኣብሔር በቲ ዝረድኣና ተሓጐሱ እናበልና ንዘምር ካብ ባርነት ናጽነት ካብ ጸልማት ብርሃን ዝሃበና ብእግዚኣብሔር ብሓቂ ንተሓጐስ ንኣምላኽ ያዕቆብካ እልል በሉ ብሓቂ ንኣምላክ ቅዱሳን ነቢያትን ንጎይታ ንጹሓን ሃዋርያትን እልል ንበል በጋና ሓዙ ከበራኻ ኣልዕሉ ብሓቂ ድማ ትሕትናን ፍቕርን ዘለዎ ወንጌል ንሓዝ ኣብ ክንዲ ነፍሲ በጃ ነፍሲ ፍርድሞትን ቅትለትን ዘለዎ ኦሪት ግና ንሕደግ መዝሙር ምስ መሰንቆ ጥዑም እዩ ትእዛዝ ወንጌል ግና ምስናይ ምፍጻሙ ሰናይ እዩ መሰንቆ ከዓ ሰማዕታት ዝለበስዎ ሃይማኖት እያ ኣብ መዓልቲ ባሕቲ ቀርኒ መለኸት ንፍዑ ብመዝሙር ነቢይ ዳዊት በታ ፍልጥ ዕለት በዓልና ብሓቂ ሃሌሉያ ንበል እግዚኣብሔር ግብሩ በኣ ክገብር ዝጀመረላ ዕረት ብርግጽ ፍልጥ እያ ንሳ እዛ ዓለ እዚኣ ቀዳመይቲ እያ ዳሕረወይቲ ይኮነትን እዛ ዓለ እዚኣ ንዘለዓለም እትነግስ ዳሕረወይቲ እያ እዛ ዓለ እዚኣ ንኣብርሃም ተገልጸት ንዕኡ ኣመነየት ትንቢት ኣዛረበቶን ሓጐሰቶን እዛ ዓለ እዚኣ ኣብ ደብረ ሲና ንሙሴ ተገልጸት ካብ እስራኤል ግና ተሰወረት እዛ ዓለ እዚኣ ብነቢያት ተፈልጠት ካብ ሕጂ ኣይሁድ ግና ካብ ህዝቢ ኣይሁድ ግና ተሰወረት በኣና ድማ ፈጺማ ተራእየት ከም ፀሓይ ኣብርሀት በብሰሙኑ ትገዝእ በብሰሙኑ ትነግስ በብሰሙኑ ከዓ ትቕመር ትቝጸር እዛ ዓለ እዚኣ ኣብ ዝቐደሳ ወልዲ ዝባረኻ መንፈስ ቅዱስ ይዕል ዘበላ እያ በኣ ንተሓጐስ በኣ ባሂበለና በኣ ክትቅደሱ ቀድስዋ ኣተን ዘመናትን ንመውዕልን በኣ ዝተፈለጥክን ካልኦት ዕለታት ነታ በኹሪ በዓላት ዝኾነት ቅድሲ ሰንበት ክርስቲያን ንዕነ ወድሰኣ ኣየ ዛዕለ እዚኣ ሕጊ ኦሪት ዝተሓድገላ ሕጊ ወንጌል ዝጸንዓላ እያ ኣየ ዛዕለ እዚኣ እስራ ዝፍትሑላ ባሮት ከዓ ሓራ ዝወፁላ እያ ኣየ ዛዕለ እዚኣ ዝፈረሰት ተሃንጸላ ሰይጣን ተሳዕረላ እያ ከም ብሓድሽ ዛዕለ እዚኣ ክትነግስ ከላ ከዓ ሓድሽ ግብርን ሓድሽ ነገርን ክኸውን እዩ ሽዑ ብርሃን ፀሓይን ወርሕን ከዋኽብትን ባና ብርሃንን ክረምትን ሓጋይን የልቦን ምድሪ ኣብ ውሽጣ ዝንቀሳቐስ ህያው ነፍሲ ዘይብላ 7 መዓልቲ ከተዕርፍ እያ ከም ቀጢን ፋፃ ዝበለ ቃል ከዓ ክለኣኽ እዩ በቲ ቃልቲ ጽንዓ ሰማያት ከግልስ ግዝፊ ምድሪ ድማ ክናወፅ እዩ ሽዑ መቓብራት ክኽፈቱ እዮም ካብ ፍጥረት ዓለም ጀሚሩ ዝፈረሱ ሙታት ከም ቅጽበት ዓይኒ ክትንስኡ እዮም ኣብ መንግስትን ፍርድን ንወዱ ክወፊ እዩ ሽዑ ካብ ጥንቲ እዝኒ ዘይሰምዖን ዓይኒ ዘይረኣዮን ሓድሽ ሓይሊ መብረቕን ጉሩም ቃል ነጎድጓድን ክረአ እዩ ኣኽናፍ ሓዊ ዘለዎም
ግሩማን መላእክቲ ኣብ ቅድሚኡ ይቆሙ ንሳቶም ስም ዘይብሎም እገሌን ዘይብልዎም ኣብ መጋረጃ ኣብ ዝነብሩ ፍትዋት መላእክቲ እዮም ኣኽናፎም ድማ ክንፍ ምስ ክንፍ ዝገጠመ እዩ ጽንዓቶም ከርእዩ የንበልብሉ ሰይፎም ይመዙ የንጐድጉዱ ብርቱዕ ድሃ የስምዑ ሽዑ ባሕሪ ሓዊ ክሳዕ መዓሙቓ ክትቅላዕያ ከምኡውን እቲ ፈለግ ሓዊ እቲ ንዕኡ ተሓሊሉ ዘሎ ኩሉ ክርኢ ክውሕዝ እዩ ሽዑ መጽሓፍቲ ክግንጸላ እየን ምግባራት ድማ ክገሃድ እዩ ልሳን ከኣስእ ክብል እዩ ዝተኸፍተ ኣብ ባሃን ክኸውን እዩ ኩሉ ፍጥረት ብምፍርሃን ብምርዓድን بعبيه هدأت كأوم إيو شعو ساق كم ساق رومان سلزخون كل مدري متن مرقص أجري انت زي كوينو حلفيا بلان شو حتصير النوحين سألي من كان يحن يلبان انت عيدا حدا أكالن حدا حبرن إيو شعو بجا نفسي سمعي بكند سبيتو أبو بودو أدبو على عملو واتيلبان انت عيدا أقولو نفسه وكفدا فدا مكبارو كأبال إيو نهابتان بهابتو أي حفرنيو كم تنعو زحسبولو إيو ندخادما نعو زسمر انت زي كوينو بمقنيات دخلنتو أي محرنيو شعود سعاد كان به وطن كلو سلازو بغيو حقوسو إيام حتى عندنا سحاق باجان كن زفتو مع التفردن فدان سلز بس حتى كبغي إيام شعو حتى ما تحقوسهم بعمس عسلز ودو كدخي إيام دخاتات جنا دخلنتهم بمسكان عسلز تقبلوا كبتم إيام شعو طميات به وطن كلو سلز تشجروا خصقوا إيام شعو لفلفتي به وطن كلو كنتون بلاشن تزاريبهم إيام زن كبلو إيام حقوسات جنا لسانهم بحميت كوي أي حدا هون نبص أيام فتصما يبهايم سلازك الزاربو أيام شعوب صناعات سجام بزمت سلاز ما صنو إت كدهم أيام دخمات جنا ليتن معلتن سجام بسجدتن بتجهدن سلازتكم بصنو أيام شو حيالات أدومنا كالسي سلاز زربحن زغتا من مبلتن كا سلازب كيون كملسو أيام شعون عقاد كم نسرتات كنفرون كنفان كبقولن إيو كوزن أنك أكحدسيم شقوق عبياتن تجهارتن كجلسو إيام حافرتن كجهاد إيو شقوق رقات كابزنام رحسن آتل شقوق رقات كابزنامن رحسن آتل كيوم قرنا صحتي عندما ساقيوم إيو حاروس حيكا لبلبوم إيومو كلابسو إيوم شعونا مدرز خانا كله سلطة سعره وقئن والتان كأسن في اللاسان يلون شعون قوس عدلو بزي بلو قنع فردك فرديو شعو حتان أما أخذ سعد كان كفل إيوم رغو سعدون كعب نصحات كقول له إيوم ناشعو أوياتن ناشعو بغياتن ناشعو نبعاتن ربحو انت ايو بعلو فتارقوا ايدو فتارتهم نابت افعات قدو مصر آية من انت فتراتو كنبعيو شعوحات عن من انت رؤسهم كبغي ايوم سعاد كان كا من انت عزمادهم كبغي ايوم ملاك سمايون من انت فترات ساب كبغي ايوم كله مستفز سما شعونتهم ناتو زحريهم نسعاد كانوا ناب برهان دنقان ناي برهان دنقان كتاكل ايو شبعات مسوري زلونا يحو مقارجة أخذر بحيو أبو لك كائنات يسوس كريستوس نايزي نابز مستيرزي كعاتو ايو نسرعات قبرخاء نخانات بيمان لياقنات بساقامو كعومم ايو سرعات مستيرون كارئيهم ايو اتناشعو مستير انتاي مسل انتاي كأي سمو انتاي كأي بحال قبل على السب سلا زي الله لما خزاربوا أي كألن إيو أوسيمان كانت مسوقيتا سماي مدرن كتقلقل خلقهم كبري اللكم حريات دياقنات أو حريات دياقنات نصف فساس ورقي اتمثلوا اتسم مستير كترقي كلهم حاقوس اللكم أو قدسانا بوتات قبل على أمن سنبير زقمان صفعانود ورقي كتمثلوا مسقانا لكم أتم برهاتكو أخبت تمثلوا كلكم مؤمنان نابتا غب كاب مرعى كريستوس كتعاتو لكم كبر لكم ويتاكم تقطعوا مساقاتكم
ክመላለስ ከሎ ካብቲ ሃብቱ ከዓ ክህበኩም እዩ እሞ ክብሪ ለኩም ሽዑ ለምኖልና ምእንቲ ክምሕረናን ይቕረ ክብለልናን ምእንታና ማሉዱ ከም ግብርና ዘይኮነስ ከም ግብርኹም ከምታ ርስቲ ምግባርና ዘይኮነስ ከም ምሕረት ኣምላኽና ለምኑልና በከመ ምህረት በከመ ምህረት አምላክነ ዋኮ በከመ አበሳነ ጎይታ ምእንትቶም ዝመፁ ካብዚ ዓለም ካብዚ ሓላፊ ዓለም እዚኣ ድማ ዝጓዓዙ ኣቦታትናን ኣሕዋትናን ኣብ ሰናይ ከተዕርፎም ንልምነካ ንማልደካን ኣለና ኣብ ቅድሚኻ ከዓ ካብ ርስሓት ሓጢኣት ንጹህ እያልቦን ከመይ ሰብ ብሓጢኣት ጭቃ ዝኾነ እዩ ኦ ጎይታ ጎይታይ ሓጢኣት እንተተጸባፂብካ ደኣ ኣብ ቅድሚኻ መንደው ክብል ይኽእል ሎሚ በዛ ስጋኻን ደምካን ተሰርዓላ ዕለተ ሰንበት ብርሃን ነቶም ስሞም ፈለጥናዮም ብቃል እዚ ኣገልጋል እዚ ንዝክሮም ኣለና ነቶም ስማቶም ዘይፈለጥናዮም ከዓ ንስኻ ብምሕረትካ ዘክሮም ስሞም ከዓ ኣብታ መፀውዒት ሓራ ዝኾነት ኢየሩሳሌም ሰማያዊት ኣብ መጽሓፍ ይወጽሓፍ በእንተ ብፁዕ ወቅዱስ አባ እንጦንዮስ ሰማዕት ከመያ አዕርፍ እግዚእ ነፍሶ በሰላም ወይሲም ለነ የንቴሁ ኖላዊ ዲበ መንበሩ ብፁዓት ጳጳሳቲነ አባ መካርዮስ ወአባ ሲኖዳ እንዘ ያኩቱከ በጸሎቶሙ ወበስለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ምእንቲ ኩሎም በሃይማኖት ጸንዮም ዛረፉ ቅዱሳን ሰማዕታትን ምእንቲ አርባዕተ ወንጌላውያን ማቴዎስን፣ ማርቆስን፣ ሉቃስን፣ ዮሐንስን ምእንቲ ማርያም ወላዲት አምላክ ምእንቲ ስሞን ጴጥሮስ፣ እንድርያስን፣ ያዕቆብን፣ ዮሐንስን፣ ፊልጶስን፣ በርቶሎሜዎስን፣ ቶማስን፣ ማቴዎስን፣ ታዴዎስን፣ ናትናኤልን ምእንቲ ወዲ እልፍዮስ ያዕቆብን፣ ማትያስን ምእንቲ 12 ሐዋርያትን ምእንቲ ሃጎይታና ያዕቆብ ሐዋርያ ናይ ኢየሩሳሌም ኤጲስቆጶስን ምእንቲ ጳውሎስን፣ ጢሞቴዎስን ምእንቲ ቲቶን፣ ፊሊሞንን፣ ቀሌምንጦስን፣ 72 ኣርድእትን ምእንቲ 500 ብጾትን ምእንቲ 318 ቅኑዓት እምነት ሊቃውንትን ናይ ኩሎም ጸሎት ብጻሓና ንኣና እውን ምሳቶም ብጻሓና ልዕሊ ኩሉ ንዝኾነትና ሐዋርያት ቤተ ክርስቲያን ዘክር በሰላማን ብክርስቶስ ዝተገብረ ክቡር ደምን ብሃቂ ትነግር መንገዲ ወንጌል ዘቃኑ ኩሎም ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ዘክር ዝኾኑ
ህዝብኻ ብሰማያውያን ምድራውያን ባርኽ ጸጋ መንፈስ ቅዱስ ናባና ላኽ ናይ ቅዱስ ቤተ ክርስቲያን ካፍ ደጌታት ብምሕረትን ብሃይማኖትን ከም ዝረሓዋ ግበረልና እምነት ቅዱስ ስላሴኻ ክሳዕ መወዳእታ ስፋን ዝፈጽመልና ኦ ጐይታ ኢየሱስ ክርስቶስ ንዝሓመሙ ህዝብኻ ብፀሓዮም ፈውሶም መገሻን ዝኸዱ ኣቦታትና ናዴታትናን ብቑኑዕ መገዲ ምርሓዮም ብሰላምን ብጥዕናን እናቦቶም መለሶም ንፋሳ ሰማይን ዝናባትን ባርኽ ከም መጠን ጸጋኻ ናይ ዝዓመዚ ኣፍረ ምድሪ ባርኽ ኣብ ገጽ ምድርኻ ኩሉ ግዜ ሓጎስን ተድላን ግበረልና ሰላምካ ኣጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓት ሓያላት ዝኾኑ መለስ ኩሉ ሰዓብ ቅዱስ ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ ኦ ኣምላኽና ንነብሲ ወከብ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቑኑዕ ሃይማኖት ኮይኖም ዝሞቱን ዝዓረፉን ነብሳት ኣቦታትና ናዴታትና ኣሕዋትና ናሓትናን ኣዕርፍ ክርስቶስ ኣምላኽና ብኢየሩሳሌም ሰማያዊት ዋግኦም ብኸፍሎም ብዕጣን ብቁርባን ብወይኒ ብሜሮን ብመብራህቲ ብመጋረጃ ብመጻሕፍቲ ምንባባት ብኣቑሑ ቤተ ክርስቲያን ዝሓለዩ ባርኽ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ንዘሎ ኩሎም ራህራሃሎም ኣብ ቅድመ ፍረ መደንገፅን መንበርካ ምጽዋት ንዘቕረቡልካ ኩሎም ተቐበለሎም ዝተጨነቐ ሰብነት ኩሉ ሓጎስ ብጽኑዕ ማእሰርን ዝኣስሩ ናብ ስደትን ኣብ ምርኮን ንዘለውን ብመሪር መግዛእትን ዝተታሕዝኑ ኣምላኽና ብምሕረትካ ድሕኖሞ መምህርና ኢየሱስ ክርስቶስ ናባኻ ብንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግሥትኻ ዘክሮም ንዓይኒ ሓጢአተኛ ባሪኻውን ዘክረኒ ኦ ጐይታ ህዝብኻ ድሕን ርስኻ ባርኽ ኦ ጐይታ ህዝብኻ ድሕን ርስኻ ባርኽ ኦ ጐይታ ህዝብኻ ድሕን ርስኻ ባርኽ ንዘለኣለም ሓልዎምን ኣዕብዮምን መሃሮም እግዚኦ ወተሳሃሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ኣብ ቅድሚ ቅዳሴኻ ምስጋናን ክብርን ዕብየትን ልዕልናን ኣሎ ወዲ ሕያው እግዚኣብሔር ኢየሱስ ክርስቶስ ንዕብየትካ መጠን የብሉን ንመንግሥትኻ እውን መወዳእታ የብሉን ንግዝኣትካ ድማ ወሰን የብሉን ንኣምላኽነትካ እውን ዶብ የብሉን መለኮትካ ካበይ ከም ዝወፅእን ህልውናኻ ድማ ኣበይ ከም ዝድረትን ኣይፍለጥን መለኮትካ ዝውሕዘሉን ባሕሪኻ ዝውሰነሉን ኣይምርመርን እዩ ንቅድምናኻ ሕልና ሰብ ኣይበፅሖን እዩ ንዳሕራውነትካ ድማ ፍጥነት መላእኽቲ ኣይረኽቦን እዩ ንስኻ ካብ ዓይኒ ኩሉ ምስጢር ስውር ኢኻ በዚ ንኩሉ ድማ ስሙዕ ኢኻ ንስኻ ኣብ ዓይኒ ኩሉ ርሑቕን ረቂቕን ኢኻ በቶም ዝፈርኹኻ ኩሎም ግና ቀረባ ኢኻ ምስኣቶም ትነብር ፍቓዶምካ ትገብረሎም ኢኻ ኦ ጐይታ ንሓጥብ ምንስሑ ዳኣ እምበር ሞቱስ ኣይትፈቅድን ኢኻ ንህፃን ካብ ሕቑ ሰብኣይ ኣውፂኻ ናብ ከርሲ ሰበይቲ ትኽዕዎ ብረቂቕ መድሓንትኻ ትጥቕልሎ ንስኻ ኢኻ ማይ ክነሱ ብጥበብካ ተርግኦ መንፈስ ህይወት ድማ ኡፍ ትብለሉ ብዝኾነ ኮይኑ ድማ ንሃብቲ ኾነ ንድኽነት ንጽድቂ ኾነ ንኹነኔ በርብዓ መዓልቲ ትሸሞ ከም ብሓድሽካ ካብኡ ተውፅኦ ካብዛታ ዝኣተዋ ምድሪ ክርእኻ ኣዒንቲ ትገልጸሉ ጎረርኡ ኸፊትካ ድማ ተብክዮ ጡብ ኣዲኡ ምእንቲ ክፈልጥ እውን ኣእዳውን ኣጋሩን ተንቀሳቕሶ ኦ ጐይታ እትዕብዮን እተጐብዞን ክሳዕ ዕርጋን እተብፅሖ ንስኻ ኢኻ ኦ ጐይታ ንንፋስ ከይተረኣየ እተስምዖ ንግመ ብዘይ ድምፂ እተኺዶ ንስኻ ኢኻ ናይ ኩሉ ምስጋና ዘይመልኦ መዝገብ ምስጋና ዘሎካ ንስኻ ኢኻ መንበሩ ብሓዊ ዝሓፀረ ኣብ ክዳኑ ድማ ስእሊ ማያት ዝገበረኸ ኸመኻመን ኣሎ ንማይ ባሕሪ ብሕፍኑ ዝሰፍሮም ነኽራን ከዓ ብሚዛን ዝመዝነኸ ከመኻመን ኣሎ ኣዳራሹ ብማይ ግድግዱ ዝርኡ ድማ ብሓዊ ዝዘርግሐ ከመኻመን ኣሎ ብጥበብካ ድማ እቲ ኣብ ላዕሊ ዘሎ ግድግዳ ማይ እቲ ኣብ ዙርያኻ ዘሎ ግድግዳ ሓዊ ናብቲ ታሕቲ ኣይወርድን እቲ ኣብ ታሕቲ ዘሎ ግድግዳ ሓዊኻ ናብቲ ዘለኻዮ ግድግዳ ማይ ኣይድይብን እዚ ነገር እዚ እፁብን ድንቅን መስደምምን እዩ ነየናይ ሓሲበ ኸድንቕ እየ ምስ ኣቦኻ ኣብርሃም ምስ ኣቦኻ ኣብ ኣራር ምሞን
بأرممون بقدسنان من باركاديو ويس كم هزان أبحق فاديخا مخانكا نينايك حسبن كدنقني كاب سرافيل كم معبل بحري زوفير كامسغانا ديو ويس أبي يردانوس بتحتنا ما مقامكا وقويتا أبلع خلقا مدري حدا تخون أبتحت خلقا دما أبلع لسلسة تخون نحناس بنخلو متن تزاربنا كسع سمايكا أبصحنا أبو نحلنانا كساقر زي فكدرلو بحر حوس لو قنا كنحل فاين خيلنينا نسخا بعلخا هلاويخا تفلت نسخا بعلخا دما ملوكوتخا تمرمر تذكرنا እግዚኦ በውስተ መንግሥትከ ተዘከረነ እግዚኦ ሊቅነ ተዘከረነ እግዚኦ በውስተ መንግሥትከ በከመ ተዘከርኮ ለፈያታዊ ዘየማን እንዘ ሀሎከ ዲበ ዕፀ መስቀል ቅዱስ ዝኾነ ህብስት እዚ ነቕርበልካሎና ዝናትካ ደም ዝኾነ ጽዋዕ እዚ ከዓ ምእንቲ ሓጢኣትናን ኣበሳናን ምእንቲ በደል ህዝብኻ ንዕርገልካሎና ካብ ደቀ መዛሙርትኻ ምስጢር ዕብየት መለኮትካ ዝሓባእኻዮ የልቦን አንስኡ እደዊክሙ ቀሳውስት ኣብ ቅድሚኦም ህብስቲ ኣልዒልካ ዝሓዝካ ነአምን ከመ ዝንቱ ውእቱ አማን ነአምን ካን ባረካ ቆረስካ እዚ ህብስቲ እዚ ካብኡ ፍልልይ ዘይብሉ ስጋ እዩ ውሰዱ ብልዑ እናበልካ ድማ ሃብካዮ አሜን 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 ናምን ወነታመን ንሴብሐከ ኦ እግዚእነ ወአምላክነ ከመ ዝንቱ ውእቱ በአማን ነአምን ማይ ምስ ወይኒ ሓዊስካ ኣመስጊንካ ባረካን ቀደስካን ካብኡ ፍልልይ ዘይብሉ እዚ ጽዋዕ እዚ ደመይ እሞ ውሰዱ ስተዩ እናበልካ ሃብካዮ አሜን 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 ናምን ወነታመን ንሴብሐከ ኦ እግዚእነ ወአምላክነ ዝንቱ ውእቱ በአማን ነአምን ነዚ ህብስት እዚ
خلقهم نزل وأزي كساتي وخلقهم مماتين متنسأين نقروا داقم مساتي تسفانا قبركم ناب سمايات معراقي إمانو نزينو موتك اكزيو وتنسايك كدست نام نرقتك وداقم متاتك نسيبهاك ونطمنك نسلك ونعسبك وعاك اكزينا وأملاكنا عبيت ملكوتك كابدك مزامرتك كم زي حباها نساتهم كأخوانا زحبوا ويلبون نسرعات بيت كريستيان كاليكانا باباساتين إبسكوبوساتين كساوسن دياقوناتين شيء مملنا يوم نقول لهم تم نحقنا ذكارنوا زخرهم كمدري محيخا أطفئ شمام دما أمصحاب وزايد صحاب نقول لهم تم مستاني حواريات قبعة زغنات قدس بيت كريستيان زي حبرو أبكساو دمني حو مسجد سقل اللهم بوخا نابت عبي سقا يقوتتو نقول لهم تم قدس سمكا زسألوا مئنتي سمكا نتسددنا بوغن علاويان بزبزا نزخنا نعناقنا لب مؤمنان انت غنس كان نسه بمحرتك قاسينا آمين اكزيو مهارن اكزيو تسهل زين حفوا من فلتن كلكلتن سلز بدحو بمحرتك قاسينا بكل لبنا استبقوا لእግዚአብሔር አምላክነ ህብረተ መንፈስ ቅዱስ ናየ ከመ ይጸግወነ በከመ ሀሎ ህልወ ወይሉ ለትውልደ ትውልድ ለዓለመ ዓለም قديسك نقول لهم حدا جركا هبهم ولدي كم زحمة مسب عولك الماس لما سبقتاني أملاخي سلمنتاي حدكني بل أبعفهم كلها أباي أبا أبوي نزم سقاي جبلعون دميستين محاري قرب اللمبة بتناتك ها بزازياك منفس قدوس
ወለዓለሙ ከስሙ ለእግዚአብሔር ቡሩክ ስሙ ለእግዚአብሔር በስመ እግዚአብሔር የተባረከ ወይትባረክ ስብሐቲሁ ስመ ስብሐቲሁ የኮነ ለይኩን የኮነ ለይኩን ለይኩን ቡሩከ ለይኩን ፈኑ መንፈስ ቅዱስ ላዕሌየ ጸጋ መንፈስ ቅዱስ ተንስ ሓድሽ ንኣምላኽ ምሕረት ልምነሎና ንባዕሉ ካህን ክነሱ ንዑ ነገልግል ኣሎና ንባዕሉ መስዋዕቱ ክነሱ ንዑ ንስውዕ ኣሎና መቕረቢ ክነሱ ንዑ ነቕርብ ኣሎና ባዕሉ እቲ በጊዕ ካብ ሰማያት ይምፃእ ብኡ ክንሕጐስ ብዓይንና ንርአዮ ብእዳውና እውን ንጥባሓዮ ስጋኡ ምዝህብስ እዚ ሓደ ይኹን ደሙ ከዓ ኣብዚ ፅዋእ እዚ ይፍሰስ ካባና ንሓደ እኳ ነዚ ህብስ እዚ ክበልዕ ከሎ ብዘይ ደምን መንፈስን ስጋ በይኑ ከም ዝበልዕ ኣይምሰሎ ካባና ንሓደ እኳ ነዚ ፅዋእ እዚ ክሰቲ ከሎ ብዘይ ስጋን መንፈስን ደም በይኑ ከም ዝሰቲ ኣይምሰሎ እግዚኣብሔር ኣምላኽና መለኮቱ ምስ ሰብነቱ ሓደ ከም ዝኾነ ከምኡ ስጋን ደምን መንፈስን ሓደ እዩ ጸልዩ ሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም
መሰለነ ኢታብአነ እግዚኦ ውስተ መንሱት አላ ድነነ እስመዚአከ ይእቲ መንግሥት ኃይል ወስብሐት ለዓለመ ኦ አብ እሳተ መለኮት ክነሱ ኦ አብ እሳተ መለኮት ክነሱ ባህሪኡ ዘይምርመር ወድኻን ፍቑርካን ክሰደልና ካብ ርራኻን ልምንን ማልድን ኣሎና እስኪ ነቲ ሓዊ ዝመስል መንፈሳዊ ማሕረድን ንባብ መስዋዕትን ኣብ ዝህብስ ዝወሪዱ ክወሃድ ንርአዮ ንስኻ ኢየሱስ ክርስቶስ እዩ ንዘለዓለም ዓለም ሰራዊተ መላእክቲሁ ለመድኃኔ ዓለም ይቀውሙ ቅድሜሁ ለመድኃኔ ዓለም ወይኬልልዎ ለመድኃኔ ዓለም ሥጋው ወደሙ ለመድኃኔ ዓለም ገጹ ለመድኃኔ ዓለም በአሚን ነዚአሁ ለክርስቶስ ንገኒ ለተቃወሙ አትቱ ርእሰክሙ ቅድስት ዕለት ሰንበት ክርስቲያን ከም አብ እትምስገንን ከም ወልድ ትነግስ ከም መንፈስ ቅዱስ እትነብር እያ ኦ ቅድስት ዕለት ሰንበት ክርስቲያን ለምንልና ናብ እግዚአብሔር አምላኽና ምእንታና ማልድን ዘለዓለም ዓለም ስግዱ ለእግዚአብሔር በፍርሃትን እግዚኦ ንሰግድ ወንሴብሐከ ደጌታት ከጥፍዋን ከናውፅዋን ኣይኮሉን እዮም መፍትሕ መንግስቲ ሰማያት ንዓኻ ክበካየ ምድሪ ዝኣሰርካዮ ኣብ ሰማይ ዝኣስረ ኸውን እዩ ኣብ ምድሪ ዝፈታሕካዮ ድማ ኣብ ሰማይ ዝተፈትሐ ኸውን እዩ ዝበልካየ ንስኻ ኢኻ ሰቡትና ንስምባሮትካ ኩሎም በብስሞም በቓል መንፈስ ቅዱስ ተፈትሑን ነፃ ዝወፁን ይኹኑ ሓጥን በደለኛም ዝኾንኩ ባይ በቓል ባርያኻ ብፍልጠት ብዘይፍልጠት እንተበደሉ ኦ ጎይታ ነዞም ኣገልገልትኻ ኣቦታተይን ኣሕዋተይን ሓተይን ኣጽኒዕኻ ሓልዎም እንተማሕፀኖምን ከምኡኻ ሓጢኣተኛን በደለኛን ዝኾንኩ ንዓይን ትሑት ባርያኻ ፍትሓኒ ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ተፈትሑን ነፃ ዝወፁን ይኹኑ ሓጥን በደለኛም ዝኾንኩ ባይ በቓል ባርያኻ ዝተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀሪ ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሕቕ ናይ ሰቦትና ንስምባሮትካ ንስሖም ተቐበል ናይ ዘለኣለም ህይወት ብርሃን ካብርሃሎም ኦ ጎይታ ኩሉ ሓጢኣቶም እውን ሕደጎሎም ንስኻ ኣለዋ መፍቀሪ ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት ማዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ስረየለይ ንኩሎም ሰቦትና ንስምባሮትካ ካብ በደልን መርገምን ኣድሕኖም ኦ ጎይታ ብእንዛረቦን ንሰርሖን ንሓስቦን ኩሉ ንዓኻ እንተበደልና ሕደገልና ስረየልና ናሕሽየልና ይቕረበለልና እግዚኣብሔር ኣምላኽና ንስኻ ኣለዋ መፍቀሪ ሰብ ኢኻ እሞ ጎይታና ዝተፈታሕናን ነፃ ዝወፃናን ግበረና ንኩሉ ህዝቢ ካብቲ ሓዮም ሓጢኣተኛ ዝኾንኩ ንዓይኒ ኣገልጋሊ ኢኻ እውን ፍትሓኒ ኦ
ኦ ጎይታን ርእሰ ሊቃነ ጳጳስና አባ አንጦኒዮስ ነፍሱ ይዕርፍ። ንጉሥ ጳጳስና አባ መቀሬስን ብፁዕ ጳጳስና አባ ሽኖዳን ዘክሮም ኦ አምላኽ ብዙሕ ዓመታትን ነዊሕ ዘመናትን ብጽድቅን ሰላምን ሓልወልና ኦ ጎይታ ንሃገርና ኤርትራ ዘክራ ኦ ጎይታን ሊቃነ ጳጳሳት ኤጲስቆጶሳት ቀሳውስትን ዲያቆናትና ንጉስ ዘምራን ደናግል መነኮሳት ረዳን ጠዋርን ዘይብለን ዘኽታማትን ሰቦትና ንስን አረገውትን ህፃናትን ኣብ ቅድስት ቤተ ክርስቲያን ቆይሞም ንዘለዉ ህዝብኻ ኩሎም ዘክር በእምነት ክርስቶስ አጽናዓዮም ነፍሳት አግብርቲ ከዋይማቲከ የማነ ብርሃን ወልደ ማቴዎስ ገብረ ክርስቶስ ዘካርያስ ወለተ ጥምቀት አብርሃ ጽዮን ኤልሳቤጥ ኦ ጎይታ ብቁና ሃይማኖት ጸኒዖም ዝሞቱ አቦታትናን አሕዋትናን ሓትናን ዘክሮም ነፍሶም ምስ አብርሃምን ይስሐቅን ያዕቆብን ነብር ንሕና እውን ካብ ኩሉ በደልን መርገምን ካብ ኩሉ ክሕደትን ካብ ሓሲኻ መምሓልን ምውጋዝን ኣድሕነና ብክሕደትን ርክሰትን ምስካሓትን ለወጣ ሃይማኖትን ምስ ኣረማውያን ካብ ምፅንባር ኣድሕነና ኦ ጎይታ ጥበብን ሓይልን ልብን ምስትውዓልን ኣእምሮን ሃበና ኩሉ ሰዓት ካብ ዝፍትነና ኩሉ ግብሪ ሰይጣን ካብ ሕጂ ንዘለኣለም ፈፂምና ከም ንርሐ ግበረና ኦ ጎይታ ፈቓድካን ድሌትካን ኩሉ ሰዓት ክንፍፅም ሃበና ስምና ምስ ኩሎም ቅዱሳን ሰማዕታትን ኣብ መንግስቲ ሰማያት ኣብ መጽሓፍ ሕይወት ጽሓፈልና ብጎይታና ብኢየሱስ ክርስቶስ ምስኡ ምስ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሰዓን ንዘለኣለም ዓለም ኣሜን። እዝኒ ግዕዝ ናብ እዝኒ ቀለም ተቐየረ ጊዜ ብዝሓለፈ ስጋ ብዝወደቐ ደም ብዝነጠበ ብዓይኒ ምሕረትካ ነጽረኒ ነጽር Oh
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ለውስተ ንስሐ አሃሎክሙ አትቱ ርእሰክሙ ኦ እግዚአብሔር አምላክና አምስሓን ዘለዉ ዝዋት ተመልከ ከም ዕብየት ዝውሃብካ ቅረበለሎም ከም ብዝምሕረትካ ድማ ብደሎም ደምሰሎም ካብ ግልጉይ ከዓ ሰውሮምን ሓልዎምን ዝቐደመ ኣበሳኦም ብሰላም ቅረልካ ነፍሶም በጃኹኖም ናብ ቅዱስ ቤተ ክርስቲያንካ ፀምብሮም
بحد ودخا بقيتنا مدحنا يسوع كريستوس مقسم بمحرة المسؤول منفذ قدسن مسجانا نعاتن بوزول كالم من كل سعين زل عالم عالم تنسوا لصلوت تسهلنا سلام لكلكم فزناي بحقي سقا قويتنا مدحنا يسوع كريستوس يو امينم كابن زقبالو نيواتن مدحنيت نسرت حتياتن زواب ايو فزناي بحقي ناي قويتنا مدحنا يسوع كريستوس كبر دم ايو امينم كابن زقبالو نيواتن مدحنيت نسرت حتياتن زواب ايو إذا ناي أماني الأملاقنا ناي بحكي سجاؤون دمون أيو آمين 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 كسعد عريس السنفاس إذا ناي قويتنا أملاقنا مدحنا يسوع كريستوس بخلت وجن دقل زغنت كاب قدس إجزتنا مريم جوسدا مش ملكوت عارض جبر سجا أندمون كم زغنن عو بزاي من متحواس من دبلاق بزاي مفلاي من اللوات بزاي بنتنا بلاتوس بسناي مسكنا الزمان زغنن انتنا انتي وتكلنا حليف الذهب أيو آمين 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 ملكوت غتفتو كنت عند ساعات وكم قصوة عيني كم زي تفلي كعب بأمنة زقبالو نهوة مدحنة حرقة حتيات كون من تانا علي فهابو آمين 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 إأمن ون إذناي قويتنا أملاقنا مدحننا يسوع كريستوس سجا عندهم كم زغنن عوم سكانا كبرتن سجدت كبرن سجدتن زقباي مثل واسماء وأبون مسمح وي منفذ كل سن لمن كل ساعة نزل عالم عالم يا بير أملاقي وهذب لك فسوات كوتانو نوحد وكا من تايموت يوموس لغلو حاجة الحسين نوب كرانيو وسسر فدم ودها تايتاتاتو إذي الزارب دهنا بريحات يا تسسريمو من تدمو تقبل اللي كما يفكروتها انت غسرك كناتن شنشرين تقبل يو مسحاكم سيطان أو شهاداتي بمن تقوى قيد يمو أو قيدا للسوس ركزاسي ونحرت كهرني بمحنيات حيات كتلنيو كاقيوتي كوافلي نعاين مسحات كابزي تسكب دفاق سيطان نحنني إسلام كتان سان بزين أملغي مدحني غامو نعاين راس نفسي سينا سلي يسوع كريستوس حياة بسنتك تحدث قبعني كون أنا كنت كاي أكني خاك فوسرح سريح يمو باركان بامسال كان فتر كايوم سقاي نفسي تزاز كاب مفراس أرسي حقيقي قلسنا يكبري بالليل انت قونا نعين كان انت مدحاني سرح سلغن كان من تقور مسكال كان محوي سلزغن متكان أبسال سيت معات متنساقان أو ويتا كابل بدل مرقمن كابل رخصة كتنساني إلمنا كان محسنا كان اللغو نزي سقا كان دم كان استقبلكم نموقسن مفردنا يكونني محرر دعاء قبل اللي ويتعلم وسريت حرياتين دحنت نفسين هبلني بغلت توقن قلت غبنت ولادتك بنا يوهانس مدنغل لمانون بصلت كلهم كرسان ملاقتن بكلهم سناي تقرلتن سماتاتن صادقان كسعزل العالم عالم بسم آب وولد ومنفس قدوس هادو أملاك ሃይማኖት አበው ናይ ቅዱስ ጎርጎርዮስ ዘኒሱስ ጸሎቱን በረከቱን ምስ ኩላህና ህዝቢ ክርስቲያን ይኹን። ምዕራፍ 36 ካብ ቁፅሪ 13 ዘመክሕ ማዕርግ እዚ እዩ ብዋጋ ክትዕድጎ ዘይከኣል ኣዕናቕ ክብሪ እዚ እዩ እግዚኣብሔር بوم زجسلو أخلي العلان منفسايا نعنا قزيو نعنا بو أجسنا أحيلنا أسلتنا نايزل عالم هوتون
كل ساعة نايزل على معرفتي بقعات جبرنا نحن قنا كابيوت موت قبلتنا كاب حقوسون بفقادنا حسار دلنا نتنايز علينا متلال بمقبالنا دما نابت زماسن نابت مودع تازي كله فداز وسدن بفتاونا بحمام ودعنا مسجنا كتو أحد جنان تايدا بخال النتو تقبلنا بعبية قرتو محرتون دما أقربنا قبرا داو وديقنا خنترف أحد جنان قدا ببزه قرتون محرتون نتنو كل زرقان زي الرقان فترق ألو سددلنا توم زي الرأي فطران توم حلفتي يوم توم زي الرأي فطران دما زي حلفو منفساويان يوم كم تقدموا بأف قدسان نبيات زبولو اتقداماوي قال كاب قدس سلاسي حاد كاب منفس قدس كاب قدس رنجل مريم سب كونه سب مخانو كم زي مرمر قبر زي كال مستيريو سب مخانو متهاتا يكونن أمونيو كم تو انجيلاويان زمسكرلو بفقاد أبوون منفس قدسن بفقادون سكياتن تميتن سمعن دخامن نمقبال مسانا زم عراري يلو سقا دعا نبعلو فترة نايقال ترقمون نسو بمنفس قدوس سبكونا مالت نمنفس قدوس سقا يولون كمتي علاويان كحاتن سبات زحاسبو فتورا يكونن منفس قدوس سي نماريام دعا قدسان سقا أنسهن قال أب نمقبال دما بقعتي كبرا قال بفقاد أبون بفقاد رؤسون بسمرات منفس قدوسن كابا زوسودو سقا مسملوكتو أو وحدو متهات زي كونا أمن توحديو إكزابير والد مسو حدا هلوي حدا سمرات حدا فقاد حدا أكال قبرو بقداماوي ملوكتو ناي ملوكتو زخنا كله ألو بهلاو يسبنتها بزي بين حاتيات ناي سبنت زغنا كله ألوه اتخابنا زو سود سبنت مسو حد هلاو يخنا يوحنس أبكر سدي وخلو سجدلو نزريو أبجزي لدوتو ملاأخت زمسجنو نزيهم واسوت لدوتو زصبحو نزيهم أبجزي لدوتو سبت باب مسجد أبرخات زماسون ننقص أيهود كم زخنا زتزاربولون زسجدلون نزيهم صلاتهم بركاتهم كلهم قدسان أبواتنا مسكولهنا يكون منفس قدوس بلا إله بستو ووينوس ويولكاهن صقا منفس قدس فنو بلا إله ذاتي قدس بيت كريستيانو يولطومو كما كسوات أبالات كريستوس يكونوا بحيل سلطانو صوب ومنكرجو صادقان ذات إلات كلكم ودوان السبب أسماتكم قدوسان سماي ومدر ما برس اللاسي أنتمو ذكرونا وكلو ساعات سلاتكمو جانا ينسان سلام لكمو صادقان ذات إلات كلكم ودوان السبب أسماتكم قدوسان سماي ومدر ما برس اللاسي أنتمو ذكرونا بصلاتكم وأنت مريم تماسنا كريستوس فسقا ودمو اكزيو كنانيك هابا لاغر صدقا كان لولد هاغر هاغر صدا تايدا ቤተ ክርስቲያን እግዚኦ ማረነ ክርስቶስ እግዚኦ ማረነ እግዚኦ ማረነ ክርስቶስ ማረነ
ማረነ ክርስቶስ እንተ ማርያም ማረነ ክርስቶስ እንተ ማርያም ማረነ ክርስቶስ አሊለነ ማርያም ወልድ ሳይሎ ጸልዩ በእንቲአነ ወበእንተ ኩሎሙ ክርስቲያን እለ ይቤሉነ ግበሮም ተዝካሮሙ በሰላም ወበፍቅረ ኢየሱስ ክርስቶስ ሰቡ ወዘምሩ ዘዚአን በፈቃድ በታምኖ ወጽዮን ስጋ ይትቀደስ ዚዮስ ስማያ ላንተ
ስጋን ደምን ብዘይኩነኔን ህይወት ኾነና ሃበኒ ኣብ ክብርኻ ምን ተኸርዐ ናትካ ፍቓድ እናገበርኩ ድማ ምንትንዓኻ ክነብር ዘስምረካ ፍረ ሃበኒ ብእምነት ኣብ ኮይኑ ዝፅዋዓካ መንግሥትኻ እውን ንፅዋዕ ስለዚ ኦ ጐይታ ስምዓና ኣባና ስምካ ይቀደስ
ንስኻ ሓያልን ምስጉንን ኢኻ ስቡሕን ኢኻ እሞ ንዘለዓለም ምስጋና ንዓኻ ይኹን እስማ ሓያል ክትወስድ ወለከ እስማ ሓያል አንተ ወለከ እስማ ቅዱስ ቅዱስ ስሉስ ዘይምርመር እዚ ስጋን ደምን ብዘይኩነኒ ንህይወት ክኾነኒ ሃበኒ ኣብ ክብርኻ ምእንቲ ክረ ናትካ ፍቓድ እናገበርኩ ድማ ምእንቲ ንዓኻ ክነብር ዝስምረካ ክራብኒ ብእምነት ኣቦይለ ጽዋዓካ መንግሥትኻ እውን እጽውዕ ስለዚ ኦ ጐይታ ስምካ ኣዋና ይቀደስ ንስኻ ሓያልን ምስጉንን ስቡሕን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን እስማ ሓያል አንተ እስማ ሓያል አንተ ወለከ ቅዱስ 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 ስሉስ ዘይምርመር እዚ ስጋን ደምን ዘይኩነኒ ንህይወት ክኾነኒ ሃበኒ ኣብ ክብርኻ ምእንቲ ክረ ናትካ ፍቓድ እናገበርኩ ድማ ምእንቲ ንዓኻ ክነብር ዘስምረካ ፍረሃበኒ ብእምነት ኣቦይለ ጽዋዓካ መንግሥትኻ እውን እጽውዕ ስለዚ ኦ ጐይታ ስምካ ኣዋና ይቀደስ ንስኻ ሓያልን ምስጉንን ስቡሕን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን እስማ ሓያል አንተ ወለከ እስማ ሓያል አንተ ወለከ እስማ ሓያል ወለከ ቅዱስ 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 ስሉስ ዘይምርመር እዚ ስጋን ደምን ዘይኩነኒ ንህይወት ክኾነኒ ሃበኒ ኣብ ክብርኻ ምእንቲ ክረ ናትካ ፍቓድ እናገበርኩ ድማ ምእንቲ ንዓኻ ክነብር ዘስምረካ ክራበኒ ብእምነት ኣቦይለ ጽዋዓካ መንግሥትኻ እውን እጽውዕ ስለዚ ኦ ጐይታ ስምካ ኣዋና ይቀደስ ንስኻ ሓያልን ምስጉንን ስቡሕን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን እስማ ሓያል አንተ ወለከ እስማ ሓያል አንተ ወለከ እስማ ሓያል አንተ ወለከ እስማ ሓያል አንተ ወለከ ቅዱስ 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 ስሉስ ዘይምርመር እዚ ስጋን ደምን ብዘይኩነኒ ንህይወት ክኾነኒ ሃበኒ
أو كبرخا من تكرر ناكا فغال ناقبر كدما من تين عخا خنبر زس مركا كرهابني بأمنات أبوي لصوعكا من قصخا ونصوع سلازي أو قويتا قسمكا أبانا يكدس نسخا حيال مسقون سبوني خامو نزل عالم عالم مسقانا نعخا يخو اسمها يا لأنت قلت وسبو ولك سبالا اسمها يا لأنت قلت وسبو ولك اسمها يا لأنت ولك سبهو بكم بزعبيو سبهو بكالة كرن سبهو بمزمرو بسنقو سبهو بقرقوس سبهو بأوتارو بنجيرا وسبهو بصلاصل زسناي قالو سبهو بصلاصل وبيبابي كل نفسي سبهو لእግዚአብሔር سبحان الله والمنفس قدوس لعالم والعالم عالم آمين نعكوتو ለእግዚአብሔር ቅድሳቶ ነስያነ ከመለ ሕይወተ ነፍስ ይኩነነ ፈውሰ ዘተመጦ ንስእል ወንእትማሐፀን እንዘ ንሴብሖ ለእግዚአብሔር አምላክነ ንጉሰይን አምላኸይን ንዕለብለካ ኣለኹ ኩሉ ሰዓን ዘለዓለም አቡነ ዘበሰማያት ተመጦነ እምሥጋሁ ቅዱስ ወእምደሙ ክቡር ለክርስቶስ አፋይ ምስጋና እግዚአብሔር ይዛረብ ሥጋ ዘለበሰ ሁሉ ድማ ንቅዱስ ስም የመስገን ዘለዓለም አቡነ ዘበሰማያት ወናእኩቶ ይደልወነ ከንሳተፍ ምስጢረ ክብርተ ወቅድስተ አፋይ ምስጋና እግዚአብሔር ይዛረብ ሥጋ ዘለበሰ ሁሉ ድማ ንቅዱስን የመስገን ዘለዓለም ዓለም አቡነ ዘበሰማያት
كرن مقدس كاغا زصل كمنيو منفس قدس ما خمزي لملسه بنصحنا زملالس صدق زغبر بلبو حق ززاره بلسانو زي يتالله ابلح لبصايو اكو زي غبره نزمادو زي صرفه نخوف نغير زنعقه نفرحت እግዚአብሔር ዘخبሮም ንብጻዩ ምሒሉ ዘይጠልም ገንዘቡ በሐረጣ ዘይለቅህ አብለሉ ንጹህ መማለጃ ዘይቀበል ከም ዝገብር ንዘለዓለም አይናወጽንዩ ደግሙ ኸአ ኣብ ከረን እግዚአብሔር መን ይድይብ ኣብ ቤተ መቅደስ መን ይቀወም በለ መንፈስ ቅዱስ ከአ ልቡ ንጹህ አዳው ንጹህ ዝኾነ ኣብ ሰብነቱ ኮንት ነገር ዘይምለኸ ኣብ ብጻዩ በሐሰው ዘይመሐለ ንሱ በረኸት እግዚአብሔር ይቀበል ኣብታ ፈጣሪአን ሰራሕአን እግዚአብሔር አምላኽና ዝኾነት ሃገር ከአ ይኣቱ ኢሉ መለሰ ودسان عنا خبران عنا بعلا نسانا بعلات مغرب قدس سنبت كريستيانية كم تتمالي بمئتاواز تحقسنا بمصاد ما قمو بحقس سقانا بمعرافنا إنا تقانا بمعرافنا تقانا نفانوا عرفتنا قنا كم زحم مسات بدك عساي كونن انت عيدا نزعل الزياء فقرات كنكون ليتن معالتن بمتقائيو دقمنا خانتهم كم انسسا زخنا كابآتهم زغفاءنان ناب እግዚአብሔር አምላኽና ለምንልና ምእንታና ማልድ ንበል ኦ ቅድስቲ በአኺ ምእንቲ ክንሕጐስ በብሰሙኑ ናባና ንዒ ንዘለዓለም ዓለም ለዓለም خان ستنايو خبر دم كان أملاكنا خم قالكا قبرلنا سقاي زبلع دمي ستيم سايك نبريو أنا والمسوخ نبري الكاغمو مساخا زنبر قبرلنا زيب كان نازل لك عدش عمد دمه بتحساس بانا تلويتنا وشتنا بن السحاي حدثنا كلنا نفس خان دم كان نقرب له عمد قبرلنا اتعامت كتنت اتجزي تكملنا زي كونس نحنا نتجزي نتكمل لأملاخنا ردعنا بتتبنى نعخان خبري نعنا دما ندحنت نبرخت كنا وعلى أملاخنا بدلنا مل دخامنا دما يحيل نعلم سلام نزازل لنا يحقر سلام نحقرنا نزبنا نقرابتنا أما نقنا سلام هبنا أبحمام زلو فوسلنا أب حزن زلو أنا نعلنا تجنبهم زلو رولهم تميم زلو نسعيهم بسقام نفس التأثر تحيهم زابز المعزي سقام منفس قدس تقبلت عندما تباركت تقدست قبرلنا سخات خبرلنا احنا دما نحب وسلا قبرلنا كلهم زولدنا يوم بارخلنا نفساتها قبرتك وايماتك يمان برهان ولد ماتيوس قبر كرسوس زكارياس ولد تمكت أبرها صيان إلسابيت نفس كلهم سمعتات إرترانا نفس عرفتها بلنا كان حزنانا تعنانا علنا خمتنا هوري الزمهار كيوم أب سمايات نبر أبونا نابلنا نتسوى أكالنا أركاب تعب سماي كونما مدريبو إننا لما بنا إحنا نزبدلنا بدلون كن زعدلنا بدلنا بسانا حدقلنا كابلو فاتنا فتنايت تولنا من قست حايل كبر زلالنا تخايمامي وغزتي مراي نايك الدسكبير ملا سلامتا سلام لك حلنا في دنقلي في وسقافو منقلي أدى እግዚአብሔር ቤታ ሰራዊት ሰላም ለካሉ ስኺኻ በንስት ብረውዲኺ ረኸርስኹም ብሩኺ ኦ ምልዕተ ጸጋ እግዚአብሔር ምሳኺ ኦ ፍሴት ደስ ይበልኪ ኃጢአትና ከሓድገልና ናፍቆት ወድ ኢየሱስ ክርስቶስ ምንታና ምሕረት ለምንልና አሜን።
በስመ አብ ወወልድ ወመንፈስ ቅዱስ You can't go? No? Sega
አውደ ዓመት ለባርኮ ጽራርያም ዴልዴል አውደ ዓመት ለባርኮ ጽራርያም ዴልዴል ማርያም ለምህረት ወሳይል ማርያም ለምህረት ወሳይል
አምላክ ማዕቆባ አይዳወ የልናበኻ ዓለቐማ ተይተንሲየ ኣብ ቅድሚኻ ተደፊየ ኣምላኽ ኢኻሞ የምልኸካ ንጉስ ኢኻሞ የንግሰካ ነፍሰይ ናብ ኣምላኽ የማዕቁባ ኣይዳወይ የልናበኻ ካብ ምቕማዕ ተይተንሲየ ኣብ ቅድሚኻ ተደፊየ ኣምላኽ ኢኻሞ የምልኸካ ንጉስ ኢኻሞ የንግሰካ ነፍሰይ ናብ ኣምላኽ የማዕቁባ ኣይዳወይ የልናበኻ ካብ ምቕማዕ ተይተንሲየ ኣብ ቅድሚኻ ተደፊየ ኣምላኽ ኢኻሞ የምልኸካ ንጉስ ኢኻሞ የንግሰካ በስመ አብ ወወልድ ወመንፈስ ቅዱስ አሐዱ አምላክ ከመይ ሓዲርኩም እንዳ ሓዲርኩም ርኅሩሕ ፈጣሪና ካብ ጸልማት ናይ ለይቲ ናብ ብርሃነ መዓልቲ ብድሓነ ሰላም ኣሰጋጊሩ ኣብ ዙርያ መቕደሱ ንጸሎት ንኣምልኾ ንንስሓ ንቅዱስ ቁርባን ክንጋባእ ቅዱስ ፍቓዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህር ምስጋና ይብፅሓዮ። በዚ ሰዓት እዚ ንኹሎም ኣብ ፀበባ ኣብ ፀገም ኣብ ሽግር ንዘለዉ ራህዋ ሰላም ቅሳነት ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ሙፃሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን ይዋርሶም። ኣብ መሪር ሓዘን ንዘለዉ ደበሳ ቅዱሳን ይደብሶም። ንኹላህና ከዓ ዘስተውዕለ ኣእምሮ ሂቡ መወዳእታና የፀብቐልና። ዘለናዮ ሰሙን መጀመርታ ናይዚ ንኣትዎ ዘለና ዘበነ ማቴዎስ እሞ ሓድሽ ዓመት ናይ ሰላም ናይ በረኸት ናይ ቅሳነት ዓመት ይግበረልና። ንሎሚ ቅድስት ቤተ ክርስቲያን ሰሪዓቶ ንበረኸት ንህይወት ንጸጋ ንተስፋ ክኾነና ቦና ኣብ ቅዳሴ ዘንበብዎ ወንጌላዊ ቅዱስ ማቴዎስ ዮሃንስ ኣብ ዝፀሓፎ ምዕራፍ 1 ካብ 19 እዩ። አይሁድ ንስኻ መን ኢኻ ኢሎም ካሓትዎ ካብ ኢየሩሳሌም ካህናትን ሌዋውያንን ምስኡ ለኣኽሉ። ምስክር ዮሃንስ እዚ እዩ።
ንሱን ኣነስ ክርስቶስ ኣይኮንኩን ኢሉ ተኣመነ እምበር ኣይከሓደን። እሳቶም ድማ መን ደኣ ኢኻ ኤልያስ ዲኻ ኢሎም ሓተትዎ። ንሱ ኸዓ ኣይኮንኩን በለ። ንስኻ እቲ ነቢይ ዲኻ ኣይኮንኩን ኢሉ መለሰሎም። ሽዑ ንሳቶም መን ደኣ ኢኻ ነቶም ዝለኣኹና ምላሽ ምእንቲ ክንህቦምሲ ብዛዕባ ርእስኻ እንታይ ትብል በልዎ። ንሱ ኸዓ ኣነስ ከምቲ ብነቢ ኢሳያስ መገዲ እግዚኣብሔር ኣቕንዑ ዝበሎ ኣብ በረኻ ዝእውጅ ድምፂ እየ በሎም። ቶም ልኡኻት ካብ ፈሪሳውያን ነበሩ። ንሳቶም ከዓ በዓርሲ ክርስቶስ ወይ ኤልያስ ወይ እቲ ነቢይ ካብ ዘይኮንካስ ንምንታይ ደኣ ተጠምቓ ኣለኻ ኢሎም ሓተትዎ። ዮሃንስ ድማ ኣነ ብማይ ኣጥምቐኩም ኣለኹ፣ ግናኸ ንስኻትኩም ዘይትፈልጥዎ ኣብ ማእኸልኩም ደው ኢሉ ኣሎ። እቲ ቅድመይ ዝነበረ ድሕረይ ዝመጽእ ንሱ እዩ። ኣነስ ስራኻ ሰኣኑ ንምፍታሕ እኳ ዘይበቂዕ ኢሉ መለሰ። እዚ ኣብቲ ዮሃንስ ዘጥምቐሉ ዝነበረ ኣብ ቢታንያ ኣብ ማዕዶ ዮርዳኖስ ኮነ እዩ። ንጽባሒቱ ዮሃንስ ንኢየሱስ ናብኡ ክመጽእ ከሎ ረኣዮ እሞ እንሆ ሓጢኣት ዓለም ዘርሕቕ ገንሸል ኣምላኽ በለ። እዚ ብዛዕባኡ ሓደ ሰብኣይ ድሕረይ ይመጽእ ንሱ ቅድመይ ነቢይ እሞ ንሱ ቅድመይ ኮነ ዝበልክዎ ንሱ እዩ። ኣነ ድማ ኣይፈለጥክዎን ንሱ ንእስራኤል ምእንቲ ክግለጽ ግና ኣነ ብማይ እናጥመቕኩ መጻእኹ። ዮሃንስ ድማ መንፈስ ቅዱስ ካብ ሰማይ ከም ርግቢ ወሪዱ ኣብኡ ክቕመጥ ከሎ ሪአኹ ኢሉ መስከረ። እቲ ብማይ ከጥምቕ ዝለኣኸኒ ደኣ እቲ መንፈስ ቅዱስ ወሪዱ ኣብኡ ዝቕመጥ ከሎ ትሪኦ ንሱ እዩ ብመንፈስ ቅዱስ ዘጥምቕ ኢሉን እምበር ኣነስ ኣይፈለጥክዎን ኣነ ኸዓ ሪአኹ እሞ ንሱ ወዲ ኣምላኽ ምዃኑ መስከርኩ። ብወዲ ዝኣምን ናይ ዘለዓለም ህይወት ኣላቶ በለ ጐይታ ንደቀ መዛሙርቱ እዩ። ስለ ቃላቱ እግዚአብሔር ዝተመስገነ ይሁን። ካብዚ ናይ ዮሐንስ ቃል ሰለስተ ነገር ንርዳእ ማለት እዩ። ዮሐንስ መንነቱ ዝፈልጥ፣ ፈጣሪኡ ዝፈልጥ፣ ሓላፍነቱ ዝፈልጥ ናይ ኣምላኽ ሰብ ነይሩ። ከምዚ ክንሰምዖ ፀናሕና ካብ ቤተ መንግስትን ካብ ቤተ ክህነትን ኣለዉ ዝበሃሉ ሙሩያት ክሰድሉ ከለዉ ንስኻ መን ኢኻ ዝብል ሕቶ እዮም ሓቲቶሙ። ዮሐንስ ብስጋ ብዙሕ ዝምካሓሉ መንነት ነይርዎ። በዲኡን በቦኡን ካብ ቤተ መንግስትን ካብ ቤተ ክህነትን እዩ። ኣቦኡ ካህን ዘካርያስ ኣዲኡ ገና ነብሰ ጾር ኮላ ንዕኡ ኣዴና ቅድስት ድንግል ማርያም ንይሁዳ ኸይዳ ዝበፅሓታ ሰብ እያ ማለት እዩ። ስለዚ በዲኡ ኾነ በቦኡ ብዙሕ ከዛረብ ዝኽእል ሰብ እዩ። ግን ከምቲ ከነስተውዕሎ ምስ ሓተትዎ ንስኻ መን ኢኻ ምስ በልዎ ኣነ እቲ ድምፂ እየ። እግዚአብሔር ዘስተውዕሎ እምሮ ይሃበና። ኣነ እንታይ ኢልዎ? ኣነ እቲ ድምፂ እየ። ኣየናይ ድምፂ? እቲ ጽሑፋት ምስኣቶም ስለ ዘሎ ከምቲ ጽሑፍ ዝብሎ እዩ። ከምቲ ጽሑፍ ዝብሎ ኣነ እቲ ድምፂ እየ። ስለዚ ነዛ መንነት እዚኣ ሒዝኡ ንኣምላኽ ከገልግል ዝኸይድ ነይሩ። መንነቱ ክፈልጥ ዝኸኣለ ከዓ ንጎይታ ስለ ዝፈለቶ እዩ። ትንቢትን ኦሪትን ዝሓዙ ሱባኤታት ዝቆፅሩ ብዙሓት ሊቃውንቲ ኣዝዮም ሊቃውንቲ ካሓትዎ ከለዉ እንታይ ኢልዎም? ካብዚ ክንሰምዖ ፀናሕና ንስኻትኩም ዘይትፈልጥዎ ኣብ ማእኸልኩም ኣሎ። ብዙሕ ግዜ ንታሪክ ጥራይ ከይንወስዶ ኣብ ገዛና ዘሎ ፀጋ፣ ኣብ ሂወትና ዘሎ ፀጋ፣ ምሳና ዘሎ ሞያ ከየለለናዮ ከይተጠቐምናሉ ዝሓልፍ ግዜ ብዙሕ እዩ። እግዚአብሔር ዘስተውዕሉ እምሮ ይሃበና። ንስኻትኩም ዘይትፈልጥዎ ኣብ ማእኸልኩም ኣሎ እዩ። ሕጂ ብዛዕባ መን እዩ ዝዛረብ ዘሎ ኢሎም ክሓስቡ ኣብዚ ማእኸልና ከምዚ ዝመሰለ ሰብ ኣሎ፣ ከምዚ ዝመሰለ ሰባት ኣላ ኢለን ተተዛሪበስ ንመን ኮ ንኸውን? ኣቶ ክስቶ ድኸውን እምበይተይ ክስቶ ድኾና ስለ ዝብል ዮሐንስ ኣስዒቡ ኣናፃፂሩ እንታይ እዩ ዝብል? ቅድመይ ዝነበረ ግን ድሕረይ ዝመጽእ፣ ቅድመይ ዝነበረ ግን ድሕረይ ዝመጽእ። እግዚአብሔር ዘስተውዕሉ እምሮ ይሃበና። እንድሕር ድሕሪኡ ነይሩ ከመይ ገይሩ እዩ ቅድሚኡ ክመጽእ? ኣብ መጨረሻ
ገይሸል ኣምላኽ ሓጢኣት ዓለም ዘርሕቕ ገይሸል ኣምላኽ እዩ ዮሃንስ ነዚ ጸጋ እዚ ስለ ዝፈለጠ ኣዝዩ ትሑት ነበረ እዩ ኣነ ስራኽ ኣሳእኑ ክፈትሕ ዘይክእል ቅድመይ ዝነበረ ግን ድሕረይ ዝመጽእ ስሩሑ ይፈልጥ እዩ ዝበልዎ ቦታትና ከዓ ኣነ ንንስሓ ብማይ የጥምቐኩም ኣለሁ እቲ ብድሕረይ ዝመጽእ ቅድመይ ዝነበረ ግን ብሓውን ብመንፈስ ቅዱስን ከጥምቐኩም እዩ ዓውዱ ዘጽርየሉ መስአ ኣብ ኢዱ ኣለዎ ነቲ ስርናይ ናብ ማዕኸን ነቲ ክርዳድ ከዓ ናብ ሓዊ ክድርብየ እዩ ንስኻትኩም ግን ንንስሓ ዝበቅዕ ፍረ ግበሩ እዩ ስለዚ ዮሃንስ መጥምቕ ወዲ ዘካርያስ መንነቱ ዝፈልጥ ፈጣሪኡ ዝፈልጥ ሓላፍነቱ ዝፈልጥ ስሩሑ ዝፈልጥ ናይ ኣምላኽ ሰብ ስለ ዝነበረ እቲ ዝኾነ ህይወቱ ኣዝዩ ትሑት ነበረ እዩ ኣብ ቅድሚ ጎይታኹን ኣብ ቅድሚ ኩሉ ዮሃንስ ኣዝዩ ትሑት ነበረ እዩ ናብራ ህይወቱ ብቅድስና ዝነብር ን30 ዓመት ዝኣክል ኩስቶ ዕቢዎ ኣብ ኩስቶ ተማሂሩ ኩስቶ ስልጣን ሂብዎ ኩስቶ ይምግቦ ነይሩ ዝብል ታሪኽ ኣይተገልጸን እተን ዝተገልጸለን ከምዚ ከም ዝበልዕ ነይሩ ከምዚ ዕጥቕ ነይሩ ዝበሎ ንኸጥምቕ ኣብ ባሕሪ ዮርዳኖስ ምስ ተገልጸ ትረአዩ ወንጌላዊ ቅዱስ ሉቃስ ክሳብ ወዲ 30 ዓመት ዝኸውን ኣብ በረኻ ይነብር ነበረ ጥራይሉ ገሊጹ ምስ ኣቦኡን ምስ ኣዲኡን ክነብር ዕድል ኣይረኸበን ካብ ኣቦኡን ካብ ኣዲኡን ተተፈልየ እኳ ግን ምስ ኣምላኽን ብመንፈስ ኣምላኽን ዓብዪ ብኸምኡ ስለ ዝዓበየ ከዓ ኣዝዩ ተባዕ ናይ ኣምላኽ ሰብ ነይሩ ኣብ ግዚኡ ዝነበሩ መንፈሳውያን መራሕቲ ይኹን ስጋውያን መራሕቲ ማንም ሰብ ቋሕ ኢሉ ክጥምቶም ዘይክእል ዮሃንስ ግን ብትብዓት ውሉድ ኣትማን ደቂ ብርሃን ብምባልኩም ካብቲ ዝመጽእ ቁጥዓ ተምልጡ ከይመስለኩም ንንስሓ ዝበቅዕ ፍረ ግበሩ እንሆ ማሕፀ ኣብ ጉንዶኦም ተነቢሩሎ ሰናይ ፍረ ዘይፈሪ ዘበለ ኩሉ ኦም ይቁረጽ ናብ ሓዊ ከዓ ይድርበ እናበለ ብትብዓት ይግስጾም ነበረ እዩ ጥራይ ንዓኣቶም ዘይኮነ ነቲ ናይቲ ግዜት ዝነበረ ንጉስ ሄሮድስ ከዓ ብዙሕ ነውሪ ይፍጽም ስለ ዝነበረ ማለት ሓዉ ፊልጶስ ብሂወቱ ከሎ ምስ ሰይቲ ሓዉ ፊልጶስ ምስ ሄሮድያዳ ዘይሕጋዊ ርክብ የካይድ ስለ ዝነበረ እይደልወከ ታውስ ብእሲ ተእሁከ እንዳበለ ኣብ ቤተ መንግስቱ እንዳኸደ ይገንሖ ነበረ ስለዚ መምህር ወመገስጽ ትብሎ ቤተ ክርስቲያን መምህር ኮይኑ ፈራሕ መምህር ኮይኑ እትብዓት ዘይብሉ ክህሉ ስለ ዝኽእል መምህር በዓል ሞያን ተባዕን ትብሎ እዩ ካልእ ኣገልግሎቱ ክህብ ከሎ ከምዚ ሕጂ ኣብ ሓላፍነት ዘለው ኣብ መንፈሳዊ ኹን ኣብ ስጋዊ ብዙሓት ሰባት ቃለ ምሕትት ዝግበረሎም ብዙሓት ሰባት ኣብቲ ኣገልግሎቱ እንዳመፁ ቃለ ምሕትት ይገብርሉ ነይሮም ብዙሓት ሰብ ጸጋ ንዋይ ዘለዎም መፅኦም ንሕና እንታይ ክንገብር ኢሎም ምስ ሓተትዎ እንታይ ዝብሎም ዮሃንስ ካብቲ ዘለኩም ንዘይብሎም ኣካፍሉ ክልተ ጨርቂ እንተለኩም ተሓደ ጨርቂ ንዕሩቕ ሃቡ ብድሕሪኡ እዞም ተገውቲ ተቐበልቲ ቀረፅ መፅኦም ንሕና ከንታይ ንገብር ምስ በልዎ ካብቲ ተኣዘዘልኩም ንላዕሊ ኣይተኽፍሉ እዩ ብድሕሪኡ ወተሃደራት መፅኦም ምስ ሓተትዎ ንሓደ እኳ ኣይትግፍዑ ደደመዝኩም ኣኣኽለኩም እዩ ስለዚ ካብ ዮሃንስ ቅድስት ቤተ ክርስቲያን ዓመት ዓመት ቅዱስ ዮሃንስ እንዳበለት ከተብዕሎ ከላ ንዮሃንስ ምኽባር ጥራይ ኣይኮነን ዮሃንስ ካብዚ ምድሪ እዚ ዝጽበዮ ክብሪ የለንን ብስደት ብመከራ ብማእሰርቲ ብሰማዕትነት ይሓሊፉ እዩ እግዚኣብሔር ኣኽቢርዎም እዩ ቅድስት ቤተ ክርስቲያን ዓመት ዓመት ተብዕሎም ናይ ሰማዕታት ዕለተ ሰማዕትነቶም ናይ ጻድቃን ዕረፍቶም ተብዕል እንታይ ማለት እዩ ኣብ ዕብራውያን ምዕራፍ 13 ቁፅሪ 7 እንታይ ይብል ነቶም ቃል ኣምላኽ ዝነገርኩም መራሕትኩም ዘክርዎም ከመኢሎም ከም ዝነበሩን ከመኢሎም ከም ዝሞቱን ርኢኹም ኣሰር እምነቶም ሰዓቡ ስለዚ ከምቲ ናይ ዮሃንስ ትሕትና ከምቲ ናይ ዮሃንስ ትብዓት ከምቲ ናይ ዮሃንስ ቅድስና ከምቲ ናይ ዮሃንስ ምስትውዓል ዝተህበናያ ቤተ ክርስቲያን
ስለቃላቱ እግዚአብሔር ዝተመስገነ ይሁን። እዚ መሳርሕን ተቋረፀ መሳርሒ ተኪኢላ ይሓውና ዲያቆን እግዚአብሔር ይደግፎ እግዚአብሔር ምስቱ ዓላ ሃበልና ኤሌክትሪክ ኣይኮነን ጥራይ ሃንደበት ዝተፍእ ግን ህይወት ከዓ ኸመይ ምክንያቱ ቃል ኣምላኽ እንታይ ኢሉ ኩሉ ሰብ ከም ሳዕሪ ኩሉ ክብሩ ከዓ ከም ዕምባባ መሮር እዩ እቲ ዕምባባ ይረግፍ ትቆፅል ከዓ ይቐምስል እዩ ንስኻትኩም ግና ካብ ዘይጠፍእ ዘርኢ ንዘለኣለም ንህያው ዝተወለድኩም ኢኹም ስለዚ በዛ ምቁራፅ ናይዛ ማይክሮፎን ጥራይ እግዚአብሔር ብዙሕ ክምህረና ክእል ለዚ ዝሓለፈ ሰሙን ምሳና ዝነበሩ ዘየለዉ ብዙሓት እዮም ስለዚ እግዚአብሔር መስገን ክንዳለወሉ ምእንቲ ዮሃንስ ትሑት ሰብ ነይሩ ዮሃንስ ተባዕ ሰብ ነይሩ ዮሃንስ ኩሉ ህይወቱ ኣብ ፀበባ ናብ ረህዋን ብዘይ ምጉርምራን ኣብ ቤት ማእሰርትን ተኣተወ መከራን ተበፅሐውን ብሓጎስ ዝነብር ናይ ኣምላኽ ሰብ ነይሩ እሞ ክፀበልና ከሎ ቅዱሳን ኣብ ፀበባ ከመይ ኢሎም ይሰግሩ ነይሮም ክሽግረና ከሎ ቅዱሳን ከመይ ገሮም ንሽግር ይሰግርዎ ነይሮም ክንሓምም ከለና ክንቅዞ ከለና ቅዱሳን ከመይ ገሮም ብኣኮቴት ይነብርዎ ነይሮም ኣብነትና ንክኾነ ያ ቅዱስ ቤተ ክርስቲያን ብክብሪ ትዝክሮም እሞ ብግብሪ ክንመስሎም ብመንፈስ ብእምነት ብቅድስና ክንስዕቦም ናይ እግዚአብሔር ቅዱስ ፍቃድ ይሁነልና ርሑስ ኣውደ ዓመት ይግበረልና ዓመትና ዓመተ ሰላም ዓመተ ቅሳነት ዓመተ ጸጋ ልዕሊ ኩሉ ግን ዓመተ ንስሓ ይግበረልና ኣብዚ ሓለፈ ዓመት ምሳና ዝነበሩ ሕጂ ዘየለው ዕረፍቲ ነፍሲ ይሃቦም ንዓና ዘሰጋገረና ከዓ ንምንባር ዘይኮነ ንንስሓ እዩ እሞ ከም ፍቃድ እግዚአብሔር ክንጥቀመሉ እግዚአብሔር ይደግፈና ንመልእኽቲ ቅድስት ቤተ ክርስቲያን ብኣንቃድዎን ብጥባዕትን ፀኒልኩም ስለ ዝተኸታተልኩሞ ኣብ ትገብርዎ ጸሎት ኩሉ እግዚአብሔር ይስማዕኩም ስለ ቃላቱ እግዚአብሔር ዝተመስገነ ይሁን كم يعديكم كم يكنيكم يا بير أملاخنا تمسكن يخون تم قبل يتوقعتا كذا راس عزيا بمرخو بزهان أبتفل عليه خنعت عالمكم مشان أصاب حجيز لكم أبوتات أديتات أحوات أحد يتملؤون في السمن زخنا سلام يا بير أملاخنا أبزز لكم نعقدكم يخون توم زي رخبناكم دما بروح بعل قدس يوهنسن رحوس حدش عمة دما يقبر لنا نزع علمات نحدثه نزع عمات نتصبقه نحنا اينا صبق تقرنا له تعمتك خونيو صبق خونيو كفء زمن صبق زمن زبال نجار يلنا صبق نخفقه نحنا دك سبات إنامو صبق تجرنا له سناي تدللنا له تتفقرنا له حوي حفتي تتبهلنا له بفرحة أملاك دما تتمالالسنا له زمن تعيو صبق زمن يزهون أما كل تعززنا يو نفتصم له زمن برلنا زمن كنا حدث بعد بمحدث حسابكم تلوتوا إلنا حواري باولوس مو بمحدث حسابنا تلوتنا بمنفس عبينا نفس النجز قالوا عمت يقبرلنا دكنان أحواتنا مزمران دما زماري ملاختي اسمع لنا أبونا أبي أمرجيتا قال هوت يسمع لنا نتسمعنا يو قالوا دما كنا برلو سيوتنا خنا وهدلو دما أبكن حدا ثلاثة سسام سنة فرق مفريلو እግዚአብሔር ንኹልና ይሐግዘና እዛ በዝለም መዓልቲ ጸጋ መንፈስ ቅዱስ ተቀበለት ህፃን ድማ ተባረኸት ተቀደሰት ህፃን ይግበረልና እሳ ዝተወልደሉ ጊዜ ኣብ ዓለም ሰላም ኮይኑ ምሕረት ወሪዱ ኣብ መንጎ ደቂ ሰባት ድማ ፍቅሪ ነጊሱ ኢልና
እንዕለላ ብርክትን ቅድስትን ውሉድ ይግበረልና ወለድ ድማ ኣብ ቤተ እግዚአብሔር ኣምጪኹም ውሉድኩም ከተዕብዩ ቤተ ክርስቲያን ኣፍ ክርስቶስ ኮይና ተመሓላልፍ ክርስቶስ ድማ ይእዝዝ ኣለሞ ኣብ ቤተ ኣምላኽ ኣምፂና ደቅና ትዕበና ትበረኸት ንዓና እቲ ጽቡቕ ድማ ንደቅና እሞ ከምታ ናብታ ትምህርቲ ዓለም ከይደኸምና ንወስዶም ናብዛ ቤት ኣምላኽ ኣምፂና ከነዕብዮም ድማ ሓደራ ንብል ከምኡውን ካብ ሓፍትና ለትን ታትየስን ምስ ሙሉኣት ስድራ ቤት ኣብ ስራሕ መዓልቲ ኣብ ሓፂር ግዜ ዝሓለፈ ሰኑይ ነዴና ሓመድ ኣዳም ንምልባስ ንምፍናው ኩልኹም ኣቦታት ኣዴታት ኣሕዋት ኣሓት ዘኽበርኩምና ነዴና ፍቕርኩም ዝገለጽኩምላ ይቐኒየልና ክብረት ይሃበልና ሕሰም ኣይትርከቡ ኢለና ኣለዋ ኣሕዋትና ምስ ስድራ ቤተን እሞ ነቶም ኩሎም ዝዓረፉ እግዚኣብሔር ናይ ነፍሲ ዕረፍቲ ይሃቦም ንሕዙናን ድማ እግዚኣብሔር ምፅንናዕ ይሃብ ካብ ቤተ ክርስቲያን መድሃኒ ዓለም ካቶሊካዊት ቤተ ክርስቲያን ዕድመ መፅያ ኣላ እታ ዕድመ ድማ ዝሓለፈ ሰንበት እውን ሓውና ሳምሶም ከመስግን ከሎ ኩሉ ግዜ ኣብ ንገብሮ ካህኖም ምእመናኖም ኣምሪሖም ከም ዝተሓባበሩና ከም ዘኽብሩና ከም ዝሕግዙና ገሊጹ ነይሩ ሕጂ ድማ ቤተ ክርስቲያን ናትና ክንገብር ስለ ዝደለና ድራር ምሸት ኣዳሊና ኣለና እሞ መፂኹም ምሳና ከተምስዩ ኢሎም ናብ ኣገልገልቲ ካህናትን ናብ ኩሎም ምእመናን ኣቦታት ኣዴታት ኣሕዋት ኣሓት ኢሎም ሰዲዶም ኣለዉ ዕድመ ናይ ድራር ምትእኽኻብ ገንዘብ ንማሕበረ ሰብ ካቶሊካዊት ኤርትራ ክቡራት ኣገልገልቲ እግዚኣብሔር ኣብ ከባቢ ዋሽንግቶን ሜትሮፖሊታን ንርከብ ማሕበረሰብ ካቶሊካዊት ኤርትራ ሓድሽ ቤተ ክርስቲያን ንምህናፅ ወይ ንምዕዳግ ገንዘብ ብትግሃት ክእክብ ጸኒሑ እዛ ቤተ ክርስቲያን እዚኣ ኣብ ማሕበረሰብና ዝርከቡ ኤርትራውያን ካቶሊካውያን መንፈሳዊ ባህሊ ማሕበራዊ ድልየታት ንምምላእ እምነ ኩርናዕ ክትከውን እያ ክሳብ ሕጂ ንዝተገብረልና ልግሲ ዝመልኦ ኣበርክቶ ኣፍልጦ እናሃብና ንተወሳኺ ደገፍ ንምትብባዕ ኣብ እንገብሮ ናይ ገንዘብ ምትእኽኻብ ድራርን ናይ መንፈሳዊ ምዝንጋዕ ምሸትን ክንዕድመኩም ብሓጎስ ንሕብር ኢሎም ንኦክቶበር ወይ ድማ ጥቅምቲ 12 እዩ ቀዳም ናይ ምሸት ማለት እዩ ካብ ሰዓት 5 እቲ ዝገብርሉ ቦታ ድማ ኣብቲ ኩሉ ግዜ ጸሎት ዝጥቀምሉ 51 21 ውድላንድ ወይ ኣናንደል ቨርጂኒያ እዩ ኣድራሻ ዋላ ኣብቲ ስክሪን ክንገብሮ ንኽእል ኢና መእተዊ 50 ቅርሺ ኢሎም ኣለዉ እሞ ናይ ብሓቂኦም ዝተሓባበሩና ኣብ ንገብሮ ኩሉ መፂኦም ይተሓጋገዙና እዮም እሞ ኩልና እዞም ኣብዚ ንሰምዕ ዘለና ድማ እቶም ዝጥዕመና ብኣካል ከይድና ኣጀኹም ክንብሎም እቶም ዘይጠዓመና ኸ ነታ ወፅያ ዘላ ምባእ ሰዲድና ቀንዲ ዕላማ ንገንዘብ ንምእካብ ንሓገዝ ስለ ዝኾነ ሓደራ ናይ ሽዑ ሰባት ግበረና ንዓታቶም ድማ ሓሳብ ልቦም የስምረሎም ዝደለይዎ ሁሉ ድማ እግዚኣብሔር የፈጽሞም ሓውና ብርሃነ ሓበሬታ ኣለዎ መስለኒ ዓራይ ኣብዚኣ ድማ ዕጣን ምእመናን ኣምፅኦም ኣለዉ እሞ እግዚኣብሔር ኣምላኽና ትሕዝቶኹም ይባርኽ እግዚአብሔር ይቀበለልኩም
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ናይ ልዑል እግዚአብሔር ስድራ ቤት ከመይ ቀኒኹም? ካብ ርሑቕን ቀረባን ብተኣምሩ ዝኣከበና ኣምላኽ ዝተመስገነ ይኹን። ናብ ኣውሮፓ ገሾም ዘለው ናይ ሰበኻ ጉባኤ ኣባላትና ህይወትን በዓልቲ ቤታን መረስዕን ከምኡውን ዳዊትን ምስ ሓፍትና ምሕረት ብሰላም ይምለሶም። እዚ ሜንተናንስ ከድልዮ ማለት እዩ መርኬት ሓፂሩ ታንክ ዩ ብሰላም ይምለሶም። ኣብ መንጎና ኣጋይሽ እንተዳኣሊኹም እንኳዕ ኩልኹም ብድሓን መጻእኩም ኢኖ ከምኡውን የሮን ብስራትን ካብ ኣውሮፓ እንኳዕ ብድሓን መጻእክን I think ኣሕዋትና ነፃላይ ተኸድኑ ግን ክዛረቡ ደሊሎ መስለው በልንዑ ኣበባ ትርእዮም ኣለኺ ብዘይ ነፀላ ዝመፁ ዘለዉ ኾይታ ሓርቂ በስመ አብ ወወልድ ወመንፈስ ቅዱስ አሐዱ አምላክ ከመይ ቀኒኹም? እንደቀኒኹም ሕጂ እውን እንደገና ተመሊስናኩም ምልስ ነብዝሕ ኣለና መስለኒ ቁርብ ታስራሕና እኳ ትፈልጥዋ ኢኹም እንዳተሰክፍና ኢና ክንመፅእ ከለና ብዘይ ቃል ዓለም ግን ብዝኾነ ብቐዳማይ ቁርብ ሓቢርናኩም ነርና ስራሕና ጀምሩ ስለተዋሂብና ዘሎ ስራሕ ብሰበኻ ጉባኤን በዞም ናይ ቢልዲንግ ኮሚቲ ወይ ከዓ ናይ ሞርጌጅ ኮሚቲ በጃኻትኩም ሓንሰ ዋን ሞር ነዛት መዘላ ፋንድሬዚን ድራ ባዕልኹም ኣካይድዋ ስለዝተባሃልና ስለዝተኣዘዝና ሕራይልና ንሕና ከዓ ትእዛዝና خبرنا سرحنا جمرنا درو كارد مسينا له حجي كابتي نحن تسمعنا له زلنا كارد بنفس وقفنا 10 كارد خنوت تسمعنا لنا حجي نحن ون بذكاء المد انت تخيلوا نفس وقفكم نفس وقف 10 تخوسدي تعلمنا مسكرا مسوس اون من لا ساون عين صبنينا كل شيطان كملاسا بجنزب كملاسا نحن نصبح لنا وقانا يتمتو خعاء بزح تزراريبنا له لعلو ورد يبلنا كم لمدي 25 23 يروحم تفلتوه نوح عمتات بخومينا خينا حجيجن تنابرا خبرالو فاندريزين وين جنزبنا هنكم نحسب زلنا سلازي نحنا تقبل شما حزبنا خيتوصعي نحنا وين قرب جنزب نقبرلو انتي لنا مع خلاي استايوسينا 24 غيرنا زلنا كم تفلتوا 24 دقة وسيحاون نحدث كم أنا يتدررني أبزهم هم جد حكي سلازي قرب تدرينا راح ذيك الناس جنزون سيف كنجبر على ما سلاز خانة بجمت كتدوا تصفى جبر استعرف عاص أم حاويكم الليو كنت حوابرين أنت بدلنا تنتكت نفسه كفنا حجين هنا بعصرت 17 لنا دروب بعصرت ما قلنا لنا توصحون كنوصلينا هنشاتن تنعصرت جن جبناين عين ملسانينا نسخاتكم كلهم كتتحابرنا تصفى جبر كم تخلش عن زنجرنا نبوانون عمله نذهبه عصفن ترفن جاريز هي بمخهم جرنا عناون زودلنا لون دوصنا لون كملنا فلوت ومن نجار سلازخانة بو تأميرنا سرحنا نقصلنا نحن ون وما كم قدمكم بصلاتكم بخلنا نجار حجزنا كما كأنكم رحسوا دامت تسفى قبر زحلف عامت نقول لنا تبغني رخون زمت عامت كاني زحاشة جيرو زبالة زلوا شجرات تفتحوا كله أبسدت زلوا صدروا زريالو زين سمعوا معنا جراو جدو أبزحاشة خونتات كنا تقبلوا تسفى قبر رحوس أو دامت دقيمة حجي من البات ولا تحوي كحولي لون ديو جن
نمنتاينا فاندريزين نقبر قلت مالسي حد نسكة فينا نحنا تسب زلو محبراوي شجرات نعدي حجز حواتو حجز أبستفل علينا سدتها مع مستايزلو سباتي حجز شجري جنكا نحنا خان حتى لنا مالتي حجي كنسكف نجمرينا مالت دقاقي من نحن حتىكم كلنا جن من كخ جبرد أمو خوانا حليف كوانا حليفوس جبريل نندحر ندات شجرنا قدم تزي مسوات تزي نخفل تزي نوفي كم زلومي نريو دلنا خوفيلنا كلنا صبوق جزاء دراش هاي مسرحنا ناي كلنا متحببار كم زي زحابرا قلت امسي أركاية تنبع عندي زبال هجك سالا زحابرنا هنا هجي زغونا قاش حسب ماتيخ حتى نخلص هذا خميس بلز جيري بكم كوفيلكم تعلولو حازن تحزنولو وراي تحلفولو أدراش كم يو أملاخ عدي لكم زحبرات قال يلوس كل جزء بستفعل على قطعميتها سمعهم وتخونيهم إزي أي تشجرنا نيرنا مالتها يكون نقدم تشجرنا نيرنا هنا جن أبتشجرنا كل جزء دا أوفنا دا توفنا سلد سرحنا بزحات سبات كاني كاب جنزب نلعلي ملء هوتهم زخفلوا له بزي بتخرستان سلازي كابهم حليفو زجبر سلازي اللينا نشجركم زلنا كم شجرات ريون كل خاتكم كابب بعقمهم زمدبنا عوات زحاشة جنزب كن جبر زحاشة جنزب نزب بتخرستان عدل يزوه تعدل انتايو كاب زخبر مورجج ناب زحسرة أوريدهم ملو كابتهم أولاد تلقيهم نتهم أولاد بوحد ولد اندخفلوا يخدوا له جنتهم أولاد جن سلدهم كروه بلهم كخفلوا لهم سلازي نعوخ نكفل تغينا خان كلها هنا ببزل النعامي بب نشتين داتو هلا سلازي خيد نعوينا نحتكم زلنا سلازي أي تحفرنا تغنوا كلها هنا خاني عدانا تخفيلو أبز حش خونتات بتخرستان حيلو خوات ناي كل خاتكم دقف دقيمنا نحتت سلتخلوا تجبروا وفاء بشم بوتاتين بشم زاناي فاندريزين كوميتي نمسجن كم زولات دبول خان إحنا كندنا عوم ترحنا شجرمس إحنا أبنت نخونينا بالكل جزء حجك كلهم تم عسرت حدا سبات نا 400 تيكت جزيء مالو مالتي عسرت تيكت ب4 قرشي نا 400 تيكت نفس وكف أبال نايتا فاندريزين جزيء له قال لهم حموشة تجزء قال لهم سلسة تجزء ولا أنت زي ما تقول نبصتكم كتعدمهم بس من قد زخاخت حجوزنا دقيمنا نحتكم كل جزء نمس جنينا يغني لنا بروخ أو دامت هو تكت already لما عند خنجمرينا زد لهم سبات كتروح بنات تقول لهم ويابزي موتين ويكابتي الدراش نايكورس مالتي يغني لي ولا تحوي كاتها بلالوس كورسها حقوسناكم دولكم الله እሺ በዕለት 18 September 28 special needs information session አለሞ ብዛዕቡ ሓውና ዶክተር ማህተመ ክዛረበና እዩ سوري بس يعني إيش تحبري تاريخي بسي تعلت إنه أكتوبر 26 ينان قبرة قدام مشيتها كاب ساعة 4 حسب 10 حد زول جزياتها مدب ساخين قركم سلزخد كي قريتها كما يكنيهم ما أنا أروح سعود عمت إنداتو منه يخو نزي جميرنا يزلنا عمت كأ ناي سلام ناي فقر ناي تعنا قبرنا مني مو دكتور سجابو ذا سلايد توثيق هيا لو مبزي قرب حبريتا هبيلي مس يزل خوز خابزي دحر قلت سمون حد مدب عدالينا لنا إذ مدب كأ كمزي المحج غيرنا زنبرنا نقرب عوارح حد مدب عدالينا
ፍሉይ ሓገዝ ንዘድልዮም ቆልዑት ወይ ስፔሻል ኒድስ ዘድልዮም ቆልዑት ንስድሮኦም ዘድሊ ሓበሬታታት ብዛዕባ ዘሎ ብትምህርቲ ይኹን ብሕክምና ይኹን ዝኾነ መገዲ ክገብሮ ዝኽእሉ እንታይ ዓይነት ሓገዝ ክረኽቡ ከም ዝኽእሉ ዝብል መደብ ኢና ኣዳሊና ነርና። ዕዉት እዩ ነይሩ ብዛዕባ ቁሩብ ፅኒሕ ኢለ ክዛረብ እየ። ሕጂ ከዓ ብስኡ መቐፀልታ ጌርና ካልኣይ መደብ ኣዳሊና ብዕለት 28 መስከረም ካብ ሰዓት 2 እስካብ ሰዓት 4 ኣብ ደገ ሰላም ኣዳሊና መፂና ኣለና። ነዚ መደብ ከዓ ንቁሩብ ባክግራውንድ ንክህበኩም መንቀሊኡ ካብ ቤት ትምህርቲ ናይ እንዳ መዲና ዓለም ካብ ሳንዴ ስኩል ይመፂ እዩ። እዚ ከዓሲ ከምዚ ቁሩብ ሓገዝ ዘድልዮም ቆልዑት እንዳበዝሑ መፁ ስለ ዘለዉ እንታይ ኢና ክንገብር ዘለና ከም ቤተ ክርስቲያን መጠን ነቶም ስድራ ይኹን ነቶም ቆልዑት ክነገልግል ቁሩብ ሓገዝ የድልየና ኢሎም ስለ ዝተዛረቡ ከምኡ ባዕልና ኣብ ውልቀ ሰባት ተዘራሪብና ኣድሆክ ኮሚቴ ኣቆይምና ማለት እዩ። እዞም ሰባት ከዓ ኣያናቶ ሃይለ ካብ ቤት ትምህርቲ ኣቶ ሳሙኤል፣ ዶክተር ጽጋቡ፣ ዶክተር ጴጥሮስ ከምኡ ከዓ ኣነ ዘይትፈልጡን ማሕተም ኣበሃል ናይ ቆልዑት ናይ መንእሰይን ናይ ዓበይትን ሳይኪያትሪስት ማለት እዩ። ሕጂ ነታ መደብ ክነዳሉ ከለና ኣብዚ ከባቢ ነን ፕሮፊት ኦርጋናይዜሽን ዘለዎም ኤሪትሪያን ኤንድ ኢትዮጵያን ስፔሻል ኒድስ ችልድረን ማለት ደቆም ፍሉይ ሓገዝ ዘድልዮም ኢትዮጵያንን ኤሪትራውያንን ወለዲ ዘዳልየዎ ማሕበር ስለ ዘለዎም ምስኦም ተሓባቢርና ናታ መደብ ጌርና። ሕጂ ቀጻላይ ከዓ ብዕለት 28 ማለት እዩ ካብ ሰዓት 2 እስካብ ሰዓት 4 ካብቲ ዝወሰድናዮ መደብ ተሞክሮ ወሲድና ፊድባክ ወሲድና ተዳሊና መፂና ኣለና። ሕጂ ኣብዚ እዋን እዚ ብዝቐጻላይ መደብ ማለት እዩ ዓዲምናዮም ዘለና ወለዲ ናቶም ተሞክሮ ክዛረቡ እንደገና ከዓ ካብ ፕሪንስ ጆርጅስ ካውንቲ ፓብሊክ ስኩል ሳይኮሎጂስት ብስራሕ ንፈልጣ ዓዲምና ብዛዕባ ሪሶርስስ ዘለዎ ኣትሊስት ኣብዚ ፕሪንስ ጆርጅስ ካውንቲ ሓበሬታ ክትበና እያ ከምኡ ማቴርያል ሒዛ ክትመፅያ እንታይ ዓይነት ኣክሰስ ከም ዘሎ ክትነግረና እያ። ከምኡ ከዓ ብዛዕባ እቲ ዳያግኖሲስ ወይ ትሪትመንት ዝምልከት ከዓ ኣነ ክዛረብ እየ ማለት እዩ። ሕጂ ብጀካ እዚ ንገብሮ ዘለና መደባት ካልኡን ወፃእን ንገብሮ ዘለና ሓደ ኩነታት ኣሎ። ቁርብ ክነግረልኩም ምእንታን ብዛዕባ ናይ ቆልዑት ምዕባለ ወይ ቻይልድ ዴቨሎፕመንት ኣብቲ ዝተፈላለየ ዕድመሲ እንታይ ክንፅበይ ከም ዘለና እንታይ ክንርኢ ከም ንኽእል ዝገልጽ ማቴርያል ካብ እንግሊሽ ናብ ትግርኛ ናይ ምትርጓም መደባት ተጀሚሩ ኣሎ። ተሓባበሩና ትኽእሉ ሰባት ተለኹም ንዶክተር ጴጥሮስ ኣዛርብዎ እዞም ወለዲ ብዝወስድዎ ስጉምቲ ብዝገብርዎ ስራሕ ከመይ ዝኹነታት ስብ ደቀና በዝሕ ኣሎ ኣባና ዶ በዝሕ እዩ ኣብ ኢትዮጵያውያን ኣብ ኤርትራውያን ዶ በዝሕ ኣሎ ዝብል ኩነታት ስለ ዝመፀ በብቲ ዝነብሩሉ ከባቢ ሕቶ ከቕርቡ ጀሚሮም ኣሎ። ስለዚ ሕጂ ኣብ ሞንጎመሪ ካውንቲ እቶም ፓብሊክ ስኩል ስፔሻል ኮሚቴ ኣቆይሞም ኣሎ። እቶም ዲፓርትመንት ኦፍ ኤጁኬሽን ማለት እዩ ነዚ ጉዳይ እዚ ክነፅንዕ ኢሎም ምስቶም ስድራ ምስ ካልኦት ፕሮፌሽናላት ከምኡታት ምልዛብ ጀሚሮም ኣለዉ። ከምኡ ከዓ ኣት ስቴት ሌቨል ኣብዚ ኢን ዘ ስቴት ኦፍ ሜሪላንድ ኤሌክትድ ኦፊሻል ኣት ሊስት ፎር ናው ኮንታክት ጌርና ፕሮሚስ ገበሩና ነገራት ኣሎ። ከምኡ ከዓ ሆፕፉሊ ክንዕወት ቀጻላይ ከዓ እንታይ ከም ዝገበርና ክንነግረኩም ተስፋ ንገብር። ከምዚ ከዓ ኣብ ካልእ ከባቢ ዘሎ ከምዚ ዓይነት ወለዲ ዝገብርዎ ዘሎ ምንቅስቓሳት እንዳሰዓብና ካብኦም ተመክሮ ወሲድና ኣብዚ ምፂና ከዓ ዝግበር ክነትገብር ከዓ ክንፍትን ኢና። ካልእ መወዳእታ ሓደ ነገር ዘሎ ከምቲ ሓንቲ ወይ ዝበልክዎ ዝኹነታት ኣውቲዝም ብፍላይ ኣባና ኣብ ደቀና በዝሓሎ ዶ ዝብል ኩነታት ሕቶታት ስለ ዝመፀ ሪሰርች እውን ክገብሩ ዝጀመሩ ዝፍትኑ ኣለዉ። ንሕና እውን ኣብኡ ፓርቲሲፔት ክንገብር ወይ ከዓ ኣብዚ ከባቢ ክነምፅኦን ክንፍትን ኢና። ሕጂ ቁርብ ናይታ ዝሓለፈት መደብ ጌርናያ ዝነበርና ዕዉት እዩ ነይሩ፣ ግን እቲ ሰብ ከምቲ ዝደለናዮ ኣይመፀን። ግን ሕጂ
بزيادة نخمسة تسفى نقبر إذا ما لقت زحلفو زلخو نابسي أبز زلنا وي عبالات وتساتفت مدينة ألم ترح زي كونس نزخون إرتراوي إذا قداي كملكتو زخل ما لقت تبصحل ناينا لذي حضرهم نبل حجب زنا إذا حلف مدب حونا كفلة فزاريبو نيرو سدرابيت أي هايلة مسبعل تبيتو بفلايك أقوالهم السلام زهابتو قالات ناي بحق إذا تنكفي نيرو لذي سوالا حورات تنبرنو ناي بحق إتحاقيسنا عوتات كوينا ينخينا حجوها هم نقبر تسفان نقبر بجاهم حضراهم نزم رغتب سحلنا علات عسران شمونتن كاب ساعة كلتس كاب ساعة ربعته يغني له يا كما أمشيو جلس صبغت غيرني الزرب أوكي ناي سنبت مرتي لما علتن زمت زلوا خلت سمون بمسكرم إسران كلتن إسران تشعتن ريجستريشن يقبروا له نزمت الله عمت دك أنا نخمهر مالتيو حجي بجهاتكم اتناي ساندي سكول سنبت مرتي أكتوبر 5 كجمريو حجي دك أهمسي بجهاتكم أمزقبولنا قولت انت زي تمزقبهم أبت كلاس كاتو أي خلون يوم لو معلومه بجهاتكم دك أهم سنبت مرتي كما هارتو للي تلاحونكم أمزقبهم زحالة سمون محبر تسفى بتزقبرو كرسي حاد الشيحن إسران تشعتن كرش تاو جيرنا اللوا حنت حاد بو من أي فتحاتي لهم ميت قرشه بمالو حاد بو الشر لهم كلتا ميته بمالو أتقولي مال هذا إيش قرشه يدلمو جيجايزو حنتي حدا حاونا أي فتحاتي له ميت قرشه ميته بمالو أمو بروح معالتي ننجزانا بسلام يملسنا دحانو عدو راي بتصلوت كنعصو كلنا حفنبل አድኑ አርሥቲክሙ ቅድመ እግዚአብሔር አምላክነ በእደ ገብሩ ካህን ከመ ይባርክሙ እግዚአብሔር ይባርከነ ወይስሃለነ ኦ እግዚኦ አድህን ህዝበከ ወባርክ ርእሰከ ራእዮሙ ወአሉሎም እስከ ለዓለም ኦ እግዚኦ አድህን ህዝበከ ወባርክ ርእሰከ ራእዮሙ ወአሉሎም እስከ ለዓለም ኦ እግዚኦ አድህን ህዝበከ ወባርክ ርእሰከ ራእዮሙ ወአሉሎም እስከ ለዓለም ወቀባ ለቤተክርስቲያንከ ቅድስት አጸይኳይ ዘብካ በደሙ ክቡር ለዋህድ ወልድከ እግዚእነ وأملاكنا ومدهنينا إيسوس كريستوس وصواكات كل مهد نجس ولما كانت لزمد نسو ولا حزب قدوس لما تسايكمو ولا تجابايكمو ولا ستايك ولا صليكمو وسزاتي قدس بيت كريستيان إلا بلايكمو سجها قدس ولا ستايكمو
ደሞ ክቡረ ይስረይለኩም ኃጢአተኩም በዛሃለፈ ይምሃርኩም ወዘይ መጽእ ቀቡ ደክሙ ኃጢአተኩም ዘገበርኩም መሂ በአይምሮ መሂ ዘገበርኩም በአይምሮ አው በየአይምሮ በዛሃለፈ ይምሃርኩም ዘይ መጽእ ቀብኩም በእንተ ወይቀብኩም በእንተ ስጋሁ ስጋ መለኮት ወበእንተ ደሙ ደመ ስርዓት ኢየሱስ ክርስቶስ ወልደ እግዚአብሔር ጸባኦት ወልደ ማርያም ንጽሕት በድንግልና ህልና ወድንግልና ስጋ ትምት ለዓለም ዓለም እግዚኦ መሐረነ ክርስቶስ መልዓሰርተ ክልተ እግዚኦ መሐረነ ክርስቶስ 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 ከምኡውን በእንተ እግዝእትነ ማርያም መሐረነ ክርስቶስ መልዓሰርተ ክልተ በእንተ እግዝእትነ ማርያም መሐረነ ክርስቶስ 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 እግዚአብሔር ያሃሉ ምስለ ኩልክሙ ምስለ መንፈስከ አሜን። እግዚአብሔር ሰላም ባረኸና ተቀበልናዮ ስጋኻ ደምካ ንድገት ኃጢአት ይኹነና ኩሉ ኃይሊ ጸላኢ መንፈስ ክረግዝ ስልጣን ሃበና ምሕረት ዝመልአት በረኸት ቅድስ ኢድካ ንዓ ኩልና ንጽበለን ካብ ክፉ ምግባር ኩሉ አርሐና ናብ ኩሉ ምግባር ሰናይ ጸንብረና ቅዱስ ስግኦም ክቡር ደሙን ዝሃበና ብሩኽ እዩ ጸጋ ነሳይነ ወሕይወተ ረከብነ በኃይለ መስቀሉ ለኢየሱስ ክርስቶስ ዚአከ እግዚኦ ናኩት ነዚአነ ጸጋ ዘመንፈስ ቅዱስ በሰላም ቅዱስ እግዚአብሔር አምላኽና ከካብ አባይትና ሙፃና ናብዚ ናብ ቅዱስ ቦታኻ ምእታውና ሰላም ገርካልና ኢኻሞ ካብዚ ምውፃእና ነናብ አባይትና ምኻድና ድማ መገድና መገድሓን መገዲ ሰላም ግበረልና ኣብ መገድና ብዙሕ ንርኢ እንሰምዕና እሞ ካብ ንሰምዖ ንሪኦ ኣምላኽና ብቅድሜና መሪሕኻ ብድሕሪና ከብኪብካ ብየማነ ፀጋምና ጋሪድካ መገድና ኣምላኽና መገዲ ሰላም ግበረልና ዝበላዕናዮ ቅዱስ ስጋኻን ሰተናዮ ክቡር ደምካን ድማ ሓጢአትና ደምሲሱ ኣስማትና ኣብ መፅሓፍካ መፅሓፊ ወዘመዝግብ ግበረልና እቶም ስጋኻ ዘይበላዕና ደምካ ዘይሰተና ዘለና ድማ ነዚ ወሲካና ዘለኻ ኣብ ዕድሜና ዘመን ክንጥቀመሉ ክንስሓሉ ናብ ቅዱስ ስጋኻን ክቡር ደምካን ክንበቕዓሉ ኣምላኽና ንስኻ ሓግዘና ዘመን ምቁፃር ዘይኮነስ ነቲ ዝሃብካና ኣምላኽና ናባኻ ክንጥምተሉ በተሓሳስባና ክንልወጠሉ ውሽጥና ክሕደሰሉ መገድና ክቐንዓሉ ህይወትና ክልወጠሉ ኣምላኽና ንስኻ ርድኣና እቲ ትበና ግዜ መፍረዲና ዘይኮነስ መድሓኒና መነስሒና ናባኻ መቕረቢና ክኸውን ኣምላኽና ሕጂ እውን ርድኣና ጎደሎ ኣለና ጎደለና ምላእ ድኻም ኣለና ድኻምና ሓየል ኣምላኽና ሰንከልከል ከይንብል ድማ ምርኩስ ኩነና ናብዚ ቤት ዝመፂና ሕጂ ክንወፅእ ከለና እውን ኣምላኽና ከምቲ ዝመፃናዮ ዘይኮንና ክንምለሲ ካልኦት ሰባት ኮይንና ተመሊእና ተባሪኽና ተቐዲስና ክንወፅእ ንስኻ ሓግዘና ካብዚ ወፂና ምስከድና ኣብ ቤት ኣምላክ ከም ዝነበርና ከም እንልለ ግበረና ኣብዚ ክርስቲያን ኣብቲ ካብዚ ምስ ወፃና ድማ ንዓለም ዘይኮንና ክንመስል ንዓለም ክርስቲያን ከነምስለ ኣምላኽና ንስኻ ሓግዘና እዛ በዘለማዕ ፀጋ መንፈስ ቅዱስ ተቐበለት ፃን ድማ ተባረኸት ተቐደሰት ግበረልና ንስኻ ትኸብረላ ንሕና ንሕጎሰላ ግበረልና ኩሎም ወሊድና ንዕብዮም ዘለና ባርኸልና ንዓኻ ዝኾኑ ግበረልና ንዓኻ ዘይከውን ኣይትሃበና ንዓኻ ዘይከውን ንማንም ኣይከውንን እሞ
ኩሎም ደቅና ንዓኻ ዝኾኑ ግበረልና ኣብ ወፍሪ ዘለው ድሓን ይእትወልና ኣብ መገሻ ዘለው ድሓን ምለሰልና ኣብ ሓዘን ዘለው ሓዘኖም ኣፀናንዕ ኣብ ሕማም ዘለው ብጸሎት ዘኩርና ዝበሉና ኣስማቶም ንፈልጦም ዘይንፈልጦም ንስኻ ግና ንኩሎም ትፈልጦም ኢኻ እሞ ከም ሓደ ሰብ ገርካ ክትፍውሶም ትኽእል ኢኻ እሞ ኣብ ስቃይ ዘለው ፈውሰ ምሕረትካ ለኣኸሎም ስቃዮም ኣቕልል ስባሮም ፀግን ቁስሎም ዘንን ኣምላኽና ጠምዮም ፀሚኦም ድራጥ ለሲኢኖም ዝጭነቁ ዘለው ድማ ንስኻ ናይ በረኸት ኣምላኽ ኢኻ እሞ ኢድካ ኢድ በረኸት ዘርግሓሎም ኣብ ጎዳጉዲ መዓልትን ለይትን ጸልማትን ለይትን ዘይፈሊ ኩሉ ግዜ ጸልማቶም መቃውሕ ኣብ ኣጋሮም ሰንሰለት ኣብ ኣዳዶም ተኣሲሮም ዘለው ድማ መቃውሖም ሰይርካ ሰንሰለቶም ፈቲሕካ እግዚኣብሔር ሓራው ፃዮም ስለ ኩሉ እግዚኣብሔር ኣምላኽና ተመስገን ነብሳታ ግብርቲከ ኣይማቲከ የማነ ብርሃን ወልደ ማቴዎስ ገብረ ክርስቶስ ዘካርያስ ወለተ ጥምቀት ኣብርሃ ጽዮን ኤልሳቤጥ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና በረኸት ቅዱስ ዮሃንስ መጥምቅ ክፈለና ከምቲ ንሱ ክሳዕ ሞት እሙን ኮይኑ ስለ ስምካ ዝተረኽበ ንሕና ድማ ክሳዕ ሞት እሙናት ኮይንና ክንርከብ ኣብ ዝኾነ ቦታ ኣብ ዝኾነ ኩነታት ኣብ ዝኾነ ግዜ ንዑ ዘጽናዕኻ ንዓና ድማ ናይ ጽንዓት መንፈስ ዓድለና ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ስምካ ይቀደስ መንግስትኻ ትምፃእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለኣለም ናትካ እሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹ ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ሓጢኣትና ክሰርየልና ናብ ፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን Bye-bye.